ጀምር ኣስፋ። ኦኬ። ካሜራ ከፈትካን ኣለኻ? ኦኬ፣ ከፍታ። ከፊተ ኣለኹ ምስለኒ። እወ። ኦኬ፣ ጽናሕ። ኦኬ፣ እሞ ክቡራት ኣሕዋት ከምኡውን ኣሓት፣ እንኳዕ መጻኹም ኩሎም፣ ብፍላይ ከዓ ኣጋይሽና ኪዳነ ሓጎስ፣ ኤልሳ መስፉን፣ ጸጋይ ነጋሽ፣ የማነ ከበደ፣ ዕድመና ኣኽቢርኩም ኣብዚ ምሳና ክትምስዩ ፍቓደኛታት ምዃንኩም ደስ እናበለና እንኳዕ ደሓን መጻኹም እብል። ከምኡውን ኩሉም ካልኦት እቶም ኣብዚ ምሳና ትሳተፉ ተሓዊስኩምና ዘለኹም እንኳዕ ደሓን መጻኹም። ሶ እሞ ከምቲ ንፈልጦ ኩሉ ግዜ እቲ ብዛዕባ ከዛረበና ተመዲቡ ዘሎ ናብዞም ኣርባዕቲኦም እዩ። ካብ ኣርባዕቲኹም ሓዲኹም ባዕሉ ክጅምር ናባኹም ገድፎ። ኦኬ፣ የቐንየልና። ፍስሃየ ኣስፍሃ ፍሻለ ዲኻ? ኣነ ኣስፍሃ እየ ሽበ። ኦኬ። Thank you for ዝዓደምኩምና ኣብዚ ካልኣይ ግዜ። መቐፀልታ ነቲ ናይ ዝሓለፈ እዩ ማለት እዩ፣ እዚ እቲ ካልኣይ ክፋል። ነቲ ኣኼባ ትመርሕዎ ኩሉ ግዜ ከዓኒ ብጣዕሚ ግን ክልተ ሰለስተ ኮይንኩም ስራሕኩም ተመቓቒልኩም፣ ተቐባሊ ጋሻ፣ መን ይኣቱ መን ይወፅእ ትሪኡ፣ እቲ ኩሉ ተመቓቒልኩም ትሰርሕዎ እቲ ስራሕ ብጣዕሚ ደስ ዘብል እዩ። ስነ ስርዓት ኩሉ ኣትሒዝኩሞ ስለ ትኸዱ። ናይ ሎሚ ከምቲ ዝበልክዎ መቐፀልታ ኢና ንገብር ዘለና። ብኣምሆይ ኣብቲ ቀዳማይ ዝገበርናዮ ገለ ገለ ኢንትሮዳክሽንስ እኳ ጀሚርናሉ ነርና ኢና። ኣብቲ ከርሲ ነገር ኢና ብዙሕ ዘይተዛረብና እምበር፣ ብሓፂሩ ንምግላፅ ግን ንሕና መን ኢና ሲ ብሕፅር ዝበለ ሓደ ሓደ ነገራት ክጠቅስ መሰረታዊ ዝኾነ፣ ለውጢ ብህዝባዊ ናዕቢ ክመፅእ ንመርፅ ማለት እዩ። እዚ ከዓኒ ናትና ኣስተዋፅኦ ከመይ ጌርና ነስፍረሉ፣ እንታይ እዩ እቲ ክንገብሮ ንኽእል፣ ኩሉ ግዜ ንጥምቶ ጉዳይ እዩ ማለት እዩ። ስለዚ ብፍላይ ብሰሙናዊ ፈነወታት፣ ሰሚናራት፣ ፅሑፋት፣ ኣብ ዝተፈላለየ መድረኻት ከምዚ ናትኩም ከዓኒ ኬድና እውን መግለፅታት ንቐርብ ማለት እዩ። እቲ ንሕና ነተኩረሉ ጉዳይ ኣብ ታሪኻዊ ፖለቲካዊ ተረኽቦታት ንህዝብን ሃገርን ኣማእኪልና መርገፃት ንወስድ፣ ውፅኢት መፃኢት፣ I'm sorry፣ መፃኢት ኤርትራ ክህልዋ ዘለዎ ምምሕዳር ኣብ ዝተፈላለያ ኢንስቲቱሽንስ ንበሎም ወይ ትካላት እንታይ ክኸውን ነይርዎ፣ እንታይ ክኸውን ኣለዎ፣ እንታይ ኣብ ደሃይ ናይ ኤርትራ ብምምርኳስ ማለት እዩ፣ እንታይ ክኸውን ኣሎ እቲ ኩነታት ኣብቲ እዋን እቲ ብምምርኳስ ብዙሕ ንዛረበሉ ማለት እዩ። ፖለቲካዊ ባህሊ ናይ ተቃውሞ ንምምሕያሽ እውን ብዙሕ ርእይቶታት፣ ትንተናታት፣ ንኣብነት ካብ ናይ ቀደም ተመክሮታት ተመርኪስካ ክሳብ ሕጂ ዘሎ ብምትንታን፣ ኣብኡ ብምምርኳስ ከዓኒ እንታይ ምምሕያሻት ክንገብር ንኽእል ብዝመስለና ጌርና ከዓ ብዙሕ መግለፅታት ኣቕሪብና ማለት እዩ። ስለዚ ኣብቲ ህይወት ናይቲ ፖለቲካዊ ህይወት ናይ ሃገርና ኣብኡ ኢና ኩሉ ግዜ ኣልዒልና ንዛረብ። ኣብኡ ብምምርኳስ ከዓ ምናልባት ሕቶታት ክህልወኩም ይኽእል፣ ክትሓቱ ትኽእሉ ኢኹም። ቅድሚ እቲ ሕቶታት ከዓኒ ብዝበለፀ ኣሕዋትና ፀጋይ ኪዳነ የማነ ጥልቕ ኢሎም ክኣትውዎ እዮም። ንዕኡ ምስ ሰማዕኩም ሕቶታት ከተቕርቡልና ከዓ ክንፅበ ኢና። Thank you። ፀጋይ። እሞ። እወ፣ ናባይ እዩ። እወ፣ ናባኻ ፀጋይ። እወ፣ ከምቲ ኤልሳ ዝበለቶ መጀመርያ የቐንየልና። ንኻልኣይ ግዜ ብዛዕባ መን እያ ልእላውነት ህዝቢ ኤርትራ፣ ልእላውነት ህዝቢ ኤርትራ ከዓ ንምንታይ ትቃለስ፣ ኣበየናይ ቀንዲ ክሳዳዊ ጉዳያት ኣልዒላ ከዓ ክተዕውቶ ትቃለስ ቁሩብ ክጠቅስ እየ። ግን ንኩሉ ዘይኮነ ገለ ፍሉይ ፍሉይ ነጥብታት ከልዕል እየ። ካብኡ እቲ ሕቶን መልስን ዝያዳ ክበርህ መታን። እወ፣ ንሕና ኣብ 2020 ከም ልእላውነት ህዝቢ ኤርትራ ወይ ከዓ ምንቅስቃስ ልእላውነት ህዝቢ ኤርትራ ብዝብል ሓደ ፖለቲካዊ ምንቅስቃስ ክንፈጥር ክኢልና። ሽዑ ይኹን ቅድሚኡ ዋላ ሕጂ እውን እቲ መድረኽ ምውሳኽ ተቃወምቲ ወይ ኣስማት ናይ ተቃወምቲ ውድባት ምንቅስቃሳት ምብዛሕ እምበር እቲ ቃልሲ ብውሁድ ተላፊንካ፣ ተዋሂድካ፣ ተላፊንካ ክግበር ዝግብኦ ቃልሲ ክንዲ እቲ ምብዛሕ ውድባት ይኸይድ ዘይምህላው ብዙሕ የሰክፈና። ንኩላትና ከም ዘሰክፈና ከዓ ርዳእኒ። ንሕና ግን ቁፅሪ ክንውስኽ ኢልና ኣይኮናን ምንቅስቃስ ፈጢርና። ሓሳብ ክንውስኽ ኢና ከም ምንቅስቃስ ተፈጢርና። ስለዚ ኩላትና ንርድኦ ርዱእ ጉዳይ እዚ ምንቅስቃስ እዚ ኣካል ናይቲ ንፍትሕን ንሓርነትን ህዝቢ ኤርትራ ዝቃለስ ሓደ ኣካል እዩ። እቲ ቀንዲ ዕላማታትና ከዓ መሰላት ህዝብና ንምርግጋፅ እዩ። መሰረታዊ መሰላት ከም ሰብ ህዝብና መሰሉ ክረክብ። ምክንያቱ እዚ ህዝቢ እዚ ሲ ብቆፀራ ብውዕል ኣብ ቤት ፍርዲ ኣብ ገለ መጋባእያ ኣይኮነን እቲ ናፅነት ረኪብዎ። 30 ዓመት ልዕሊኡን እሞ ከዓ እዚ ዘይበሃል ዋጋ ከፊሉ ዝረኸቦ ስለ ዝኾነ፣ እዚ ክንድዚ ዝኣክል ዋጋ ዝኸፈለ ህዝቢ መሰሉ ክረጋገፅ፣ ኣገልግሎት ክረክብ፣ ክኸብር ከም ሰብ ኣዝዩ ኣገዳሲ እዩ። ስለ ዝኾነ ከዓ ኢና ምእንትኡ ንቃለስ። እዚ ንኩላትና ብሩህ ጉዳይ እዩ፣ ኮይንና ኢና ንቃለስ ዘለና። ግን እምነትና ኣብ ኤርትራዊ ሃገርነት ከዓ ሓደ ካብቲ ሓሳብ ከም ሓሳብ ክንተኣታትዎ ክንቃለሰሉን ኢልና ንልእላውነት ህዝቢ ኤርትራ ዝመስረትና ኢና። ሕጂ እንታይ ንብል ንሕና? ኤርትራ ማዕርፎ ግዝእቲ ዘመናዊት ሲቪካዊት ሃገር እያ። ሰፊሕ መግለፂ የድልዮ፣ ክትዕ የድልዮ፣ ምርድዳእ የድልዮ፣ ግን ኣገዳሲ ነጥቢ እዩ። ከም ኩለን እተን ብመግዛእቲ ኤውሮጳውያን ተገዚኣ ዝነበረት ሃገር ናጽነት ክትረክብ ናይ ግድን እውን ስለ ዝነበረ፣ እቲ ተሓዲግዋ ዝነበረ፣ ተጎቢጡ ዝነበረ ነጻነታ ኣምሊሳቶ። ስለዚ ካብ ኢትዮጵያ ኣይኮነትን ተፈልያ ወይ ሰሲድ ገይራ። እቲ ተሓዲግዋ ዝነበረ መሰል እያ ኣምሊሳቶ፣ ብቃልሳ ማለት እዩ። ስለዚ እዛ ሃገር እዚኣ ፖለቲካዊት ኣሃዱ እያ ንብላ። ስለዚ እዚ ተልእኾና እምበኣር ነዚ ዘቤታውን ስልጣነ ምስቲ ብቕልጣፈ ዝሕንብብ ዘሎ ኣህጉራዊ ታሪኻዊ ስልጣነ ክዛመድ፣ ምስኡ ክኸይድ፣ ምስኡ ክሳነ ንምግባር እዩ። ኣብ ድሕሪት ተረፍነት ተሪፋ መታን ከይትተርፍ። ስለዚ ዘመናዊት ኤርትራ ብዓይኒ ታሪኽ ኣይ ዞባዊት፣ ኣይ ኤትኒካዊት፣ ኣይ ሃይማኖታዊት ሃገር እያ። ካብ ኩሉ እዚ ኣይኮነትን፣ ዘመናዊት ሃገር ስለ ዝኾነት፣ ፖለቲካዊት ሃገር ስለ ዝኾነት። ካብቲ ድሕረ ተረፍነት ወይ ቅድሚኡ ዝነበረ ናይ መስፍንነት ኣገላልፃ ይኹን ካልእ ሰጊራቶ ዝኸደት እያ ብታሪክ። ስለዚ እቲ ወዳዊ መትከልና ዘመናዊ ሲቪካዊ ሃገርነት እዩ። እዚ እውን ኣካታዒ እዩ፣ ክንከታዓሉ ከዓ ደስ ዝብለኒ ዳሕራይ። ስለዚ ዘመናዊት ኤርትራ ብዓይኒ ታሪክ ወይ እታ ዝበልኳያ ከይደግማ። ስለዚ እዚ እቲ ዝለዓለን ኣፍራይን ተወራስን ኣተሓሕዛ ኤርትራዊ ሃገርነት ካብዚ መንፅር እዚ ካብዚ ክገልፆ ዝፀናሕኩ ወፃኢ ክኸውን ግን ኣይክእልን። ብካሊእ ክትገልፆ ኣይትኽእልን ኢኻ። ክውንነታዊ ኣይኮነን፣ ርትዓዊ ኣይኮነን፣ ታሪካዊ ከዓ ኣይኮነን። ስለዚ እዚ እቲ ኣብ ኤርትራ ብሕፅር ዝበለ ማለት እዩ፣ እምነትና ኣብ ኤርትራዊ ሃገራውነት። ነዚ ዕላማታት እዚ ንምርግጋፅ እምበኣር መጀመርያ ህግደፋዊ ምልካዊ ስርዓት ምእላይ እዩ። ስለዚ ዲሞክራሲያዊ ምስግጋር ከዓ ከም መስርሕ ክኸይድ ዘለዎ እዩ። ምስ ጎኒ ንጎኒ ዋላ ፖስት ኢሳያስ ዝርኢ እንተኾነ ኣብ ሃገርና ኣብ ተግባረ ቅዋም ዝምርኮስ ቅዋማዊ ስርዓት ስርዓታዊ መንግስቲ ምትካል እዩ እምበኣር። ስለዚ መሓውራትና ብሙሉኣቶም ክበራበሩ ረኣዮ መቐይሮ ስነ ኣእምራዊ ተሓድሶ ሃገረ ለኸ ማእከል ዝገበረ ውዳቤታት ከነካትት ኣገዳስነቱ ስለ ዝተረኣየና እዩ ንልዕላውነት ህዝቢ ኤርትራ ከም ሓደ ምንቅስቃስ ክንፈጥር ዝተበገስና። ካልእ እቲ ከነረጋግፆ ንቃለሰሉ ፕሮግራማት እንታይ ይመስል ገለ ክገልፅ። ሃገርና ብመሰረት ሲቪካዊ ሃገርነት ትስራዕ ካብ በልና ብጥሙር መሰላት ዜጋታት ሓዘል ወይ ቻርተር ዝተሓቑፈ ወይ ዝተቆርነ ወይ ዝተመርነ ወይ ዝተተሓሓዘ ከዓ ኣቢልካ ይረጋገፅ፣ ሕገ መንግስቲ ይረጋገፅ ማለት እዩ። ምስዚ ከየልዓልናዮ ዘይንሓልፍ ሓደ ሃገር ዘመናዊ እዩ፣ ሲቪካዊ እዩ ብዙሕ ክትብሎ ትኽእል ኢኻ። ግን ሰብኣዊ ርእሰ ማል ካብ ዝነበሮ እናንቆልቆለ ንድሕሪት እንድሕር ዝኸይድ ኮይኑ ኣሰካፊ ይኸውን ማለት እዩ። ምክንያቱ እዚ ኩሉ ንብሎ ዘለና ተግባራዊ ክኸውን እቲ ሰብኣዊ ርእሰ ማል ካፒታል፣ እቲ ሶሻል ካፒታል ክህሉ ክኽእል ኣለዎ። ቤት ትምህርትታት የድሊ፣ ብዙሕ ብዙሕ ሴክተርስ፣ ብዙሓት ትካላት ነዚ ክስከሙ ዝኽእሉ፣ ኣዕኑድ ክኾኑ ዝኽእሉ፣ መሓውራት ክኾኑ ዝኽእሉ ከዓ ክህልዎ ኣለዎም። ብዛዕባኡ እዚ እውን ምሕሳብን ምስራሕን። ሃገራዊ ሓድነት፣ ማሕበራዊ ስኒትን ምኽስኳስ። እዚ ኣገዳሲ ርእስቲ እዩ። ማለት ንስለ ምባል፣ ንስለ ምቁርነቱ ዘይኮነሲ ኣዝዩ ኣገዳሲ እዩ ብዕምቆት ክንሪኦ። ብርግፅ ሰላም ክንነብር፣ ምስ ጎረባብትና ብሰላም ክንነብር ከዓ ኣገዳሲ ይኸውን፣ ሚዛኑ ዝሓለወ። ስለምንታይ? ሰላም ኣብ ውሽጥና፣ ሰላም ምስ ካልኦት፣ ሰላም፣ ህድኣት፣ ምዕባለ፣ ምትሕብባር ክፈጥር ዝኽእል ቀንዲ ናይ ምዕባለ መስኖ ስለ ዝኾነ። ሕጂ እዚ እቲ ቀንዲ እዚ ኮይኑ፣ ጉጅላዊ ትረኻ፣ ጉጅላዊ ትረኻ፣ ጉጅላዊ ትረኻ ኣብ ዘመናዊት ሃገር፣ ኣብ ግዜ ዘመናዊት ሃገር፣ ኤርትራ ዘመናዊት ሃገር፣ ሲቪካዊት ሃገር ኣብ ዘረጋገፀትሉ፣ ሲቪካዊት ክብል ሃገር፣ ፖለቲካዊት ሃገር ኣብ ዘረጋገፀትሉ ግዜ፣ ልዕሊ እቲ ሃገራዊ ትረኻን ሃገራዊ ውደባን ጉጅላዊ ውደባ ክዓብን ክሰፍሕን ከሎ ስክፍታ ኣሎ። ተጓናፃይ ከዓ ምስቲ ዘመናዊት ሃገር ይጓነፅ ቀጥታ። ስለዚ እዚ ብዙሕ ጉጉይ ተበግሶታት ኣሎ። እዚ ጉጉይ ተበግሶታት እዚ እንታይ እዩ እቲ ተበግሶታት? መተካእታ ኣየምፅእ ድዩ? ኣየምፅእን። ስለምንታይ መተካእታ ማለት ዝሓሸ ፖለቲካዊ ባህልን ባይትኡን ምጥጣሕ ስለ ዝኾነ። ስለዚ ሓደ ዝኾነ ተበግሶ ክውሰድ ከሎሲ ነዚ ዕላማ እዚ ድዩ ብእምነት፣ ብተግባር፣ ብኩሉ ሎጂስቲክ ነዚ ንክዕውት ዝተዳለወ ድዩ ምምዛኑ የድሊ፣ ምፍታሹ እውን የድሊ። ንሕና እውን ንገዛእ ነብስና ኣብዚ ንፍትሽ ማለት እዩ። ሕጂ ምስታ ጉጅላዊ ትረኻ ዝበልክዋ ዝተወደበ ክፍኣት፣ ዝተወደበ ክፍኣት ነዚ ዝፈጥር ማለት እዩ። ዝተወደበ ናይ ፍትሒ ሓይሊ እዩ ዝስዕሮ። ዝተወደበ ክፍኣት ነቲ ስርዓት ዋላ ነቲ እቲ ስርዓት ዝፈጥሮ፣ ንስልጣኑ ከናውሕ ዝፈጥሮ ጉጅላዊ ትረኻ፣ እዚ ዲና፣ እዚኦም እዚኦም እንዳልካ ነቲ ህዝቢ ንምፍልላይ ንምፍንታትን ንዝግበር ነገር ክፍኣት ስለ ዝኾነ፣ እዚ ክፍኣት እዚ ብዝተወደበ ናይ ፍትሒ ሓይሊ ጥራሕ እዩ ክሰዓር ዝኽእል ኢልና ንኣምን። ገምጋምና ኣብ ኣተሃላልዋና ኣብ ቃልሲ ህዝቢ ኤርትራ ምህናፅ ዘመናዊት ሃገር ክሳብ ሕጂ፣ ከይትኹሪ ደኣ እምበር ፈሺልና ኢና። ክሳብ ሕጂ ፈሺልና ኣለና። ምፍሻልና እንድሕር ፈሊጥናዮን ተረዲእናዮን ከዓ ከመይ ካብዚ ክንወፅእ ንኽእል፣ ከመይ ነዚ ክንስዕሮ ንኽእል ክንቃለስን ክንሓስብን እዩ ዘለና። ኣብ ክንዲ ኣብ ጎናዊ ጉዳይ፣ ኣብ ክንዲ ትኽ ኢልካ ነቲ ስርዓት ምርኣይ ንጎናዊ ሸነኽ ዝያዳ ሓይልኻን ግዜኻን ምጥፋእ፣ ሓደ ካብቲ ንድሕሪት ዝመልሰልና ወይ ከዓ ዘፍሽለና ዘሎ እዩ። ካልእ ብሓባር ናይ ምስራሕ ክእለትና ብጣዕሚ ትሑት እዩ። ድኹማት ኢና። ኣይንተሓናገርን ኢና። ኣይንፀዋወርን ኢና። እዚ ኩሉ ግዜ ንብሎ እዩ። ግን ኣንፃር እዚ ክትቃለስ ካብ ነብስኻ ጀሚርካ እንተዘይጀሚርካዮ ክውን ክኸውን ኣይክእልን እዩ። ስለዚ ነብስና ንፈትሽ። ለውጢ ኣብ ነብስኻ እዩ ዝጅምር፣ ኣብ ህይወትካ፣ ኣብ ገዛእ ነብስኻ፣ ኣብ ከባቢኻ እዩ ዝጅምር። ግን ክለሰ ሓሳባዊ ሓሳብ ኣይኮነን፣ ብተግባር ግን ክንገብሮ ክንክእል ኣለና። ንሃገራዊ ሓድነት፣ ውድባዊ ሓድነት፣ ጉጅላዊ ሓድነት፣ ብዙሕ ሓድነታት ኣሎ። እቲ ዘድልየና ሓድነት ግን እንታይ እዩ? ሃገራዊ ሓድነት። ምክንያቱ ንኩላትና ክትጥርንፈና ትኽእል ሃገር ስለ ዘላትና ኤርትራ እያ። ምእንታኣ ኢና ከዓ ንቃለስ ዘለና። ስለ ዝኾነ ሃገራዊ ሓድነት ብመንገዱ ግን ውድባዊ ሓድነት፣ ሃገራዊ ሓድነት፣ ውድባውን ምንቅስቃሳውን ሓድነት ኣይኮነን። እቲ ከም መስርሕ ናብኡ ንምብፃሕ ደኣ እምበር እቲ ጎል እንታይ እዩ? ሽቶ ሃገራዊ ሓድነት ምርግጋፅ እዩ። ሓድነትና ኣብ ኤርትራ እምበር ኣብ ውድባት ክኸውን ኣይግባእን፣ ክኸውን እውን ኣይነበሮን። ስለዚ ኩሉ ፖለቲካዊ ቋንቋና፣ ቃልስና፣ ኣረኣእያና ካብ ነብስኻ ምፍታሽ ጀሚሩ ኣብ መነባብሮ ህዝብና ዝጠመተ ክኸውን ኣለዎ። ካብኡ ወፃኢ እንድሕር ኮይኑ ኣብ ሃዋሁ ኢና ክንዝንቢ። ከመይ ኣሎ ህይወት ህዝብና፣ መነባብሮ ህዝብና? መዐቀንና፣ መዐቀኒ ናይቲ ስርዓትን እቲ ሃለዋት መነባብሮ ናይ ህዝብና እዩ። ካልእ ሃለውለው ኢና በሃልቲ ኢና። ምክንያቱ ህዝቢ ዝዓሰሎ ዝተወደበ ተስፋ ዝህብን ብቕዓትን ዛጊት ከነጥሪ ኣይከኣልናን። ኣይከኣልናን። ብኡ ኢና ከዓ ፈሽልና ዘለና። ግን ሓደ ብቐዳምነት ክንርኢ፣ ህዝባዊ መንፈስ ተሰቢሩ ኣሎ። ህዝባዊ መንፈስ ተወቂዑ ኣሎ። ህዝባዊ መንፈስ ብዙሕ ተጎዲኡ ኣሎ፣ ቆሲሉ ኣሎ። እዚ ከይተፈወሰ ከዓ ሃገራዊ ስኒት ክንረጋግፅ ኣይንኽእልን ኢና። ሃገራዊ ሓድነት ክንረጋግፅ፣ ነቲ እኩይ ስርዓት ክነልግሶ እውን ዓቕሚ ክንስእን ኢና። እምበኣር ኣብዚ እዋን እዚ ንሕና ክልተ ጫፋት ንብሎ፣ ክልተ ጫፋት ናይ ፖለቲካ ንኤርትራ ኣየገልግልን እዩ። ክብሪ ናይ ህዝብና ኣይርእን እዩ። ስለዚ እዚ ክልተ ጫፋት ንዓና ከም ህዝቢ ከም ሃገር ዝጎድእ ኢልና ንርኢ። ኣብ መጠቓላሊ ሓሳባት ሕጂ እተን ሰለስተ ነጥብታት ምናልባት ኪዳነ ሓጎስ ብሰፊሑ ክኣትዎ እዩ። እዚ ሰለስተ ብድሆታት፣ ሃገራዊ ብድሆታት ኣለዋና። ሕቶ ሓድነት ከልዕሎ ጸኒሐ እየ። ብቐዳምነት ንብል ሕቶ ሓድነት፣ ሕቶ ፍትሒ እዩ። ሓድነት ዝሰርሖን ዝሃንጾን ዝዕቅቦን ትካላት ከዓ ይሓትት፣ የድልዮ። እታ ካልኣይቲ ሕቶ ብዙሕነት እያ። ንፍተዋ ንጽልኣያ፣ ዋላ እውን ክንጋገ እንተደሊና ኮነ ኢልና ወይ ክንክሕድ እንተኮይንና፣ I'm sorry ቃል እምበር ኤርትራ ናይ ብዙሕነት ሃገር እያ። ንኤርትራ ክንፈልጣ እንተኮይንና ነቲ ብዙሕነት ምኽባር እዩ። ነቲ ብዙሕነት ናይ ኤርትራ፣ ንብዙሕነት ናይ ኤርትራ ዘይነኽብርን ከይጉዳእ፣ ሕድሕዱ ከይጓዳዳእ ብሓልዮት ክንሪኦን እንተዘይክኢልና ኤርትራውያን ኢና ምባል ኣነ ንዓይ ብላሽ እዩ። ስለዚ ሕቶ ሓድነት ብካልእ ሸነኽ ከዓ እንታይ ንብል ንሕና? ሕቶ ምሕደራ እዩ። ሕቶ ቁኑዕ ምሕደራ እዩ። ስለዚ እቲ ሕቶ ሳልሰይቲ እንታይ እያ? ሕቶ መሪሕነት። ሕቶ መሪሕነት ሕጂ ኣምር ኣይኮነን። መሪሕነት ኣምር እዩ። ሰብ ኣይኮነን፣ ጉጅለ ኣይኮነን፣ ወይ ውድብ ኣይኮነን፣ ወይ ምንቅስቃስ ኣይኮነን፣ ኣምር እዩ። ከም ሓደ ኣምር ኢና ክንርድኦ ዘለና ሕቶ መሪሕነት። ምክንያቱ ቀያሪ፣ ንህዝቡ ሓብሓቢ፣ ንኩሉ ህዝቢ ኣማእካሊ፣ ነቲ ናይ ሃገር ህዝቢ ኣማእካሊ ኮይኑ ክረአ ከሎ ጥራሕ እዩ ሕቶ መሪሕነት ተፈቲሑ፣ ሕቶ መሪሕነት ኢልና ክንዛረብን ክንማየጥን ንኽእል። ስለዚ እምበኣር ኣሰጋጋርን ቀያርን መሪሕነት ንኤርትራ የድልያ ኣሎ። ከመይ ይፍጠር? ሕጂ እቲ ምምያጥ ክንኣቱ ኢና። ኣብዚኣ ጠጠው ክብል፣ የቐንየለይ ጽን ኢልኩም ዝሰማዕኹምኒ። ኪዳነ ሓጎስ ምናልባት ብጥልቀት ወይ ብዕምቆት ክኣትዎ ኸውን ነዚ ገለገለ ዝተንከፍኮ ኣዝዩ ኣገዳሲ ኣምርን ኣዝዩ ኣገዳሲ ንብሎ ንሕና ፖለቲካዊ ሃገራዊ ጠመተን ልዕላውነት ህዝቢ ኤርትራ ከዓ ነዚታት ንምዕዋት እያ ከም ምንቅስቃስ ተፈጢራ እምበር ነቲ ዘሎ ናይ ምንቅስቃሳት ውድባት ብዝሒ ንክትውስኽ ኢላ ኣይኮነትን። የቐንየለይ እንደገና። የቐንየልና ክቡር ሓው ጸጋይ። እሞ ኪዳነ ኣምታ ሰይዶ ለተፋይሾ። ወል መጀመርያ ምስጋና፣ ምስጋና፣ ምስጋና ንዓኹም። ካልኣይ ግዜ ኢኹም ዕድል ትህቡና ዘለኹም። ካልኣይ እቲ ኣሕዋት ኣቐዲሞም ዝገለፅዎ ንገለገለ ሸነኹ እየ እሞ እምበር ተተናኺፉ እዩ። ሕጂ ቦልድ ሕቶታት እንዳሓተትኩ ክኸይድ እየ፣ ሰፊሕ ኣርእስቲ ስለ ዝኾነ ካይስልችወኩም። ሕጂ ሓደ ክምልስዋ ሓው ጸጋይ ብፍላይ ክምልሳ ፈቲ፣ ስለምንታይ ተወዲብና? ካልኦት ውድባት ኣለዋ። ስለምንታይ ተወዲብና? እወ ኣብቲ ፖለቲካዊ ዕዳጋ ናይ ኤርትራሲ ሓደሽቲ መንፅራት ኣለዋና። እተን ሓደሽቲ መንፅራት እዚአን ከምቲ ሓው ጸጋይ ዝበሎ ክንውስኸን ኣብቲ ሜኒዩ ናይ ኤርትራ ፖለቲካዊ ዕዳጋ እንታይ እየን እተን ሓደሽቲ መንፅራት? ሕጂ ውድብና ዕላምኡ እንታይ እዩ? ነተን ሓደሽቲ መንፅራት ሲ ነገራዊ ሓይሊ ክንፈጥረለን ኣብ ባይታ። That's it። ነገራዊ ሓይሊ ፈጢርና ታሽሙ ክኸውን። እንታይ እተን ሓደሽቲ መንፅራት? መንፅር እንታይ ማለት ኮይኑ? መንፅር ካርዲናል ፖይንትስ ማለት እዩ። መበገሲ ናይ ፖለቲካኻ። ሕጂ እንታይ እዮም እቶም ሓደሽቲ መንፅራት? እንታይ እዮም ወሲኽኩም? ክብለና እዩ ሓደ ሕያዋይ ሓታቲ። ሕጂ እተን ሓደሽቲ መንፅርናሲ ወይ እቲ ሓድሽ መንፅርናሲ ኣብ ኩሉ ሃገራዊ ጉዳያት ስልጣናዊ ኣተኣታትዋ፣ ስልጣኔኣዊ ኣተኣታትዋ ነዘውትር። ንኣብነት ኣብ ጉዳይ ኤርትራ፣ ኤርትራ እንታይ እያ ንብል? እንታይ እያ? ካየለለናያ፣ መን ምዃና ካይፈለጥና፣ ንዘይትፈልጦ ክትሰርሖ ኣይትኽእልን ኢኻ። ካብዚ ኢና ንብገስ። ክትሃንጾ፣ ክትሰርሖ፣ ከተመሓድሮ ተኾንካ ሓደ ነገር ክትፈልጦ ኣለካ። ካብዚ መሰረታዊ ነገር ኢና ንብገስ። ሕጂ ኤርትራ እንታይ እያ? ኣፈጣጥራኣ ንርኢ፣ ባህርያታ ንርኢ፣ ሃለዋታ ንርኢ፣ ናይ መን እያ ንብል፣ ከመይ ትዕረ? እዚ እዩ እቲ ክትዕና። እቲ ኩሉ ኤርትራዊ ዝካትዖ እዩ እቲ ክትዕ። ሕጂ ናህና እንታይ እያ እታ ፍልይቲ ኣተኣታትዋ መስለኩም? ንኤርትራ ከነለልያ ከለና ሲ ብዓይኒ ታሪኽ፣ ንድፊ ዘመናዊት ሃገር እያ፣ ከም ሓው ጸጋይ ዝበለ። ብሉፕሪንት እያ። Historically speaking፣ ንድፊ blueprint of modern nation እያ። ካብዚ ንብገስ ንሕና፣ እዚ እዩ እቲ መንጽር። ብዓይኒ ሕጊ ኸ? ብዓይኒ ሕጊ ልዑላዊት ሃገር እያ። ብዓይኒ ፖለቲካ ኸ? ሃገረ ደውላ ኔሽን እያ። ሃገረ ደውላ ማለትና ኔሽን ስቴት ማለት። እንታይ እዩ ሃገረ ደውላ? ከምቲ ሓው ጸጋይ ትንክፍ ደበሎ፣ ኦርጋኒክ ኔሽን ኣይኮነትን፣ ሶሽዮሎጂካል ኔሽን ኣይኮነትን። መብዛሕተን ሃገራት ኣብዛ ዓለም ዘለዋ ኔሽን ስቴት እየን፣ ሃገረ ደውላ እየን። እንታይ ማለት እዩ ሃገረ ደውላ? ሃገረ ደውላ ኣርባዕተ እዩ ጠባያቱ። ልዑላውነት ኣለና ከም ሰብና፣ ዶብ ኣለና ከም ሰብና፣ ህዝቢ ኣለና ከም ሰብና፣ ራብዓይቲ መንግስቲ፣ መንግስቲ የብልናን። ነዚ ህዝቢ፣ ነቲ ዶብ፣ ነቲ ልዑላውነት ከመራቕሖ፣ ከመሓድሮ፣ ክውድቦ ዝኽእል የለን። ሕጂ ባህርያታ ሲቪክ ማደርን ኔሽን ስለ ዝኾነት፣ እቲ ጠለብ ሂስቶሪካል እንታይ እዩ? ሲቪክ ማደርን ሜንታሊቲ፣ ሲቪክ ማደርን ውደባ እዩ፣ ሲቪክ ማደርን ኣተሓሳስባ እዩ። እንታይ ማለት ኮይኑ ብሓፂሩ? ጽሉል ውደባ፣ ጽሉል ውደባ ናይ ሰብኣዊ ሓይልታቱ ባህርያዊ ሃብቱ። እንታይ ማለት እዩ ጽሉል ውደባ? ሕጂ ነቲ ሓይልታት፣ ሰብኣዊ ሓይልታት ንብሎ ዘለና፣ ነቲ ኤርትራዊ ሲ ክኾኖ ዝኽእል ከም ዝኸውን ዕድል ክትህቦ፣ ክመሃር። ነቲ ባህርያዊ ጸጋታትና ከዓ ብዘመናዊ መልክዕ ከተመስርሖ። ሕጂ ካብኡ ተበጊስና፣ what's Eritrean nationalism? እንታይ እዩ ኤርትራዊ ሃገርነት? ኣንተወይ ሓው ጸጋይ ኢሉ፣ ኣይ ቀቢላዊ፣ ኣይ ውድባዊ፣ ናይ ውድብ ኣይኮነ፣ ናይ ጉጅለ ኣይኮነ፣ ሓደ ፖለቲካዊ መንነት እዩ። ሲቪክ ማደርን ኣይደንቲቲ እዩ። ምስ ኩለንትናኡ ነቲ ኤርትራዊ ኣብ ኤርትራዊ ዜጋ ዝተመርኮሰ። ዝያድኡ ከዓ ንኸይድ። እንታይ ማለት ግን ዝያድኡ ንኸይድ? ኤርትራሲ ናይ ዝሓለፉን ናይ ዘለውን ናይ ዝመፁን ወለዶታት እያ ኢልካ ትጣልዓላ ሃገር ኣይኮነት። ኤርትራዊ መንነት ካብ ቀደም፣ ካብ ወለድና፣ ካብ ስዋኣትና፣ ካብቲ ኩሉ ታሪክ ናይ ኤርትራ ትበሃል። ሕጂ ብክልተ ብሽፍትስ ኢና ንሪኦ ንሕና። እንታይ ማለት ኮይኑ ብሽፍት? 1890 some shift happened። ኤርትራ ትበሃል ሃገር ኮይና 1890 January 1st established። እዚ ሽፍት እዚ ካብ ኣህጉራዊ ስልጣነ ዝመፀ እዩ፣ ዘቤታዊ ማለት። ካልኣይ ሽፍት ኸ 1991 ከዓ ዋናታታ ኮይና። ሕጂ 1991 something happened de facto፣ ብግብሪ ብ1991፣ ብወግዒ ብ1993 ህዝቢ ኤርትራ ንኤርትራ ወኒንዋ፣ ኣህጉራዊ ባጀላ ረኺቡ። Does this mean anything? ተርጒምናዮ ዶ ነዚ ሽፍት እዚ? እንታይ ማለት እዩ ነፃነት ኤርትራ? ንትርጉሞ ንሕና ኣብ EPS። ሓድሽ ዓውደ ርክክብ ክፈጥር ኣለዎ። ሓድሽ ዓውደ ርክክብ ዳይናሚክስ ርክብና ናይቶም ኣብ ኤርትራ ዘለና ቀጸላታት ናይ ህዝብን ሰባትን ገለመለታት ሓድሽ ዝርርብ፣ ሓድሽ ፖለቲካ፣ ሓድሽ ርክክብ ኣብ ሓዳስ ብኡ ዶ ከድና ነቲ ዓውዲ እቲ ተጠቒምናሉ ኣይተጠቐምናሉን ከምታ ናይ ቀደም እቲ ካልኣይ ማዕበልን ቀዳማይ ማዕበልን ብኡ ከድና። ሕጂ ካልእ ኩሉ ተቆልዐ። ስለዚ እቲ ኤርትራዊ ሃገርነት ከምቲ ሓው ጸጋይ ዝበሎ ስለዘለለናያ ማደርን ሲቪክ ኔሽን ስለዝኾነ ሲቪካዊ ሃገርነት እዩ እቲ ወዳቢ መትከልና። እንታይ ይጠቕሙ? ስእልካ ቃላት ምፍልሳፍ ድዩ እንታይ ይጠቕሙ? ኖ፣ ዘመናዊ ኣተሓሕዛ ስለዝኾነ ነተን ቀንዲ ጸገማትና ኣድረስ ይገብረን። እንታይ እየን ጸገማትና? ሕቶ ሃገርነት ናይ ምርዳእ ምስ ዝተኣሳሰረት ሕቶ ሓድነት ምስ ዝተኣሳሰረት ሕቶ መሪሕነት። ሰለስተ፣ ኣብዘን ሰለስተ ዓበይቲ ጸገማት ነጠቓልላ። ነቲ ኩሉ ስለምንታይ ኢና ይምልሰልና። እንታይ ማለትኩም? ኣብ ግዜ ዓደይ ዓደይ ስለምንታይ ነፃ ደይወፃና? ስለዘይለለናያ ሃገርናን ብኡ መሰረት ስለዘይተወደብናን ኣንድነት ተዓዊቱ። ቀዳማይ ማዕበል ንብሎ ንሕና ማለት። ኣብቲ ካልኣይ ማዕበል ከ ሰለስተ ኩናት ሕድሕዳት 1964፣ 1971 ገለ፣ 1980፣ ሰለስተ ዓበይቲ መጠኑ ሕጂ ይፈላለ ዓውደ ኩናታት ኣካይድና። ድሕሪ ናጽነት ከ ስለምንታይ ከ ኣብ ደገ ይተወደብና? በገባባ ይተወደብና? እተን ኩለን ጸገማትና ይድገማ፣ ይድገማ፣ ይድገማ። ካብ ምልላይ ናይ ኤርትራን ካብኡ ዝብገስ ኣወዳድባን ኣተሓሳስባን ካብዚ እዩ ዝነቅል ሽግራትና ንብል። ሕጂ እቲ ኣተኣታትዋና ነቲ ሽግርና ክገልጾ ይኽእል። ኤክስፕላናቶሪ ፓወር ኣሎ። ብቕዓት ናይቲ ርእይቶታትና እየ ድብለኩም ዘሎ። ሕጂ የለልዮ፣ ይፈልጦ፣ ይትንትኖ። ከመይ? ምክንያቱ ሕጂ ኣብ ሃገርና ክልተ ስልጣነታት ተመራኺሶም ንርኢ ኣለና ንብል ኣለና። መነ መን እዮም? ሓደ እቲ ስሩት እታ ናይ ቀደም ዓለማዊ ብላ 10,000 ዓመት ዝገበረ ሕርሻዊ ሰውራ። እቲ ካልኣይ ከዓ ብኣህጉራዊ ዘመናዊ ምዕባለ ዝመፀ ከዓ እቲ ናይ ዘመናውነት ኣተኣታትዋ። ሕዚ እሱ ቬኒር ፔኔትሬሽን ኢና ንብሎ ንሕና። ዕምቆት የብሉን። ጥሊኡ ተለጢፉ ዘሎ። እሞ እንታይ ንግበር? ከመይ ጌርና ደኣ ዘመናዊ ኣተሓሳስባ ኣብ ዘይዘመናዊት ሃገርሲ ካበይ ክበቁል እዩ? እሲ እቲ ቻለንጅ ዘሎ። ሕጂ ንሕና እንታይ ኢልና ንምልሶ? እቲ ኣዘምናዊ ሕልና ሓላፍነት ይስከም። እቲ ኣዘምናዊ ሕልና። እዋ። እስኪ ብግብሪ ተዛረቡ። ጥልያንሲ ሽኮር፣ ፊኖ፣ ኣቑሑ፣ መስርሒ ጽርግያ ገለ ሒዙ መጺኡ። ሕጂ ህዝብና ገሪሙ፣ ዋዕ፣ ንሕና ደኣ መርፍእ እኳ ደይንሰርሕ ኢሉ ህዝብና ኣለልይዎ። እስኪ ኪዱ ተምሃሩ። ተማሂርኩም ኣድሕኑኒ ኢልና። ተማሂርና ኣድሒንናዮ ዲና? ልክዕ ከም ናይ ቀደም ነንኸውን ዶ ጸሊእኩም? ኣይ ናይ ቀደም፣ ኣይ ናይ ሕጂ። እሱ እዩ እቲ ሽግርና። ኣይ ከም ኣቦታትና ግርጭታትና ክንፈትሕ ኣይንኽእልን። እታ ናይ ቀደም ኤርትራ ናታ እዚ what you call conflict resolution mechanism ነይርዋ። እኳ ደኣ እንታይ እዮም ድብሉ? ናይ ይርሓሰና፣ ይርሓሰና ዝዓይነቱ ዲሞክራሲ፣ ኮንሰንሴሽናል ዲሞክራሲ ጉርሒ ትጥቀም ነይራ። እንድሕር ጸጋይ ብቮት ስዒርናዮ፣ ክተሃላለኸና እዩ። ስለዚ መን እዩ ንጸጋይ ዝቐርቦ ተባሂሉ፣ ሓደ ምስ ኣሕዋትካ ኹን፣ ሓደ ኢሎም የዕግብዎ። ሽዑ ይርሓሰና፣ ይርሓሰና ኢሎም ይውድኡ። ንሕና ኸ ኣይ ብቮት ኢና ንኳራረ ንበኣስ ማለት እዩ። ኣይ ብናይ ቀደም። ሕጂ እቲ ኣተሓሳስባናን ኣወዳድባናን በቲ ናይ ቀዳማይ ስልጣነ እንዳኾነ ንዘመናዊት ሃገር ብናይ ቀደም ስልጣነ ጌርካ ክትውድ ዘበት እዩ። ኢቭን ሚሊየነርስ ንብል ኣለና ንሕና። ሕጂ ንዑ ደኣ በዓል መን እዮም ተብርግ? ሕጂ እቲ ኢንፍራስትራክቸር ናይ ቀደም፣ እቲ ሱፕራስትራክቸር ናይ ቀደም ከመይ ጌርካ ሃገራዊት ዘመናዊት? ሕጂ ዓንተወይ ፀጋይ እንታይ ኢሉ? "We're too weak to build a modern nation." ናይ ቀደም ኣተሓሳስባ እዩ። ሕጂ እዚ ኣብዚኣ ሓንቲ ድንድል ንሕና ንምህዛ እንታይ እቲ ኣዘምናዊ ሕልና ዘለዎ ሓደ ሓደ ግዜ ሃገራዊ ሓይሊ ገለመለ ንብሎ፣ ዋላ እቲ ሃገራዊ ሓይሊ ከማን ኣብ ስፔክትረም ማእከላይ የማናይ ክፈላለ እንዲ ንሱ ከዓ ንባዕሉ ካታዒ እቲ ሃገራዊ ሓይሊ ዝበሃል። ሕጂ እቲ ኮነ እቲ ሲ እቲ ኣዘምናዊ ሕልና ዝተዓጥቀ ኮር ይህነፅ። ዘመናዊ ረኣያ ሓደ ኮር ዝኾነና መጀመሪ ይህነፅ። ሕጂ ንመን ኢኹም ትጥርሑ ዘለኹም? በዚ ርእቶታት እዚ መን እዮም ዓማዊልኩም ኢኹም ክትብሉና? ዋ እቲ ኤሊት። ሕጂ ናሕና ጥርዓን ንፅውዖን ንፍድሖን። ንፅውዖ ነቲ ክፅዋዕ ዘለዎ፣ ንፍድሖ ነቲ ዘፃግመና ዘሎ መተካእታ እንዳቕረብና ማለት እዩ። ሕጂ ምፅላእ ሕጂ ነቲ ኤሊት፣ ሕጂ ኤሊት ሓደ ባህርያት የብሉ፣ ዝተፈላለየ እዩ። ሕጂ ከመይ ጌርና ንፅውዖ? ከመይ ጌርኩም ኦፐሬሽናላይዝ ትገብሩ? ኦፐሬሽናላይዝ ዶ? እወ፣ እቲ ናይ ቅድሚ ሕጂ ዝነበረ ዴፊኒሽን ናይ ስምረት ጉጉእ እዩ ንብል ኣለና። ሕጂ ሓድሽ ዴፊኒሽን ናይ ሓድነት ንምፃእ ኣለና። ልፍንቲ ዝብል ንምፃእ ኣለና። ንጉዳይ ሓድነት እቶም ህዝብና ዝጥርነፈሉ፣ ህዝብና ዝእክብዎ ኣጀንዳታት፣ ሃገራዊ ኣጀንዳታት ኣልዒልና ብዛዕባኡ ንዛረብ። ጉዳይ ሓድነት ንዛረብ። እታ ዓንተበይ ሕጂ ደቕረብኩሞ ነብሲ ምሓር ኣብዚ ቀረባ እዋን ዝሞተ ስነ ጥበባዊ ናይ ኤርትራ ኣብቲ ዕድሜና ኣብ ሜዳ ከለናስ ዝከረኒ፣ ፍልስፍና ገድሊ ስምረት እዩ፣ ስምረት እዩ መባእታ። ምፍንጫል ይወገድ ንኹን ሓንቲ ዋልታ። ናይ ዕድሜና ደራፋይ እዩ። ነቲ ስምዒትና እዩ ብመልክዕ ስነ ጥበብ የቕርቦ ነይሩ። ሕጂ ንሕና ናይቭ ኢና ነርና። ኣነ እብለኩም ኣለኹ፣ ሓደ መሪሕነት፣ ሓደ ውድብ፣ ሓደ ታሽ ከምዚ ኢና። ሕጂ እዚ በቲ ሓደ ወገን ፊውዳል፣ በቲ ሓደ ወገን ከዓ እቲ ናይ ማርክስነት ሴንትራሊዝም፣ ክልቲኤን ተጋጭየን እዚኤን ኣብ ሰውራ ኤርትራ ሽግር ፈጢረን። ሰልፍታት ዶ ገለ ዶ ቫንጋርድ ዶ ገለ ተባሂሉ ሕጂ ብስም ማርክስነት ኤትኒካዊ ውደባ ኮይኑ እቲ ቅልዕ ተበልካዮ እቲ ዊንዶው ስክሪን ናይተን ውድባት ኩለን ገሊኡ ብቁሉዕ ዝውደብ ኣሎ፣ ናይ ኩናማ ውድብ፣ ናይ ዓፋር ውድብ፣ ናይ ገለ ዋላ እቲ ካልእ እውን ከምኡ ኢሉ ዋላ ተደይ ኣወጀ ቁሩብ ጥልቕ ተልካ ዘሰየ እዩ። ኩሉ ሓደ ኩሉ ሓደ እዩ። ስለዚ ንዓና በዚታት ኣይንዕሾን ኢና። ስለዚ እቲ ወዳቢ መትከልና እቲ ረኣያና ነቲ ሽግራትና የእንግዶ፣ ይገልፆ፣ መፍትሕታት ከዓ ይእምተሉ። ሕጂ እንታይ ኢና ንብል ዘለና ኣብ መደምደምታ? ፖለቲካዊ ባህግታትናን ፖለቲካዊ ተሓሳስባናን ይጋራጮ ኣሎ። እንታይ ይበሃል ፖለቲካዊ ባህግታትና? ሓድነት፣ ልምዓት፣ ትምህርቲ፣ ሕክምና፣ ስልጣኔ፣ ብላ ብላ ብላ። ኩሉ ህዝቢ ኤርትራ እዚ ይጠልብ እዩ። ፖለቲካዊ ተሓሳስባናን ኣወዳድባናን በናይ ቀደም ይቃደ የለን። ሕጂ ልክዕ ነቲ ባህርያት ናይቲ ሃገርና ዝምጥን ኣወዳድባ፣ ሲቪክ ማደርን ኣወዳድባ። ሕጂ እቲ ጉጅላዊ ኣወዳድባ ዘሎ ዛቱ ሰልፋዊ ፓርቲያዊ ፖለቲካ የለን። ናይ ሓሳብ ፍልልይ የብለን። እንተ ሓሶት ኣብ ጉዳይ ትምህርቲ፣ ኣብ ጉዳይ ፖሊሲ ይኮነን ተባኢሰን። እቲ ትሕዝቶ፣ እቲ ባዲ ፖለቲክ ናይ ጉጅለታት ስለ ዝኾነ ጉጅላዊ ምትፍናን እዩ። ገና ይጀምረን ኣሎ እቲ ሪል ፖለቲክስ። ሕጂ ናብኡ ገፅና ከነሰጋግሮ ሲ እቲኦም ኣዘምናዊ ሕልና ዘለዎም ባእታታት፣ ጉጅለታት ተቐላጢፎም ተላፊኖም ሓድሽ ፖለቲካዊ ባህሊ፣ ኒው civic modern political culture, the only way to go በዚ ጥራሕ እዩ በሃልቲ ኢና። የቐንየለይ፣ ዘረባ ከየብዝሓልኩም። ሽዑ ኣብ ክትዕና ዝያዳ ከብርሆ እየ። ሶሪ ሶሪ፣ ብዙሕ ግዜ ተወሲደልኩም። Thank you። ናትኩም እዩ፣ ንስኻትኩም እንዲኹም ቀንዲ ተዋሰእቲ ናይዛ ምሽት እዚኣ። ስለዚ ዝኾነ ኮይኑ የቐንየልና ክቡር ሓው ኪዳነ ሓጎስ። እሞ ኣርባዕተ ኢኹም ዘለኹም፣ ሓደ ካብ እቶም ራብዓይ ዝውሰኽ ተኮይኑ ከዓ ሃየ፣ ካብኡ ናብቲ ምናልባት ሕቶን መልስን ክንኣቱ ምእንቲ። ኤልሳ እውን መእተዊ እያ ሂባ እምበር ሙሉእ ሓሳባት ኣይገለፀትን ኣላ ምናልባት። ስለዚ ደሓን፣ ኣነስ ኣብቲ ሕቶን መልስን ክሳተፍ እየ፣ ኣብ መመልከት ማለት እየ። ግርም። ንየማነ ከዓ ዕድል ክንህቦ። So okay፣ እሞ የማነ። Yes። ናባኻ ማይክሮፎን። መርሓባ። መጀመርያ እንኳዕ ደሓን መጻኹም። ነዚ ብጉዳይ ሃገር ሃገራዊ ሓላፍነት ተሸኪምና ናብዚ ዘተ እዚ ክንመጽእ ከለና ዘለና ተስፋታት ዓቢ እዩ። ይኹን እምበር እቲ ንሕና ንተግባራውነት ዝምልከት ቁሩብ ክጠቅስ። እሱ ኸዓ እንታይ እዩ? ንሕና ባዕላና ቻርተር ነውፅእ፣ ባዕላና መምርሒ ነውፅእ፣ ባዕላና ሕጊ ነውፅእ፣ ባዕላና ምጥርናፍ ንገብር። እቲ ዝገርም ግን እቲ ባዕላና ዝሰራሕና ባዕላና ነፍርሶ። ካልእ ሰረገላ ቅድሚ ፈረስ ከም ዝበሃል፣ እቲ ንዓና ዝጽበየና ኣብ ዲያስፖራ ገዲፍና ካብ ዓቕምና ንላዕሊ ንምጠጥ። እቲ ንሕና ኣብዚ ኮይና ክንገብሮ ንኽእል ድሩት ዝኾነ ሓላፍነት እዩ ዘለና። ምኽንያቱ ኩላና ከም ንኣምነሉ እቲ ለውጢ ኣብ ዓዲ ስለ ዝኾነ። ሕጂ ንሕና ካብ ወለድና ዘይተማሃርናዮ ሓደ ዓቢ ነገር ኣሎ፣ ክንፍንትሾ ዘይከኣልና። ንሱ ኸዓ እንታይ እዩ? ሕጊ ምኽባር። ኣብቲ ንቡር ህይወት ናይ ሃገር ሕጊ ክኸብር ፍርዲ ቤትን ፖሊስን ኣሎ ማለት እዩ። ኣብቲ ንሕና ዘለናዮ ዲያስፖራ ግን ሕጊ ንክኽብር ፖሊስን ፍርዲ ቤትን የብልናን። ግን እቲ ንሕና ንቃለሶ ዘለና መብዛሕትኡ ግዜ ብዛዕባ ህዝብና ኢና ንዛረብ። ዝኾነ ኣኼባ ወይ ክትዕ ክትሪኦ ከለኻ ግን ህዝብና ይርሳዕ። መብዛሕትኡ ግዜ ናይ ውልቀ ሰብ ይኸውን። ወለዲ ኣኽቢሮም ፖሊስ ኣይነበሮምን፣ ቤት ፍርዲ ኣይነበሮምን። ስለዚ ንሕና ነቲ ሕጊ ዝበሃል ነገር ወይ ነቲ ንሕና ንስንዶ ከነኽብሮ ክንክእል ኣለና በሃላይ እየ። እንተዘይኮይኑ መዓት ትንተናን ጽሑፍን ስለ ዘቕረብካ ተዓዊትካ ማለት ኣይኮነን፣ እንድሕር ደኣ ከተተግብሮ ዘይትኽእል ኮንካ። ሕጂ እቲ ዘሕዝን ነገር ግን ነብስና ኣይንፍትሽን ኢና። ነዚ ንሕና መብዛሕትና ኣብ ዘለና ኣብ ናይ ጥሮታ ዕድመ ዝበጽሓና ነዚ ሓድሽ ወለዶ ሓንቲ ነገር ከይሕለፍናሉ ንኸይድ ከም ዘለና ይረኣየና ኣሎ። ምኽንያቱ ኩሉ ግዜ ብኣንነት ተጨማሊቕና። ኣነ ስዒራ ኣብ ክንዲ ንሕና። ምክብባር ጠፊኡ ብጀካ ምድፋር። ስለዚ ሕጂ እውን እንተኾነ እቲ ኩሉ ግዜ ክንዛረብ ከለና ነቲ ለውጢ ብሓርነት ብመሰል ስለ ንብል ነቲ መሰልካ ናይ ህዝቢ ስለ ዝኾነ ብዛዕባ ሽግር ህዝብና ኩሉ ግዜ ክረኣየና ተስፋ ገብር። ከምኡ ነይሩ ተዝኸውን በዚሕና ንውሕድ፣ ውሒድና ከ ንጠፍእ። ኣብ ክንዲ በዚሕና ንበዝሕ፣ ውሒድና ከ እንደገና ነብዝሕ፣ ኩሉ ግዜ ንድሕሪት ንጉሰስ። ስለዚ ኣነ ኣብቲ ሃገራዊ ፖለቲካዊ ትንተና ክኣቱ ኣይደልን እየ። ምክንያቱ ኦረዲ ብዙሕ ሰብ ተንቲንዎ ክብሎ ኢሎም እውን ክበሃል ፀኒሑ እዩ። ኣብቲ ንሕና ነብስና ንፈትሽ ጥራሕ ይኸኣቱ። ስለዚ ነቲ ዝገዛ ዕድል ክህብ ኣብ ሕቶ መልሲ ዝኾነ ይተክብ ኣብ ዝዓፁ። የቐኒለይ። ኦኬ፣ የቐኒልና ክቡር ሓው የማነ። እሞ ክቡራት ኣሕዋትን ኣሓትን፣ እቲ ዕድል ናብ ሓተቲ ተዋሂቡ ኣሎ። ኣብዚኣ ግን ቁሩብ ቅድሚ ምጅማርና መተሓሳሰቢ ከቕርብ፣ እሱ ከዓ እንታይ እዩ? ከምቲ ልሙድ ኩሉ ግዜ ኣሰራርሓ ኣብ ከም ዝኣመሰለ ፖለቲካዊ ሰሚናር ኩሉ ግዜ ሕቶ እንተኮይኑ ሕቶ ክኸውን ኣለዎ፣ ርእይቶ እንተኮይኑ ከዓ ርእይቶ ክኸውን ኣለዎ። ግን ንሕና ክልቲኡ ንፈላለዩ ኢና። ናይ ሕቶ ግዜ ኣሎ፣ ናይ ርእይቶ ግዜ ኣሎ። ስለዚ ኩልኩም ክቡራት ኣሕዋት ኣሓትን፣ ቀዳመይቲ ፓርቲ ሕጂ ትመፅእ እታ ሕቶ ጥራይ እያ። ካብ ሕቶ ክንየው ኣብ ርእይቶ ምእታው ክልኩል እዩ። ራይር ምናልባት ነቲ ተቕርቦ ደሊኻ ዘለኻ ሕቶ ምናልባት መግለፂ ስለ ዘድልየካ ንእሽተይ መብርሂ ትህበላ ትኸውን። ምናልባት ክንፅምማ ንኽእል ኢና፣ ክንኡ ግን ክኸይድ የብሉን። ስለዚ ክቡራት ኣሕዋትና ኣሓትን ኩልኩም ሕቶ ኮይና ሕቶ ክትከውን ኣለዋ፣ ኣብ ርእይቶ ክኸይድ የብሉን። ናይ ርእይቶ ግዜ ከዓ ስለ ዘለና። ሶ እሞ ናብ ሓተቲ። ሕቶ ዘለዎ ሰብ ተልዩ? እሞ ኣነ ላትን ንእሽተይ ቆይ ኣብዚኣ ሰሚዐያ ዝበርኩ ሓተኒ ኢዱ ሓብ ዘበለ ሰብ ካብ ተሳእነ፣ ኣነ ሓንቲ ሕቶ ከቕርብ። ንሳ ከዓ እንታይ እያ? ሓንቲ ላ ዘይተረዳእትኒ፣ ኤርትራ ካብ ኢትዮጵያ ኣይኮነት ተፈልያ፣ እንታይ ደኣ ተሓዲጓ ዝነበረት እያ መሰል ኣምሊሳ ትብል ዘረባ ቁሩብ ምርዳእ ስኢነ ኣለኹ። ምናልባት ብጌጋ ተረዲእካ እንተኮይነ ብጌጋ ኣርመኒ። እንድሕር ልክዕ ኣውፅያ ኮይንታ ዝበልካያ ሰንተንስ ከዓ ወይ ከዓ ዓረፍተ ነገር ብሎ ድዮ ትግርኛ፣ ኣረዳእኒ። ማይክሮፎን ናባኻ። ፀጋይ ተዛሪቡ እዩ። እወ፣ ፀጋይ። ሕጂ እቲ ታሪክ እንድዩ፣ እቲ ታሪካዊ መስርሕ ናይ ኣፍሪቃ ሃገራት፣ ድሕሪ እቲ ስክራምብል ኦፍ ኣፍሪቃ ኩላትና ንፈልጦ እዩ፣ ናብኡ ክኣቱ ኣይደልን። ከምቲ ኪዳነ እውን ዝበሎ፣ 1980 ኤርትራ ከም ሃገር ማእከላዊ መንግስትን ንፁር ዶባትን ሃልይዋ ከም ሃገር ተሰሪዓ። ብድሕሪኡ እቲ ኩነታት ኩላትና ንፈልጦ፣ እቲ ነቲ ሃገር፣ ሃገር ብቐዳምነት ዝሰርሑ ነይሮም እዮም። መብዛሕትኡ ግን ቁሩብ ኣብ ክልተ ጫፋት ሽዑ እውን ስለ ዝተመቕለ እቲ ህዝቢ፣ እቲ ብዩናይትድ ኔሽን ዝተዋህባ ዝርከቡ ናይ ፌደሬሽን ኣገባብ ምስ ኢትዮጵያ ብፌደሬትድ ክትቁረን ዝተገብረ፣ ኤርትራ ኣካል ናይ ኢትዮጵያ ነይራ እንተትኸውን፣ ኣብቲ ምዕቡል እዋን፣ እቲ ድሕሪ እቲ ኤርትራ ሃገር ምዃና፣ ናይ ዩናይትድ ኔሽን ጣልቃ ምእታው እውን ኣይመድለየን ነይሩ። ምክንያቱ ቀጥታ ኤርትራ ናብ ኢትዮጵያ ምተሓወሰት ድሕሪ ናይ ጥልያን መግዛእቲ ኣብ ካልኣይ ውግእ ዓለም ምስዓር። ግን እቲ ሕጋዊ ሸነኽ ናይ ሃገራውነታ ስለ ዝነበረ፣ ካልእ ተንኮላት እውን ኩላትና ርዱእ ዝኾነ ናይ ኣሜሪካ ድዩ፣ ናይ እንግሊዝ ድዩ፣ ናይ ሃይለ ስላሴ ባሕሪ ምድላይ ድዩ፣ ኣብ ሓደ ከም መተዓረቒ እቲ ናይ ፌደሬሽን ፕላን መፅዩ ወይ ሓሳብ መፅዩ። ግን ፌደሬሽን ኩላትና ከም ንፈልጦ ምስ ኢትዮጵያ ዘይኮነት ፌደሬትድ ኮይና እውን ምስቲ ንጉሳዊ ወይ ዘውዳዊ ስርዓት እዩ። ንዕኡ ከዓ ብዘይ ዝኾነ ይኹን ውከሳ፣ ድልየት፣ ሕጋዊ ኣገባብ ነቲ ዝርካቡ ዝነበረ ፌደሬሽን ኣፍሪሶም። ዘይሕጋዊ ስጉምቲ ወሲዶም፣ ነቲ ሕጋዊ ነገር ዘይሕጋዊ ስጉምቲ ወሲዶም ንኤርትራ ጎቢጦሞ። ስለዚ ኤርትራ ኣካል ኢትዮጵያ ኣይነበረትን ከም ሃገር። ኢትዮጵያ ክትጎብጠ ከለኻ ዘይሕጋዊ ኣገባብ እያ ገይራ ጎቢጣታ። ብኡ መሰረት ከዓ እቲ ብረታዊ ቃልሲ ወይ ፖለቲካዊ ቃልሲ እውን ተጀሚሩ። ብኡ ንብኡ ሓደ መጀመርያ እቲ ፌደሬሽን ክዕቆብ እንዳፍረስዎ እንዳዕነውዎ ምስ ከዱ ግን እቲ ዘይተርፍ ፖለቲካውን ብረታውን ቃልሲ ተጀሚሩ። ኦኬ፣ እዚ ክንርኢ ከለና እንታይ ኢና ንርኢ? ነቲ ብሕጋዊ ሸነኽ ዝተዋህባ ናይ ታሪኽ፣ ናይ ኣህጉራዊ ታሪኽ ወይ ናይ ኣህጉራዊ ሕጊ ናይ ሃገርነት ኢትዮጵያ ስለ ብዘይሕጋዊ ኣገባብ ስለ ዝጠሓሰቶ፣ ስለ ዝጎበጠት፣ ድሕሪ ናይ 30 ዓመት ቃልሲ ከዓ ነቲ ዝተጎብጠ ወይ ነቲ ዝተሓድገ መንነትና ኣምሊስናዮ። ምናልባት ፊዚካሊ ምስ ኢትዮጵያ ነይራ፣ ካብ ኢትዮጵያ ተፈልያ ክበሃል ይከኣል ይኸውን። ግን እቲ ዘረባቲ ቁሩብ ዘይፖለቲካዊ፣ ምስቲ ክውንነትን ምስቲ ታሪኽን ብምዝማድ ግን ኤርትራ ተጎቢጣ ነይራ፣ ተሓዲጋ ነይራ፣ ናብ ዋናታታ ተመሊሳ፣ ቦታኣ ሒዛ ንምባል እዩ። ምናልባት ከየግፍሖ ዝያዳ እንዳተዋሳሰኽና ከነስፍሖ ንኽእል ኢና። ኦኬ። እዚኣ ክውስኸሉ ዶ ኣስፍሃ? ሕራይ፣ ክቡር ሓው ጸጋይ። ኪዳነ። ኪዳነ፣ ኪዳነ። ያ፣ ሕጂ እዚ ጸጋይ ዝበሎ ወይ እዚ ዝሓተትካዮ ሲ ሲግኒፊካንት ፖለቲካዊ ትርጉም ኣለዎ። ከመይ? ኣብዚ ሕጂ ሰነድ እንዳጠቐስኩ እየ ዝዛረብ ዘለኹ። The UN forced Eritrea federation with Ethiopia by the resolution 319 AV ስኒ ኣብ ትሕቲ ትራስትሺፕ ናይ ዓዲ እንግሊዝ ጸኒሓ፣ ደሓር ፌደሬት ገይርዋ ምስ ሃይለ ስላሴ። እንታይ እዩ እቲ ፖለቲካዊ ትርጉሙ? ሃይለ ስላሴ ዙፋናዊ ስርዓት እዩ። ንሕና ብመጠኑ ሓደ ዲሞክራቲክ ስርዓት ነይርና። ሕጂ ዙፋናዊ ስርዓት ምስ ሓደ ዲሞክራቲክ ስርዓት ፌደሬትድ ክኸውን ኣይክእልን እዩ። ምክንያቱ ፌደሬሽን ፕሪሳፖዝስ ኢኳሊቲ፣ ክልተ ኢኳል ኤንቲቲ እዮም ፌደሬትድ ዝኾኑ። ምክንያቱ ዙፋናዊ ስርዓት ልዕሊ ስልጣን ልዕሊኡ የለን፣ ማዕሪኡ የለን። ስለዚ ጉጉይ እዩ ነይሩ፣ ውዲታዊ እዩ ነይሩ። ካልኣይቲ 14 ሕዳር፣ ኖቨምበር ሕዳር እንዲ 14 11 1962 Emperor Haile Selassie of Ethiopia has forcibly dissolved the Eritrean Assembly and illegally annexed Eritrea as its province. እዚ ሕጂ ቫዮሌሽን እዩ። ክልተ ቫዮሌሽን ብኡ ገይሮም ንኤርትራ ከም ፓርት ኦፍ ኢትዮጵያ። ሓደ ዓይነ ስውር መምህርና ነይሩ ኣብ ዩኒቨርሲቲ ኦፍ ኣዲስ ኣበባ ሲ፣ ኖ፣ ኤርትራ ነፃ እያ ነይራ፣ ተጎቢጣ፣ ኖ፣ ናብ ኣዲኣ መፅያ ኢሎሞ ሲ፣ well, history does not say Ethiopia reclaimed ኤርትራ፣ annexed እዩ ድብል ኢልና መምህር እዩ። ሕጂ እቲ ቃልስና ስኒ ንስቴትሁድ እዩ ነይሩ። ስቴትሁድ፣ ደውላውነት ይግባኣና እዩ ከም ሰብና ኢልና ተቓሊስና ከዓ ኣምፂናዮ። ስለዚ ካብ ኢትዮጵያ ምንፃል፣ ኣካል ናይ ኢትዮጵያ ነይራስ ካብ ኢትዮጵያ ምንፃል ዝብል ከምቲ ጸጋይ ዝበሎ ካልእ ኣርእስቲ እዩ። ንሕና ናይ ነብስና ኢና 1890 ቆይምና። ሕጂ ኢትዮጵያን ኤርትራን ድሕር ሪኢኹሞን ብዓይኒ ታሪኽ ስኒ ኤርትራ ትዓቢ፣ 1819 ኤርትራ ትበሃል ቆይማ። ናይ ኢትዮጵያ 1913 ድሕሪ 20 ዓመት እያ ቆይማ። ካልእ ከዓ ካልእ ጭብጢ ከቕርብ እየ። እቲ ዶብ ኮሚሽን እንታይ ይብል? ብ1902፣ ብ1908 በዚ መሰረት ወሲንዎ። እንታይ እዮም እዚኦም? 1900፣ 1902፣ 1908 ናይ ኤርትራን ኢትዮጵያን ምስ ሱዳንን ምስ ኤርትራን ዝፀፈፈትሉ ኣብ ትሕቲ ጥልያን ከላ ማለት እዩ። ዝፀፈፈትሉ ዶባት ናይ ኤርትራ ዝፀፈፈሉ ናይ UN ኮሚሽን፣ ናይ ዶብ ኮሚሽን ኣብዚ ተመርኩሱ ንኤርትራ ወሲኑ። ካብ ኤርትራ፣ እዛ ኤርትራ እዛ ሕጂ ንፈልጣ ኤርትራ ኣብ ታሪክ ኣካል ናይ ኢትዮጵያ ኮይና ኣይትፈልጥን እያ፣ ብዘይካ በታ ጥሕሰት፣ ብዘይካ ብኣነክሴሽን። ስለዚ እቲ ዶብ ኮሚሽን ኣበይ ተመርኩሱ ይኸይድ ኣሎ? ኣብቲ ጥልያን ዘፅፈፎ ዶባታ። ሕጂ ኔሽን ስቴት እንታይ ኢልና መግለፂኡ? ዶብ ኢልና፣ ህዝቢ ኢልና፣ ሶቨሬኒቲ ኢልና፣ መንግስቲ ኢልና። ስለዚ እቲ ፀጋይ ደምፅኦ ኣገዳሲ እዩ። ናብ ወላዲት ሃገር ዶ ናብ ገለ ዝብል ሕልምታት ነው። ፖለቲካዊ ዘራርባ ኤርትራ ንስቴትሁድ ተቃሊሳ፣ ስቴትሁድ ከዓ ጌን ጌርናዮ። Thank you. ኦኬ፣ የቐንየልና ክቡር ሓው ኪዳነ። ተወሳኺ ኣለኩም ድዩ? ተዘይብልኩም ናብቶም ሓተቲ ክንሓልፍ። ተወሳኺ ንእሽተይ ክውስኽ። ኣብ ፌስቡክ ኣስተብሂልኩም ተኮይንኩም ሲ ኣሳእል መፅአን ነይረን፣ ናይ ጃንሆይ ገለ ጋይሽ ክቕበል ከሎ ኣብቲ ናቱ መጋባእያ ወይ whatever እቲ ንሱ ጌስትስ ዝቕበለሉ ቦታ ኣብቲ ቤተ መንግስቲ። ሕጂ ክልተ ሰለስተ ሪኤ ኣሳእል፣ ማፕ ናይ ኢትዮጵያ፣ እዛ ሕጂ ዘላ ማፕ ናይ ኢትዮጵያ እያ ነይራ። It was very significant። ሰባት ረኪቦም ዘርጊሖማ ማለት እዩ። So እተን ናይ ኣፍሪቃ ሃገራት ናቹራሊ ዝቆማ ሃገራት ኣይነበራን። ዋላ ኤሮጳውያን እውን ናይ ገዛእ ርእሶም ሲ ከምቲ ቅድሚ ሕጂ ዝገለፅዎ ሲ እቲ ኦርጋኒክ ኣመፃፅኣ ናይ ሓንቲ ሃገር ኣይኮነን። መብዛሕትአን ኔሽንስ ብናይ ፖለቲካዊ ኣክቲቪቲ ውፅኢታት እየን ማለት እዩ ከም ኔሽንስ ቆይመን። ሕጂ ኤርትራ ከዓኒ ኣብ ኣፍሪቃ ከምኡ እተን ኮሎናይዝ ዝኾና ናቹራሊ ይኮነን እቲ ሃገርነት መፅዩ፣ በቲ ዶብ ናይ ኮሎናይዜሽን ብኡ ክቆማ መሰል ረኺበን ማለት እዩ። ማለት መሰል ረኺበን ዘይኮነስ ሓቲተን እየን። መዓት ቃልስታትን ሙቭመንት እውን ይካየድ ነይሩ እዩ። ናፃ ክንከውን ኣለና ዝብል ነይሩ እዩ። So እቲ ህዝብታት ናይ ኣፍሪቃ እውን እምቢታ የስምዕ ነይሩ እዩ። ግን እቲ በቲ ስዕረት ናይ ፋሺዝም ገለ መለፍቲ ወርልድ ዎር እዚ ጠጠው ምስ በለ እቲ ካልኣይ፣ እቲ ናይ ኮሎናይዜሽን ሕቶ ከም ሕቶ ተላዒሉ እቲ ፍታሕ ከም ዘለዎ ናፃ ክኾና እዩ ተወሲኑ። ስለዚ ኤርትራ ስለምንታይ እያ ከምተን ከም ንኣብነት ጣልያን ሲ ንሊብያን ሶማልያን እውን ሒዛ ነይራ እያ። ናይ ኤርትራ ሕቶ ግን ኣብ ናፃ ዶ ክትከውን ኣለዋ ፌደሬሽን ዶ ዝብል ሕቶ ክመፅእ ዝኸኣለ፣ ፓርትሊ እቲ ናይ ሃይለ ስላሴ ወይ ናይ ዝነበሮ ርክክባት ገይሩ፣ ዕርክነታት ገይሩ፣ ነቲ ናይ ባሕሪ ሕቶ ክጥቀመሉ ስለ ዝደለየ ብታሪክ ምትእስሳር ኣለና ብምባል ገለ ኣብዚ ሕንክርክራት እዚ እያ ኣትያ ኤርትራ እምበር ከምተን ካልኦት ሲ መሰል ነይርዋ እዩ ናፃ ክትኮይና ከም ሃገር ክትዕንብብ ማለት እዩ። So እዚ እውን ኣሎ። ዋላ ንገዛእ ርእሶም ኢትዮጵያውያን እውን እተን ኣሳእልቲ እየን ሲ ጭብጢ ኮይነን እየን ዝስምዓን እዩ። ኣብቲ ሆል እቲ ዓይነት እቲ ማፕ ምህላው ኣብቲ እዋን እቲ። Thank you. የቐንየልና ክብርቲ ሓፍቲ ኤልሳ። ኣስፍሃ ንእሽተይ ዶ ክውስኸላ? ሕራይ ኪዳነ። እወ፣ እታ ሕጂ ኣብዚ ፈነዋና እዚ ወይ ኣብዚ ሰሚናርና እዚ ቀንዲ ተገድሲ እቲ ናይ ቀደም ርእይቶ ክሳዕ ክንደይ የበላሽወና ከም ዘሎ ኣብ ግዜ ዓዲ ዓደይ ድበልና እታ ሃይለ ስላሴ ደምፃእታ ኤልሳሲ እንታይ ዘኪርኒ መስለካ? ሓንቲ ክንውስኸላ ስኒ ደርቢ ተጠቒሙ፣ ሃይማኖት ተጠቒሙ፣ መስፍናዊ ደርቢ ማለት እየ። ኣብ መታሕት ሕጂ ሽዑ ናይ መሬት ሕቶ ነይሩ ኣንጻር መሳፍንቲ ናይ መታሕት። ሕጂ እዚኦም ናብ ሃይለ ስላሴ ተጸጊዖም ንድሕነቶም። ክገርመኩም፣ ከበሳ መታሕት ገለመለ ተባሂሉ ብደገ ደጊ የብል እምበሪ መብዛሕትኦም ናይ ማሕበር ኣንድነት ናይ እስልምና ሃይማኖት ተኸተልቲ እዮም። እቶም መሪሕነት ናይ ማሕበር ኣንድነት እንድሕር ርኢኹም፣ ሕጂ ሃይለ ስላሴ እንታይ ተጠቒሙ መስለካ? እታ ድሕረት ትብላ ዘላ፣ እታ ፋሕ ተብለና ዘላ እንታይ ተጠቒሙ? ሃይማኖት ተጠቒሙ፣ ኤትኒካዊ ቅርበት ተጠቒሙ፣ ደርቢ ተጠቒሙ፣ ብሰለስቲኤን ኣትይዎ። ሕጂ እታ ምውዳብ ትኸልኣና ዘላ ንሃይለ ስላሴ እውን ጠቒማቶ እያ። ሕጂ እዚ ዘመናውነት፣ ዘመናውነት ኣብዚሕኩም፣ ቅድመ ዘመናውን ዘመናውን እንታይ እዩ ፍልልዩ? ኩሉ ነውርዶ። ዓበይቲ ሕቶታት፣ ደፋር ሕቶታት ምሕታት ፅቡቕ እዩ ንኩነታትና። ሕጂ እቲ ቅድመ ዘመናዊ ንብሎ ንሕና እንታይ እዩ? እታ ቅድመ ዘመናዊት ዓለም እንታይ እያ ትገብር? ሰማያዊ ምትእስሳር ትፈጥረሉ ነቲ ዜጋ፣ ስድራ ቤታዊ፣ ቀቢላዊ፣ እንዳዊ ምትእስሳር ትፈጥረሉ ነቲ ዜጋ። እቲ ዜጋ ከዓ ኣብ ክሊ እቲ ስድራ ቤታውን እንዳውን ቀቢላውን ይዋሳእ። ኮንፈርሚቲ እዩ ድሓትት። ሕጂ እንታይ ንብል ንሕና? ኣብታ ናይ ቀደም ዓለም the measure of everything is the group ኢና ንብል። The group is the measure of everything። ኣወዳድባና ከዓ ከምኡ። እታ ዘመናዊት ዓለም ከ? ዘመናዊት ዓለም ርትዒ ተተኣታቱ፣ ሳይንስ ተተኣታቱ፣ ነቲ ውልቀ ሰብ ከዓ ናቱ ህይወት ትፈጥረሉ። ሰለስቲኤን። ሕጂ እቲ ፍልልይ ኣብ ቅድመ ዘመናውን ዘመናውን እዚ እዩ። ዘመናዊ ኣተሓሕዛ እንታይ ማለት እዩ? ብቐጥታ ኢና ንሕና ነቲ ዜጋ ምስ ኮለንትንኡ ኣብ ዜጋ ዝተማእከለ ሲቪክ ናሽናሊዝም ማለት፣ ሲቪካስ ማለት ብላቲን ብዛዕባ ዜጋ ማለት እዩ። ሕጂ ኣብቲ ኤርትራዊ ዜጋ፣ እቲ ነፃ ዘውፅኣ ንኤርትራ ዜጋ ኣብኡ ዝተመርኮሰ፣ ኣብ ክንዲ ብቀቢላዊ ጎይቶት ሜድየትድ ኮይኑ ብቐጥታ ምስኡ ብጥቕሙ ብመንነቱ ኣውቶኖመስ ላይፍ ክነብር፣ ክመሃር፣ ክሕከም፣ ንመሰሉ ጠጠው ክብል፣ እዚ እቲ ጸዋዒትና። ሕጂ እታ ናይ ድሕረት ዋላ ሃይለ ስላሴ እውን ተጠቒምላ እዩ ንኽብል እየ። የቐንየለይ። ኦኬ፣ የቐንየልና ክቡር ሓው ኪዳነ። እሞ ተወዲኹምኩም ናብቶም ስዒቦም ኢዶም ሓፍ ኢሎም ዘለዉ ሓተትቲ ናብኣቶም ክንከይድ። ዕቑባይ ፍስሃ፣ ናባኻ እያ። የቐንየለይ ክቡር ሓው ኣስፋ ነዚ ዕድል ዝሃብካኒ። እንቋዕ ደሓን መጻኹም ኣሕዋት ኪዳነ፣ ጸጋይ፣ ኤልሳ ወየማነ። ኣነ እኳ ኣጸቢቐ እፈልጠኩም እየ፣ ንስኹም ከዓ ኣጸቢቕኩም ትፈልጡኒ፣ ሰዓቢኹም እየ፣ ኩሉ ግዜ ሰማዒኹም እየ። ክሳብ ዝተወሰነ ከማን ርእይቶታይ ዝህበሉ ዝነበርኩ እቲ መድረኽኩም ማለት እዩ። ኣነ ኣብዚ ብዛዕባ ኤርትራ ዘለኩም ሓድሽ ኣገላልፃ ዋላ ሓንቲ ፍልልይ የብለይ። ምሳኹም ዝሰማማዕ ኣጸቢቐ። ኢንፋክት ደስ ብለኒ ከማን እቲ ኣገላልፃኹም። ኤርትራዊ ሲቪክነት ኢልኩም ዘምፃኹሞ ብጣዕሚ ፅቡቕ ኣገላልፃ። ኣብኡ ዋላ ሓደ መዓልቲ ከማን እንተትውዕሉ ኣገላልፃ ንዑ ንኽትገልፅዎ ጥራሕሲ ሓድሽ ትምህርቲ ንኩላህና ዘብልዕ ኮይኑ ዝተሰማዓኒ። ግን ኣብ ክውንነትና ንክመፅእ፣ ኣብ ክውንነትና ንክመፅእ ስኒ፣ ካብቲ ደስ ዝበለኒ ኣገላልፃ ኣብዚ ስኒ፣ ንሕና ዘለናዮ ክውንነት ሲ ባህግናን ኣወዳድባናን ኣይተቃደወን። ባህግናን ኣወዳድባናን ኣይተቃዳደወን። ባህግና ዲሞክራሲያዊትን ፍትሓዊትን ኤርትራ ክትህልወና ከላ፣ ነዚኣ ንምምፃእ ግን እቲ ኣወዳድባና መስፍናዊ ዝኾነ ኣወዳድባ ጌርና ንኸይድ ኣለና። እዚ እቲ፣ ሶ ነዚ ከነዕሪ ከዓ ኢልኩም ኣዘምናዊ ሕልና ክንገብር ኣለና ኢሉ። ሕጂ let's go ነዚ ዘለና ህሉው ኩነታት። ህሉው ኩነታት ሲ ንዓኹም ድሕባእ ኣይኮነን። ኣብ ኤርትራዊ ምንቅስቃሳትና ብውድባት ዝፍለጣ ምንቅስቃሳት ኣለዋና። ብእኩባት ዝኾና ብጉጅለታት ከማን ነታ ዝገለፅኩም ንስኹም ጉጅለታት ኮይኖም ሲቪካዊ ምንቅስቃሳት ኢና ዝብሉ ምንቅስቃሳት ኣለውና። ሕጂ ሕጂ ብፍላይ ከዓ ብፖለቲካዊ ሓይልታት ተባሂሎም ተፀዊዖም ዝኸዱ ኣሎ። ብልፍንቲ ተባሂሎም ናይ 11 ምንቅስቃሳት ብሓበር ዝንቀሳቐሱ ኣለዉ። እዛ ኣብ መወዳእታ ሕጂ ኪዳነ ዝገለፃ ከዓ እታ ሲቪክ ኢሉ ክገልፅ ከሎ ስዲ ዜጋ ኢሉ እንድዩ። ዜጋ ተኮር ለውጢ ንምምፃእ ዝብል ከዓ በዛ ኣብ ክፉት መኣዲ ዘተ ግስጋሴ ዝወሃብ። ሶ ሕጂ እዚ ሰለስቲኡ ምንቅስቃስ እቲ ዝዓበየ ቫስት ማጆሪቲ ኤርትራዊ ከዓ ዋላ ሓንቲ የለን ኣብቲ ምንቅስቃስ ዝበሃል የለን። ኣብዚ ዝኸይድ ዘሎ ብሕልና ተንቀሳቂሱ ዝኸይድ ዘሎ ለውጢ ንምምፃእ ኣብ ሃገርና፣ ለውጢ ንምምፃእ ሃገርና፣ እዚ ኣምፂኹሞ ዘለኹም ሓድሽ ኣተሓሳስባ ከመይ ገይሩ ነዚ ምንቅስቃሳት እዚ ከማእዝኖ ይኽእል? ክሳብ ሕጂ ከ ዘማእዘኖ ኣሎ ዶ? ብኸመይ ክነዋህዶ ንኽእል እዚ ናታትኩም? ኣነ ስኒ ፕራክቲካሊ ከምፅኦ እንደ ደልየ ነዞም እኩባት ተኣኪቦም ዘለዉ ውድባት ይኹን ዋላ ምንቅስቃሳት ሲ ከማእዝንዎ ዶ? እቲ ኩሉ ግዜ ሰንበት ሰንበት ክንሰምዓኩም ከለናስ ኣድማዕነቱ ከመይ ይኸይድ ኣሎ? ፐነትሬት ገይሩ ዶ ናብዘን ውድባት ይኹን ናብ ህዝቢ? የቐንየለይ። የቐንየልና ክቡር ሓው ዑቕባዝጊ። እሞ ካልኣይቲ ሕቶ ክንውስኸላ ዶ ዋላ እዚኣ መጀመርያ ክትምልሱ? እዚኣ ዕድል ዶ ክትበና ኣነ ኦኬ፣ ሕራይ ኪዳነ። እወ፣ ዑቕባይ ኩሉ ግዜ ኣገዳሲ ሕቶ እንዲ ዝሓትት፣ ሓቁ እዩ። ኣብኡ ከለኹ እንታይ ክገብር? ሕጂ ነዚ ሒዝኩሞ ዘለኹም ሓሳባት ሒዝኩምሲ ኣበይ በፂሕኩም? ዛጊት እንታይ ኣፍሪኹም? ምስኣ ዝተኣሳሰረት እያ ምስዛ ናይ ዑቕባይ። ሕጂ ንሕና ሓደ ሳልሳይ ማዕበል ዝብል ኣበጊስና ከም ተግባራዊ ኦፐሬሽናላይዝ ክንገብሮ ነቲ ናህና ኣምር። ሕጂ ብኣርባዕተ ኤንቲቲስ ጀሚሩ ብሓባር ግርብ ይሰርሑ ኣለዉ። ሕጂ ከማን ራብዓይ ማኒፌስቶ ኣውፂኡ። ኣርባዕተ ኤንቲቲስ፣ ሰለስተ ዝተወደቡ፣ እቲ ራብዓይ ኤንቲቲ ከዓ ዘይተወደበ ናይ ዜጋታት ሰርክል ማለት እዩ። ሕጂ ነቲ ፖለቲካና ነቲ ኩነታትና እንዳተርጎምና ኦፐሬሽናላይዝ እንዳገበርና ንኸይድ ኣለና። እዚ ሕጂ ሓደ ቁም ነገር እዩ። ካልኣይ ዋ እንታይ ኮይኑ ደኣ እሞ ብደረጃ ትምኒት ኩላ እያ ትራኸብ። ራእይና፣ ሮድማ፣ ብላ ብላ ብፅሑፍሲ ግደፎ፣ ዋላ ሓንቲ ፍልልይ ዘለወን ከማን ኣይመስላን እየን እተን ውድባት። እንታይ እዩ ዝኸውን ዘሎ? እዚ ዶ ወይ ላክ ኦፍ ሲቪክ ካልቸር፣ ላክ ኦፍ ሲቪክ ካልቸር። ኣንተቦይ ሓው የማነ ኣቕሪቡ ነይሩ። እቲ ተግባራውነቱ ሲ ኣብ ባይታ ክውዕል ከሎስ ብዙሕ ንዛረብ፣ ብዙሕ ንትንትን፣ ደሓር ፐርሰናላይዝድ ይኸውን ኢሉ። ሓቁ እዩ። ሓቁ እዩ ኢን ዘ ሰንስ ሲቪካዊ ባህሊ እንተዘይተዓዊቱ እቲ ውልቀ ሰብ ክዋሳእ ከሎ ኣብ ፀገም ንኣቱ ኣለና። ምስቲ ናይ ዑቕባይ ዝተኣሳሰረ እንታይ ማለት እዩ? ኩለን ውድባት ሕጂ እንተሪኢኹመን እንዳ ዓብደላ፣ እንዳ ወልደዳዊት፣ ውድብ ወዲ ዘርአ፣ ውድብ ተወልደ፣ ውድብ ሕሰን ከሊፋ፣ እንዳ ሳቤ፣ እንዳ ገለ ንብል። ሕጂ እቲ ኣብ ተጋቢእና ክንሳተፍ ከለና ከዓኒ ናይ ብሓቂ እቲ ሲቪክ ካልቸር ስለ ዘየለ ኣርእስቲ ጠፍእ። ሕጂ እንታይ ኮይኑ፣ ኣብታ ናይ ቀደም ዓለም እቲ ውልቀ ሰብ ነታ ትካል ይቕድማ። ኣይተሓዙለይ፣ ሓውና ኢሳያስ ሕጂ ልዕሊ ኤርትራ እዩ። ትካል ንትካል ትካል ዝገብሮ እቲ ዕላማታቱ ከተግብር ከሎ ጥራሕ። እንተዘይኮይኑ ትካል ትሕቲ ውልቀ ሰብ ይኸውን ማለት። ኣብታ ዘመናዊት ዓለም ትካል ልዕሊ እቲ ውልቀ ሰብ ይኸውን። እስኪ ብግብሪ ተዛረብ። ኣብ ካናዳ ሓንቲ ወይ ሓደ ዝደኸየ ሰብ መነባብሮ ክሰርሕ ዘይከኣለ ኣብ መንግስቲ ከይዳ ክትወልፈር። ሕጂ ሰለስተ ጥራሕ እዮም ዝሓቱ። ኣድራሻኻ፣ ስምካ፣ ኣካውንትካ ብዎ። They qualify him automatically። ኣብ ዓድና ግን ታዋይ ኢኻ፣ መን ኢኻ? ዋላ 3 ሚልዮን ቅርሺ ኣለኒ እሞኒ ቢዝነስ ካበይ ኣምፂኻዮ እቲ ገንዘብ? ሕጂ እቲ ውልቀ ሰብ ልዕሊ እቲ ትካል እዩ ዝኸይድ። እቲ ሽግርና ኸ ከመይ ጌርና ኢና ብሓባር ክንሰርሕ ዘይንኽእል? ኤልሳ ድያ ፀጋይ ኣምፂእዎ ነይሩ። ሰውራ ኤርትራ ብግብሪ ንዛረብ፣ ተግባራዊ ኦፐሬሽናላይዝ ክንገብሮ የፀግመና ኣሎ። ምክንያቱ እቲ ባህግና ከምቲ ዑቕባይ ዝበሎ ከምታ ዘቕረብናዮ ባህግናን ብቕዓት ናይ ኣተሓሳስባናን ይገራጭ። ሰውራ ኤርትራ እንድሕር ሪኢኹሞ ብዙሓት ካድራት ይፍርዩ። ተጋድሎ ሓርነት ኤርትራ፣ ህዝባዊ ግንባር ብዙሓት ካድራት ይፍርዩ። ቀዳማይ ነገር ካድር ማለት ኣይተሓዙለይ ደኣ እምበር ንዓይ ኳደረ እዩ። ነቲ ፖለቲካዊ ነቲ መስመሩ ዝከላኸል ማለት እዩ እምበር ፈላጥ ኣይኮነን። ካልኣይ ብዙሓት ካድራት ኣፍርዩ እንታይ ማለትካ እዩ? መርገም ድዩ ሓጢኣት? ክልቲኡ። ሓንሳብ ሓጢኣት ይኸውን፣ ሓንሳብ መርገም ይኸውን፣ ከከም ኩነታት። ሕጂ ሓደ ካብቲ ሽግር እንታይ እዩ? ኣብ ኣኼባ ክትኣቱ ከለኻ ኩሉ ሰብ ፈላጥ ኮይኑ ይቐርብ። ኩሉ ሰብ መዓዳይ፣ ኩሉ ሰብ ተኣሽሙ ከም ስኒ ኣድጊ ኮይንና ኣርእስቲ ሰሓት። ሓንቲ ኣብነት ክገልጸልኩም እየ። ተራ ኣብነት ናብታ ናይ ቀደም ዓለም ድርዓንቶ ዝበሃል ዓዲ ኣሎሲ መርገም ኣይተ ፋኒኤል እዩ። ኣይተ ፋኒኤል በጺሕና ኢሎም እቲ ኣብቲ ባይቶ እንድሕር ኣብ ምጭቕጫቕ ኣብ ምትራኽ ኣትዮም ኦህ መርገም ኣይተ ፋኒኤል በጺሕና። እንታይ እዩ መርገም ኣይተ ፋኒኤል? ኩሉ ኣነ ፈልጥ፣ ኣነ ፈልጥ፣ ኣነ ስምዑኒ፣ ንዓይ ስምዑኒ ምስ በለ ኣምላኽ ኩልኹም ፈላጣት ኮይኑ ይሰማዓኩም ኢሉ ኣይተ ፋኒኤል ገዲፍዎም ከይዱ። ሕጂ እቲ ሲቪክ ካልቸር ስለ ዝጎደሎ ምሕንጋድ በዚሑ። እቲ የማነ ዝበሎ ምሕንጋድ፣ ምሕንጋድ እንታይ ማለት እዩ? ወድኻ፣ ዓርክኻ፣ ሰበይትኻ እንድሕር ሓንጊዶም ወይ እንድሕር ሓንጊድካዮም እንታይ ይፍጠር? Psychological speaking, negative interdependence. That's it. ሓንሳብ እንድሕር ሓንጊዱ ዝምድናኻ ከዓ ክሰርሕ ኣይክእልን። ዝኾነ ፎርሙላ መፂኡ ኣየብሎን። ሕጂ እቲ the will to cooperate, sympathetic will። እንታይ ማለትካ እዩ sympathetic will? ኢሹ ኣሎ ምሽ፣ ኢሹ ዝኾነት ኢሹ እሞ ንውሰዶ። ሕጂ ከመይ ገይሮም የፅንዕዎ ብ social psychology መስለካ? Mother's approach ትበሃል፣ ናይ ጠበቓ approach፣ scientific approach፣ ናይ ፀላኢ approach። ሕጂ ነፍሲ ወከፍ approach ነታ ጉዳይ ትብትዓ። ኣዴኻ ዋላ ሰሪቑ ተኢሎማ፣ ኪዳነ ሰሪቑ ተኢሎማ፣ ገለ ኣታሊሎሞ፣ automatically blanket amnesty እያ ትገብረልካ። ፀላኢኻ ዋላ ቅኑዕ ከለኻ ኣብ ምትራኽ እያ። እሱ ስለ ዘይተዓወተ ሽዑ ንዓኻ ከስስ። ስለዚ እቲ mediocre ካድራት መዓት ስለ ደፍረና፣ ኩሉ ፈላጥ ኮይኑ ስለ ዝስምዖ፣ ኣተሓሕዛ ኣርእስትታት ስለ ዘይንፈልጦ፣ civic culture ናይ listening ከዓ ስለ ዘይብልና፣ ኩላ ክሳዳ ኣዕብያ ትመፅእ። ሽዑ መን ንመን ይመርሖ፣ ሞያነት ኣይፍለጥ፣ ገለ ይፍለጥ፣ ፋሕ ይብለና። ስለዚ እሞ እንታይ ደኣ ክንገብር ኢና? We have to learn it። ኮነ ኢልና ክንመሃሮ፣ civic culture ከነተኣታቱ። ንሓንቲ ርእስቲ ሲ ስለምንታይ እያ ኩሉ ክንፈልጣ፣ ፅን ኢልና ክንስምዕ። እንተደይ ኮይኑ፣ እንድሕር ሓንጊዱ ውላድካ እኮ መን ቅኑዕ መን ግጉይ ኣገዳሲ ኣይኮነን። ሕጂ ምሕንጋድ ስለ ዝበዝሐ፣ ብዙሓት pedantic ርእይቶታት ዘለዎም ካድራት ስለ ዝፈረዩ፣ እዚ ሓደ ካብ ፀገምና እዩ። እምበር እወ፣ ብዙሓት ምትእኽኻባት ሲ ሓደ ዓይነት ድምፂ ብዛዕባ ኤርትራ ህብላ ብሓንሳእ ክሰርሑ ምስ ኣከብካዮም ከ forget it፣ ናብ ሓዊ ይልወጥ። ስለዚ ደኺምና ኢሉ ዓንተቦይ ሓው ፀጋይ። እሞ ነዚ ድኽመትና እዚ ስኒ ግድ ነው ብዙሕ እዩ እቲ ተኣሽሙ፣ complex እዩ እቲ ኢሹና። ብግብሪ ከሰንዮ ስኒ ሓደ ኣሕመድ ፍሬም ሽሙ ዓላሚየይ ዝነበረ ተጋዳላይ ወይ ዜጋ ዶ ክብሎ እፈልጥ። ሕጂ ኣነ ቆልዓ እየ ነይረ ሽዑ መስለኒ፣ ኣይርዳእንን እዩ። ሕጂ ክሪኦ ከለኹ ኣስምዓ ኢልኒ፣ ህዝቢ ኤርትራ ክንብል ንኽእል ዲና ኢሉ። ዋ፣ እንታይ ደኣ ኢለ ኣነ ህዝቢ ኤርትራ ኢለ ዝፅሕፍ ዘለኹ ዝዛረብ ዘለኹ። ممكن شعوب ኢልኒ። ኣህዛብ ዶ ክንብል መስለካ ኢልኒ። ዎው፣ እንታይ ማለት እዩ ሰብኣይ? ሕጂ ተረኣኽዎ ተረኣኽዎ፣ ኣብ cadre school ከይደ። Cadre school ምስ ከድኩስ ሰኪዔት ዝበሃል ሂቦምና። ሰኪዔት ናይ ሓንቲ cell ናይ ፓርቲ ነይራ። ሕጂ ሓደ ኤርትራዊ ዜጋ ነይሩ፣ ጂኦሎጂ graduate እዩ። ካብ ትግርኛ ናብ ዓረብኛ እዩ ዝቕይር። ኣባል ናይታ ሰል ኣይኮነን። እንታይ ደኣ ኮይኑ ኣባል ሰል ናይዛ ሰልኩም ዘይኮነ ተበልክዎምሲ፣ እንታ መጅኑን ኢሉኒ ሓደ። ጽሉል ኢኻ እስኻ ኢሉኒ። ኢሂ ተበልክዎስ መነ ፍረንዲ ኢሉኒ። Wow, what does this mean? ሕጂ ሉክ እቲ ኣወዳድባና ብጭብጢ እየ ዝዛረብ ዘለኹ። ሕጂ ክንዓቢ ብሲቪክ ካልቸር እዚ ከነተኣታቱ እዩ እቲ ጻዕርና። ከቢድ እወ ከቢድ እዩ። እቲ ፕሮጀክትኩም ብጣዕሚ ሰፍ ዘይብል እወ። ንኽኣሎ እዩ ንኽኣሎ፣ ግን ካብኡ ወጻኢ not in a million ንሽና ንሱ እዩ። ስለዚ ይርዳኣና እዩ ሓውና ዕቑባይ እዚ ትብሎ ዘለኻ ብግብሪ ክንመሃሮ። እንድሕር ኣለሊናያ ነታ ሃገር እታ ኤርትራ ዘድልያ ኣነ ቀንዲ ዋና እየ፣ ኣነ ከምዚ እየ ገለመለ፣ እታ ኤርትራ ዘፍርየላ እያ ትደሊ፣ ዘፍርየላ። እንታይ ኢሉ ብስሳታት ሓደ ጀበሊ ንብሎም ብልምዲ ኣስመራ ኢልዋ። ኣሃ፣ ንሓናፍጽ ጀና ኢልዋ። ገነት እያ። ንዓረብ መኽሰብ እያ። ንዋናታታ ኸዓ ጀሃነብ እያ ኢሉ። እቲ እታ ማደር ኔሽን ዓሌት ኣይትፈልጥ፣ ደም ኣይትፈልጥ፣ ሃይማኖት ኣይትፈልጥ፣ ዘፍርየላ እሱ እዩ ዝቐርባ ናብኣ። ካብ ሓደ ዓዃይ ሓንቲ ኣይፈልጥ ኣየብል፣ ንደናዳ እያ ትፈልጥ፣ ንባራቶሎ እያ ትፈልጥ። ሕጂ ኣዘምናዊ ሕልና፣ ምዝምናው፣ ምዝምናው፣ ነቲ ዜጋ ምምሃር፣ ነቲ ዜጋ ምምዕባል፣ ብኡ መሰረት ሽዑ እቲ ዘቤታዊ ስልጣነን ኣህጉራዊ ስልጣነን ብሰላማዊ መንገዲ ብጥበብ ምስ ኣዋሰብናዮ፣ ደቅና ደቂ ደቅና እንዳተማሃሩ ሓድነት እናኸዱ እቲ ቫልዩ ብቫልዩ እዩ፣ ብታሕቲ እዩ ሓድነት ንብል። ብሃገራዊ ኣጀንዳ እዩ እምበር ኣብኡ ከለኻ ኣይኮነን፣ ብጸሎት ኣይኮነን። እሱ እዩ ዘብለና። ስለዚ ዘረባኻ ወሓጥኻ ሓው ዕቑባይ ከቢድ ድዩ፣ ፈኩስ ድዩ፣ ዕረ ድዩ ክጥዕመና፣ ዓቐበት ድዩ ጎልጎል? Yes, we have to learn how to coexist. ዲሞክራሲ ማለት ብዛዕባ ካልኦት እዩ፣ ብዛዕባኻ ኣይኮነን። እዚ ክሳዕ ንመሃሮ ወክንጨቃጨቅ ኢና፣ ወፐርሰናላይዝድ ፖለቲክስ ከነካየድ ኢና። ንዝኾነ ሃገር ብፍላይ ንከምዚ ዓይነት ናህና ዘጓንፎ ስለ ዝኾነ፣ that's why ንጸሓፍቲ፣ ንመደርቲ፣ ንሓሰብቲ ንቕድሚት ከነምጽኦም ከነተባብዖም፣ ነቶም ዘላግቡና ኣብ ክንዲ ዝፈላልዮና ነዚታት 10 ግዜ ንፍትሕን ንጽውዕን ዝበልናኻ ነዚ እዩ። ውባህላ የቐንየለይ። ወኹም ኣብዚኣ ናይ ኪዳነ ንእሽተይ። ኦኬ፣ ጸጋይ። ቅድም ንደልዮ የማነ ሕር በል። እዋ፣ Go ahead, go ahead፣ የማነ። የማነ ድዩ? Thank you, thank you፣ ዕቑባይ። እቲኣ ሕቶኻስ እቲኣ ቀንዲ ናብዚ መድረኽ ዘምጻትና ሕቶ እያ። እቲኣ ጸጊማና ዘላ ግን ከነለልያ ኣይከኣልና። እቲኣ እታ ጸገም ዘላ ሕጂ። እቲኣ መለለይታ ኸኣ እንታይ እያ? ሕጂ ዕቑባይ ክትሓትት ከለኻስ እንታይ ትገብሩ ኣለኹም ኢልካ ሓቲትካ ነው። መዓስ ኢና ነዚኣስ እንታይ ንገብር ኣለና ክንብል? እዚ PS ናይ ዕቑባይ፣ ናይ ኣስፍሃ፣ ናይ ዶክተር ብርሃነ፣ ናይ ኩሉ ኣራሚት ናይ ኩላህና እዩ። ንምንታይ ኢና ናይ ኩላህና ኢለ ዝገልጾ ዘለኹ? እዚ ንሕና ኣብዚ ኮይና ንቃለሶ ዘለና ብዛዕባ ኣብዚ ዝነብሮ ዘለና ሃገር ፍታሕ ስለ ዝሰኣንና ኣይኮነን። እንታይ ደኣ ነቲ ኣብ ሃገርና ዝሳቐ ዘሎ ህዝቢ ፍታሕ ስለ ዝሰኣነ ኢና ንቃለስ ዘለና። እዚ እንድሕር ደኣ ኮይኑ፣ በዚኣ እንድሕር ኣሚንና ንቃለስ ኣሊና ኮይንና፣ ንህዝብና እንድሕር ደኣ ኣተኲርና ንቃለስ ኣሊና ኮይንና፣ ንምንታይ ንፈላለ? ንምንታይ ኣብ ነንሕድሕድና ስምምዕ ኣየምጸናን? ሕጂ እንታይ እዩ? እቲ ቤዚክ ንቕሓት ኣብ ነብስና ነቒሕና ንህዝብና ከነንቅሕ ስለ ዘይከኣልና ጥራሕ እዩ። ኣተኩሮና ኣብ ህዝብና ክንገብር ስለ ዘይከኣልና ጥራሕ እዩ። ሓደ ሓደ እዋን ናይ ሓደ ማሕበር ምጥርናፍ ኢልካ ትሓስብ ከለኻስ በዓል መን ኣሎ ኢልካ ትሕተት። ኦ፣ በዓል እስቶ ሰሌማስ ወርጌ፣ እስቶ ከምዚ ነይሩ ትብል። ኣነ ዝፈርሕ ሕሉፍ ሓሊፉ ኣብ ዓዲ ምስ መን ይመሃር ነይሩ ኢለ ሕቶ ከይመጽእ እየ ዝፈርሕ። ሕጂ እንታይ ኮይኑ ይረኣየካ እዚ ነገር እዚ? ብዛዕባ ህዝቢ ኤርትራ ክንዛረብ ከም ዘለና እዩ ዘረዳእካ እዚ ነገር እዚ። እዚ ምዃና ስለ ዝፈለጥና ከዓ ስርዓት ኢሳያስ ይፃወተና ኣሎ ማለት እዩ። ስለዚ ዕቑባ ሓዊታ ዘምፀኻ ሕቶ ኣነ ብምንታይ ምሓተትኳ እንታይ ተገበርና ይሓይሽ ይምበልኳ ብንሕና ምስ ክሓታ ደሊ ኣራሚት ኣኼባ ንድሕር ፀውዖም ንሲ ናይ ኣራሚት ኣኼባ ኢለ ምሓተትኳ ናተይ ኣኼባ ኢለ ምሓተትኳ። ምክንያቱ ኣራሚት ዝቃለሱላ ንሕና ንቃለሰላ ንሓንቲ ስለ ዝኾነት ንሓንቲ ዕላማ ናይ ህዝብና ስለ ዝኾነ ግን እቲ ጉዳይ ናይ ህዝብና ኣብ መብዛሕትና ኣብ ደምና እያ ትኾን ኣሎ ንስለ ምባል ኢና ንብሎ ዘለና። ስለዚ ናይ ሎም መዓልቲ ዘምፃና እቲያ ቀንዲ ምክንያት ከዓ እዚኣ እያ። ፖለቲካዊ ትንተናታት ናይ ሃገርና ወይ ፖለቲካዊ ኣምራት ናይ ዝኾነ ስትራቴጂካዊ ጉዳይ ክንዛረብ ኣይኮነን። እሱ ደኺምናሉ እዩ። እታ ቀንዲ ዘምፅሃና ሎሚ ግን ከመይ ገና ንዋሃድ ነንሕሊና እቲኦም ብልዕላውነት ሃገርና ንሕበንን ኣብ ሓርነት ናይ ህዝብና ንኣምንን ከመይ ገና ኣብ ሓደ ንመፅእ እያ ንሕና ኻ ንበል። ስለዚ ዕባይ ሓወይ እዚኣ ናይ EPS ናትካ እያ። ምሳና ኮንካ ስራሕ ወይ ኣብቲ ንስኻ ዘለካ ክንሰርሕ ምሳኻ ኮይና። ስለዚ በዚ መንገዲ እዚ በዚ መልክዕ እዚ ሒዝናዮ ብሓቂ ካብ ብዛዕባ ሽግር ህዝቢ ኤርትራ ንዛረብ ተኮይንና እዚኣ እያ ፍታሕ። የቐንየለይ ወዲ ኣሎ። ንእሽቶ ክውስኽ ኣብዞም ኣሕዋተይ ይሕፅር ኣቢለ ተፍቅደለይ እንድሕር ኮንካ ኣሎ ዶ? ተዛረብ። ኣስፋሃ ድየ? ያ ኣስፋ ሚት ኣለኻ መስለኒ። ተዛረብ ኣቶ ፀጋይ። ናብታ ናይ ዕቑባይ ሕቶ ከብል ብዙሓት ውድባት ብሓንሳብ ኮይነን ክሰርሓ ይባጋገሳ ኣለዋ። ካልኦት ሲቪክ ማሕበራት እውን ብሓንሳብ ኮይነን ክሰርሓ ይባጋገሳ ኣለዋ። ንስኻትኩም ነዚ ትህብዎ ዘለኹም እዚ ኣተሓሳስባ እዚ ከመይ ንዓኣቶም ይፀልዎም ትብል ዓባይ ክፋል ናይቲ ሕትኡ ነይራ መስለኒ። ሓቀይ ተኮይኑ ዕቑባይ እዚ ተጋግየ። እወ ሕጂ ብርግፅ ንሓደ ክውንነት ከም ዘለዎ ክትመዝኖ እንድሕር ኣሊኻ ቁሩብ ሚዛን ከጋግየካ ክእል እዩ ኣብቲ ምምዛን። ግን ብዛዕባ ኤርትራ ክንዛረብ ከለና ግን እቲ ሕሉፍ ታሪክ ንስለ እቲ ሕሉፍ ታሪክ ንምትንታን ዘይኮነስ እቲ ሕሉፍ ታሪክ ዘውረሰና ውርሻታት ምዝራብ ኣገዳሲ ስለ ዝኾነ እንታይ እቲ ውርሻታት? ሓደ ዓወትና ካብ ሻምብቆ ብረትና እዩ ዝብል ኣተሓሳስባ ባህሊ ይብል ነይሩ ኪዳነ ሓጎስ። ሕጂ ይረዳኣና ይረዳኣና ዓወትና ካብ ሻምብቆ ብረትና እዩ ክንብል ከለና ከም ባህሊ ኣብ ኣተሓሳስባናን ሰሪፁ ስለ ዘሎ ተረዲእና ኣይተረዲእና ክሳብ ሕጂ ሽግራት ይፈጥረልና ኣሎ። ሓደ ካብቲ ሽግራት ክእረም ዘለዎ ባህላ እዩ። ካልኣይ ዝኾነ ሽግር ክትፈትሕ ክትብገስ ከለኻ በቲ ነቲ ናብ ሽግር ዘውድቐካ ኣገባብ ጌርካ ክትፈትሖ ኣይትኽእልን ኢኻ። ስለዚ ከዓ ንድሕሪት ተመሊስካ እንታይ እዩ እቲ ኣብዚ ዘውደቐና መጀመርያ እንታይ እዩ እቲ ኣብዚ ኣውዲቑና ዘሎ ዝብል ክንፈልጦን ክንርድኦን ይግባኣና። ሕጂ ብዙሓት ማለትሲ ካብ ብፆተይ ኣብ ተግባር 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 ንብል ኣለና። እወ ተግባር ኣገዳሲ እዩ። ግን ንምንታይ እዩ ንተግባር ከይንገብር ዝሕንኩለና ዘሎ? ሰኣን ኣፍልጦ ድዩ? ሰኣን ብቕዓት ድዩ? ወይ ነቲ ሽግርና ብግቡእ ስለ ዘይተረዳእና እዩ? እዚ ዝያዳ እንተተኻትዓናሉ ፅቡቅ ኮይኑ ይስምዓኒ። ሕጂ በኣር ከምቲ ኣቅድም ኣቢለ ዝበልክዎ በቲ ናብ ውድቀት ዘምፃካ ኣገባብ ኣሰራርሓ ጌርካ ሽግርካ ክትፈትሕ ኣይትኽእልን ኢኻ። ንቅድሚት ዝኸይድ ሓቂ እዩ እዚ። ኣቐድም ኣቢለ እንታይ ኢለ ነይረ? እምበኣር ነዚ ከይፈለጥካ እትገብሮ ተበግሶታት ናብ ቅኑዕ መደምደምታ ወይ መተካእታ ናይቲ ነቲ ሽግርና ዘይክኸውን ይኽእል እዩ። ስለምንታይ? ብንጹር ዝተፈልጠ ኣገባብ ኣካይዳ የብሉን። ብንጹር ነቲ ጌጋታት ናብ ጌጋ ዘውደቐና፣ ናብ ሽግር ዘውደቐና ንድሕሪት ወጊድና ተማሂርና ንቕድሚት ክንስጉመሉ፣ ካብኡ ተማሂርና ንቕድሚት ክንስጉም፣ ንዕኡ ብሓደ መዓልቲ፣ ብሓደ ወርሒ፣ ብሓደ ዓመት ወጊድ ክትብሎ ኣይትኽእልን ኢኻ። ባህሊ እዩ። ግን ኣብ መስርሕ ነዚ ብዝከኣል መጠን ካብ ነፍስና ጀሚርና፣ ካብ ነፍሰይ ናይ ምእራምን ናይ ምፍታሽን ምስ ካልኦት ዘለኒ ቀራርባ ኣብ ምትዕርራይን እዩ ክፍጠር ዝኽእል። እንታይ እቲ ካልእ፣ እቲ ሓድነት ውድባዊ ሓድነት ኣይኮነን። It's not ending goal። ናይ መወዳእታ እቲ ውድባት ክጠራነፋ ከለዋ ጽቡቕ፣ ክጠራነፋ፣ ምንቅስቃሳት ክጠራነፋ ከለዋ ጽቡቕ፣ ጽቡቕ ተበግሶ ክተባባዕ ዘለዎ እዩ። ግን ሕቶ ኩሉ ግዜ እንታይ እዩ ዝመጽእ? ኣብቲ ሃገራዊ ሓድነት፣ ናብቲ ሃገራዊ ጉዳይ፣ ነቲ ናይ ህዝብና ከምቲ ደጋጊሞም ብጾተይ ዝበልዎ፣ እቲ ሃለዋት ናይ ህዝብና፣ ነቲ ናይ ሃለዋት ህዝብና ካብቲ ዘለዎ ከናግፍ ዝኽእል ድዩ? ይኽእል ድዩ? ዓቕምና እንታይ እዩ ኢልካ ምርኣይ ኣዝዩ ኣገዳሲ እዩ። ዓቕምኻ እንድሕር ፈሊጥካዮ፣ ነቲ ዓቕምኻ ሽግር ኮይኑካ ዘሎ ነገር እውን ክትፈትሕ ትኽእል ኢኻ ማለት እዩ። እቲ ዘይምፍላጥ እዩ ሽግር። ኦኬ። ሕጂ እቲ ባህሊ ናይ ሜዳ ኤርትራ ንውድበይ፣ ውድበይ፣ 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 ንውድብካ ዋላ ዝኾነ ነገር ክትገብር ቁሩብ ትኸውን ማለት እዩ። ዝኾነ ነገር ክትገብር። እቲ ሃገር ይርሳዕ፣ እቲ ህዝቢ ይርሳዕ። ዝተወደበ ምሳና፣ ዘይተወደበ ምሳና፣ በበይኑ ኮይኑ፣ በበይኑ ኮይኑ ሽዑ ትርእዮ። በበይኑ። ስሩዕ ናይ ህዝባዊ ግንባር እዩ። ዘን ተጋድሎ ሓንቲ ኤርትራ እንድሕር ኮይነ፣ ኣሃ፣ ጸላየ እዩ። ስሩዕ ናይ ተጋድሎ ሓንቲ ኤርትራ እዩ። ህዝባዊ ግንባር፣ ኣሃ፣ ጸላየ እዩ። እዚ ባህሊ እዚ ኣሎ ሕጂ እውን። ስለዚ እዚ ሰፊሕ ምምይያጥ የድልዮ፣ ሰፊሕ ምርድዳእ የድልዮ። ብሰሚናር ድዩ፣ ብከምዚ ኣገባብ ድዩ፣ ብዕምቆት ክንርዳኦ ክንክእል ኣለና። ቅድሚ ነቲ ሽግር ክንፈትሕ ኢልና ምጉያይ፣ ናብቲ ሽግር፣ ነቲ ሽግር ክፈትሕ ዝኽእል ባይታ ክንምድምድ ኣለና በሃላይ። ነዊሕ ክኸውን ይኽእል እዩ፣ ሕሱም ክኸውን ይኽእል እዩ። ግን ካልእ እንታይ ምርጫ ኣሎ? ቅኑዕ ምርጫ። እሞ እቲ ብኸመይ እዚ ሓደ እዚ ንገብሮ ዘለና ምስ ኣራሚት ወይ ኣራሚት ነዚ ዕድል እዚ ዝሃቡና እዚ ክንገልጽ ከለና ይኹን ሰንበት ሰንበት ነቕርቦ ብዓቕምና ነዚ ባይታ እዚ ንምምድማድ እዩ። ነዚ ባይታ እዚ ክንምድምድ፣ ነዚ ባይታ እዚ ክምድመድ ከሎ ግን በቲ ዝጸንሐ ሓመድ ጌርካ ኣይኮንካ ትምድምዶ። ሓድሽ ሓመድ የድልዮ። ክበቁል፣ ክዓቢ፣ ክፈሪ፣ ፈርያም ዝኾነ ሓመድ የድልዮ። ስለዚ ክንጸሉ ዲና ክንጽሎ? እቲ ቀንዲ ነገር እንታይ እዩ? ክሳብ ክንደይ ኢና ንናይ ካልኦት ኣተሓሳስባታት ክንሰምዕ ድልዋት ዝኾንና? ንናይ ካልኦት ኣረኣእያታት ኣብቲ ምስቲ ኣረኣእያታትና ከነወሃህድ ንኽእል። እዚ ጻዕርታት ዘድልዮ እዩ፣ ሓያል እዩ። ካልእ እንታይ ክብል ምኻልኩ ዘይሕግዘና ዘሎ እቲ ዳያስፖራ እዩ። ኣብ ዓዲ ነይርና እንተንኸውን፣ እንተ ክብል እየ፣ I'm so sorry። ኣብ ኤርትራ ነይርና እንተንኸውን፣ ነቲ ጸገማትና ክንፈትሕ እቲ ባይታ ምኽኣለና ነይሩ። ምኽንያቱ ሽግር ናይ ህዝብና ኣብ ዓይንና ንሪኦ ኣለና፣ ወግሒ ጸብሐ። ወግሒ ጸብሐ ንሪኦ ኣለና። እቲ ሽግር ከም ብማዕዶ ኣይኮንና እንሰምዖ፣ ኣብ ርእሴና እውን ይወርድ ኣሎ። ከነቀላጥፎ ከዓ ምኽኣልና። ሕጂ ግን ንሕና ኣብ ዳያስፖራ ኢና ንነብር። ቀጥታ ሽግር ኣብ ርእሴና ይመፅእ የለን፣ ኣብ ካሊእ ዘሎ፣ በቲ ኣብ ካሊእ ዘሎ ኢና ንዛረብ ዘለና። እዚ እውን ንባዕሉ ሽግር እዩ፣ ክንርድኦ ከዓ ክንክእል ኣለና። እቲ ዓቕምናን እቲ ክንገብሮ እንኽእልን ክንርድኦ ከዓ ክንክእል ኣለና። ግን ዓቕምታትና ከይተወሃሃደ ግን ነቲ ሽግራትና ክንፈትሕ ኣይንኽእልን ኢና። ስለዚ ቁሩብ ወሲኸ ክኸውን ተስፋ ገብር ወይ ነቲ ናይ ዕቑባይ መልሲ ሕቶ መልሲ ገለ ኣበርክቶ ገይረ ክኸውን ተስፋ ገብር። የቐንየለይ። ኣስፍሃ። ኦኬ። ኣንቶይ ዛረበካ ነይረ፣ ሚዩት ከም ዝነበርኩ ኣይተረዳእንን። እሞ እንታይ ንእሽተይ ገለ ክትብል ደሊኺ? ወል ብዙሕ ካብኡ ጠቃቂሶሞ እዮም፣ ቁሩብተይ ክምልእ። ሕራ ኤልሳ። ኣንቶይ ኣብቲ መእተዊ ክህብ ከለኹ ሲ ካብቲ ናትና ክንጥምቶ ኣለና፣ ክንሪኦ ኣለና፣ እንታይ እዩ እዚ ሽግር እዚ፣ ብምንታይ ከይፍታሕ ኢልና ዝጠመትናዮ ሲ፣ እቲ ፖለቲካዊ ባህሊ ኣብ ተቃውሞ ንምቕያር ፃዕርታት ክግበሮ ዘለዎ ጉዳያት ምዃኑ በፂሕና። ብፍላይ ከዓ ኣተኩሮ ምንታይ ጌርና ኣብ ኮኣሊሽን፣ ስለምንታይ እዚ ኮኣሊሽን እዚ ክሰርሕ ዘይክእል ዘሎ ዝብል ሕቶ ተላዒሉ ማለት እዩ። ባጋ እቲ ቀንዲ ሽግር ናይዚ ዕቑባይ ተምፅኦ ዘለኻ ሕቶ እቲ ፖለቲካዊ ባህሊ ኣብ ተቃውሞ ምዕቡል ኣይኮነን። እሳ እያ እታ ባተም ላይን። እቲ ፖለቲካዊ ባህሊ ትሕት ዝበለ ስለ ዝኾነ ኣብቲ ፖለቲካል ኢንተርኣክሽንስ እንታይ እዩ፣ እንታይ ማለት እዩ ፖለቲካል ኢንተርኣክሽንስ? ናይ ኣይድያስ ምቅርራብ ፈተነ ክሳብ ክንደይ እዩ ኣገዳሲ ዘይምስትብሃል ኣሎ። ነፍሲ ወከፍ ሰብ በብፐርስፐክቲቭ ናቱ ክመፅእ ከሎ ቀዳማይ ነገር ዓቕሚ ናይ ምስማዕ ምጥራይ ኣገዳሲ ሕቶ ምዃኑ ዘይምስትብሃል ኣሎ። እዚ ኩሉ ኣብ ወፃኢ እናተቐመጥና ከለና ሲ ኩሉ እቲ ሪሶርስስ ኣብ ኢድና እንከሎ መፅናዕትታት ንምክያድ ካንሰፕትስ ድዩ፣ ቲዮሪስ ድዩ፣ ኤክስፒሪየንስስ ድዩ፣ እንታይ እዩ ሽግርና፣ ከምዚ ናህና ድመስል ከሎ ድዩ፣ እንታይ እዩ what's going on ኢልካ ናይ ምምርማር ዓቕምታት ከማን እንገብሮ ሲ ትሑት እዩ ብጣዕሚ፣ ወይ ከዓ ውሑዳት እዮም ኣብኡ ምርማር ዝኣትዉ ተገዲሶም። ሕጂ እንታይ ይኸውን ኣሎ? እቲ ፖለቲካዊ ባህሊ ክትሕት እንከሎ ዕላማኻ የስሕተካ እዩ። ዕላማኻ ዘስሕተካ ከዓ እንታይ ማለት እዩ? እቲ ትገብሮ ዘለኻ ንመን ኢልካ ዲኻ ትውደብ ዘለኻ? ንመን ኢልካ ዲኻ እቃለስ ኣለኹ ኢልካ ኮንፍሮንት ትገብር ዘለኻ ነቲ ዘሎ ስርዓት? ንመን ኢኻ? ኦኬ፣ ንሱ የስሕተካ ኣሎ። ኣክንዲ ነቲ ህዝቢ ብዝጠቕሞ መንገዲ ከመይ ጌርና ንቃለስ ኣክንዲ ምባል፣ እቲ መዓልታዊ ዘህልኽ ርኽክባት ናይ ኣብ መንጎ ተቃወምቲ ዘሎ ውድባት ኹን ምንቅስቃሳት ኹን ካልእ ዋላ ፐርሶናሊቲስ ኣብኡ ዘተኮረ ስለ ዝኸውን እቲ ዝበዝሐ ኢንቨስትመንት ናይ ግዜኻን ኤፈርት ናትካን ኣብኡ ይኸይድ ኣሎ፣ which is ኩሉ ናትካ ኤፈርትስ ወላ ኩሉ እንተዘይበልና መብዛሕትኡ ናትካ ኤፈርትስ ኣብ ኔጋቲቪቲ ይጠፍእ ኣሎ። እሞ ፖለቲካዊ ባህልና ኣልዒልና ተንኸውን ግን እዚ ኩሉ ኣተኩሮታት እዚ ምስቲ ኣብ ፅሑፍ ነንብሮ ዕላማታትና ኣወሃሂድናዮ ክንከይድ ምኽኣልና ነርና። እቲ ካልኣይ ኮኣሊሽን ይግበር ምሽ? ቅድሚ ሕጂ ሲ ኮኣሊሽን ካብ ዝጅመርስ ነዊሕ ኮይኑ እዩ እዚ ናይ ተቃውሞ ናይ ኤርትራ። ግን እንታይ ይኸውን? እቲ ኮኣሊሽን ዘስፍሮ ዘሎ ስምምዓት ወይ ክገብሮ ዝደሊ እማመታት ኩሉ ከተግብር ዓቕሚ ይስእን ኣሎ። ስለምንታይ ዓቕሚ ዝስእን? ፖለቲካዊ ባህሉ ትሑት ስለ ዝኾነ። ትሑት ስለ ዝኾነ ኣይከይድን። ኩሉ ጉጅለ ወይ ውዱብ ኣካላት ወይ ምንቅስቃሳት ንበሎ ወይ ካልእ ኣብታ warm and fuzzy ትስምዖ where he feels or she feels comfortable ኣብኣ ንዓ ኣፅኒዑ ጥራሕ ክሕዛ እዩ ዝደሊ። እቲ ካልእ ዘይተዳህሰሰ ቨንቸሪንግ እዩ ንዕኡ። ዘይተዳህሰሰ ቨንቸር እንድሕር ኮይኑ እቲ ዝተዳህሰሰ ቨንቸር ከ እንታይ እዩ ንዕኡ? እንታይ እዩ ንዕኡ? እወ እቲ ፖለቲካዊ ባህሊ ትሑት ስለ ዝኾነ ፓወር እዩ ዝመስሎ ወይ ዝመስላ። ኣብታ ዘለዋ እንድሕር ሰጢሙ ሒዙ ናቱ ገይሩ ዝቆፅራ ሒዙ we think we have enough political power። ኣነስ ኣተስሕቐኒ። How can you have 10 people and you feel like you have the whole world under your feet? You know? ፓወር ክህልወካ ሲ ብድሕሪኻ ዝመፅእ ሲግኒፊካንት ዝኾነ ማቴሪያል ሳፖርት ክህልወካ ከሎ እዩ። ከመይ ጌርና ነዚ ነጥርዮ ኣክንዲ ዝበሃል where do I feel powerful personally ኢና ንወስዶ። Me personally, I feel powerful in this group እንድሕር ኢልካ you just hold on to it for dear life። እዚ ኩሉ ሽግራት እዚ ዝመፀና ዘሎ ንዓና let's think out of the box, let's see what the other party is thinking። እሞ ከዓ እቲ ሪሌሽንስ ከዓ ዘይንኽእሎ ክጥቀስ ዝፀንሐ ሕጂ ምቁጣዕ፣ ምብኣስ፣ ምቁያቕ፣ ፐርሰናሊ ምውሳድ፣ ክስቶ ዘለዎ ውድብ ከምዚ እዩ ድመስል፣ ንፈልጦም እንዲና ኣብ ክስቶ ዶ ገለ ገለ ስእልካ ፐርሰናላይዝ ዝኾነ፣ እዚ ትሕትነት ናይ ፖለቲካዊ ባህልታትና እዩ ዘርኢ። ስለዚ ክንደይ ዓመታት ኮይኑ ኣሎ ኣብ ወፃኢ ድሕሪ ናፅነት ኤርትራ ሲ ተቃውሞ ይቃወም ጀሚሩ እዩ ደገ ኮይኑ። ግን እቲ ፖለቲካዊ ቃልሲ ባይ ኢንፍሉወንስ ዝብል እንኳይ ነቲ ስርዓት ሒዝዎ ዘሎ ሓይሊ ኢንፍሉወንስ ክንገብር ሲ ንሕድሕድና እውን ኢንፍሉወንስ ክንገብር ኣይከኣልና። It's like aggressive እዩ። እቲ ካብታ ግሩፕኻ ወፂኻ ኣግረሲቭ እዩ እቲ ዝምድናታት። ዋላ ሕብኣዮ ሓንሳ ሓንሳ ዋላ ይትሕብኣዮ there is there, it's there። So እዚ እዩ ዘድሕረና ዘሎ እሞ ነዚ ሽግራት እዚ ንምፍታሕ ቀንዲ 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 ዘድልየና ኣጥሊቕካ ምሕሳብ፣ ካብ ነብስኻ ጀሚርካ ከም ኢንዲቪጁዋል እንታይ እየ ክቕይሮ ዘለኒ ኣብ ኣተሓሳስባይ ወይ ኣብ ባህለይ፣ ንነፍሰይ ከመይ ገይረ ክቕይራ ዘለኒ ኢልና ክንሓስብ ኣገዳሲ እዩ። ሕጂ ኣብ ዘለናዮ ዕድመ እቶም ካብ ድሕሪ ነፃነት ጀሚርና ዘለና ማለት እዩ። ሕጂ ለውጢ ክንገብር ክንሓስብ ኣብ ኢንዲቪጁዋሊ ክንብል ገለ ሕራይ it's not too late ክንብል ንኽእል እንዲና፣ we can try but ግዜ ይኸይድ ኣሎ። ነቲ ዝመፀ ወለዶ ከማና ክስደድ ዝተገደደ ዝመፀ ከማን ሓደ ብርቱዕ ሓይሊ ኣየፅናሕናሉን። እቲ ናህና ከምኡ ተቐራብነት ዘይምባል ከዓ ዓብዪ ጉድኣት ገይሩ እዩ። ክሪኦን ከም ሜንቶር ክሕዞን ከኽብሮን ዝነበሮ ኩሩዕ ዝኾነ ተቃውሞ ሓይሊ ብዘይ ምፅናሕና ቁርብተይ ሳንኮፍ ባይታ ፈጢርናሉ ኢና ብሸነኽና። ሕጂ እዚ ከዓ እሱ ከዓ ካልእ ሽግር ይፅበየና ኣሎ ማለት እዩ። ኣበይ ኣሎ እቲ ብቑዕ ዝኾነ ናይ መንእሰይ ሓይሊ፣ ፖለቲካሊ ማቹር ዝኾነ ስለምንታይ እዩ ዘይምዕብል ዘሎ ከማን? ሕጂ እቲ the next question እዩ ዝመፅእ ዘሎ። ኢንፋክት ሞር ኢምፖርታንት ንዕኡ እዩ ማለት እዩ። ስለዚ ከመይ እዩ እቲ ናትና ፓራዶክስ እዩ እዚ። ከመይ ጌርና ንሕና ንገዛእ ርእስና ዘይበቃዕናዮ ተቃውሞ ከመይ ጌርና ኢና ነዚ መንእሰይ ክንሕግዞ ንኽእል? ሕጂ ከማን ሓደ ክስታይ ማለት እዩ። I mean, ሆፕለስ ከስምዕ የሕዝነኒ፣ but it's dim እዩ ዘሎ እቲ ኩነታትና ባህሊት እየ። Thank you. ኦኬ፣ ክብርቲ ሓብቲ ኤልሳ። እሞ ኣብዚ እንድሕር ወዲእኩም ኮንኩም ናብ ካልኣይ ሓታቲ። ንእሽተይ መተሓሳሰቢት በጃኻ፣ ተዳፍቂድካለይ። መን ኢኻ? ኣሚኖ፣ ኣሚኖ። ኣሚኖ፣ ኣሚኖ፣ ኦኬ። እንታይ መስለካ፣ እቲ ሕቶ ዝቐረበ ግድን ኣይኮነን ኩሎም ክምልሱሉ። ኣብቲ ትንተና እውን ንነዊሕ ይኸዱ ኣለዉ፣ ካብቲ ሕቶ ወፃኢ ዝኾነ። ንሕና ካልኦት እውን ዕድል ረኺብና ክንዛረብ ገለ እንተ ደኣ ኮይንና፣ እቲ ናይ ርእይቶ እውን ገና ስለ ዘይተጀመረ፣ ስፔሲፊካሊ ናብታ ሕቶ ተመርኪሶም ሓደ ወይ ክልተ ሰባት ተመሊሶም እኹል እዩ። ናይ ግድን ኣይኮነን ኩሎም ክምልሱ። ነቶም ኣጋይሽ ምስ ዝኩሉ ዘለኒ ክብረት ማለት እዩ። ገለ ምምሕያሽ ተትገብሩሉ ፅቡቕ ነይሩ። Thank you. የቕኒየልና ክቡር ሓው ኣሚኖ ነቲ ዘቕርብካዮ ርእይቶ። ግን እቲ ክንፈልጦ ዘለና እንታይ እዩ? ሎሚ ምሸት እቶም ቀንዲ ተዋሰእቲ ናይዚ ገዛ ንሳቶም እዮም። ንዖም ኢና ዓዲምናዮም። እታ መድረኽ ናቶም እያ። ካብቲ ንሳቶም ዘቕረብዎ እንታይ እዩ እቲ ራእኹም ተቐልሒላ ኣለዎ ዝብል ሕቶ እዮም ክምልሱ መፂኦም ዘለዉ። ስለዚ ካብቲ ንሳቶም ዘቕረብዎ ሓሳብ ከዓ እቲ ሰብ ይሓትት፣ መጨረሻ እውን ርእይቶ የቕርብ። ስለዚ ከም ሜን ኣክተር ወሰንቲ ንሳቶም እዮም። ሶሪ ተሓዘለይ። ሶ እሞ ዶክተር ብርሃን ናባኻ እያ ማይክሮፎን። ሕራይ፣ የቐንየለይ ኣስፋ፣ የቐንየልና ኸዓ ዕዱማት ኣጋይሽ። ሰፊሕን ዓሚቑን ትሕዝቶ ሒዝኩም ኢኹም መፂኹም። ኩሉ ነንሕድሕዱ ዝመላላእ ዝወፅኦ ዋላ ሓንቲ ኣነ ኣብኡ ተመርክሸ ዘቕርቦ ሕቶ ክስታይ እውን የለን። ቅድመይ እውን ሓወይ ዕቑባይ ስለ ዝሓተተ ምስኡ ዝመሳሰል እዩ። ጥራሕ ንምስማር ዝኣክል ሓንቲ ነጥቢ ከልዕል። ኩልኹም እምበር ኣልዒልኩሞ እንዲኹም እቲ ዘለና ፀገም፣ ብኩሉ መልክዑ ገሊፅኩሞ ኢኹም። ሓቅኹም ከ ኢኹም። እዛ እሞ እንታይ ክግበር ኣለዎ ዝበላ ሓው የማነ፣ ከምኡ እውን ጥቕስ ዘበልኩሞ ኩልኹም ንዓኣ ኣስሚረ እየ ክዛረብ። ንእሽተይ ይቕሬታ ኣስፍሃ። ንዓይ ዝርድኣኒ ዘሎ ሲ እዛ ፀጋይ ሓወይ ዝበልካያ ፀገምና ዶ እምበር ርድኣና ኣሎ ዝበልካያ ሓቂ እያ። ፀገምና ተንርድኣና እቲ ትማሊ ክንገብሮ ዝግብኣና ሕጂ ፅባሕ ክንጓየሉ ዝግብኣና ነይሩ። ፀገምና ኣዝዩ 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 ከቢድ እዩ። ደጋጊመ ዝብላ ኣብ ኩሉ ኣላ፣ ህዝብና ይጠፍእ እዩ ዘሎ፣ ይሃልቕ እዩ ዘሎ። ነዚ እንተረኣኻ ኣብ ሰሓቦ ጉተቶ ኣቲኻ ናተይ ምንቅስቃስ ዶ ናተይ ውድብ ዶ ገለመታት ኢልካ ኣብ ምውርዛይ ምእታው ንዓይ እቲ ዝዓበየ ጌጋ ንገብሮ ዘለና ኣብዚ ወለዶ ዘለና ኤርትራውያን እዩ ኢለ እየ ዝኣምን። ጽባሕ እኮ ብዝገየር ሃገር ገለ ለውጢ ተመጸ ኣብ ሃገር፣ ኣነ ዓዲ ኣትየ ውድብ ኣለኒ ኢለ ምስ ሓደ ኣብኡ ዘሎ ኮሎኔል ዘመደይ ተመሻጢረ ኣብ ኲናት ክኣቱ እየ። ምስቲ ከምኡ ዝገብር ካልእ ክዋጋእ እየ። ኤርትራ ኣብ ሓደገኛ ኩነታት እያ ክትወድቕ። ዋላ ብዝገሄር ለውጢ ተመጸ ሕጂ። ነዚ ተረዲእና እቲ ትማሊ ክንገብሮ ዝግብኣና ጽባሕ ክንጓየየሉ እዩ ዝግብኣና። ኣነ ኣብ ናይ ግብረ ሰናይ ስራሕ ዝዋፈር ስለ ዝኾንኩ፣ እቲ ዘሎ ኣብ ኤርትራ ጸገም ይርድኣኒ እዩ። ህዝብና እኮ ይሃልቕ እዩ ዘሎ፣ ይጠፍእ እዩ ዘሎ። ነዚታት እውን ዘይንፈልጦ ኣይኮናን። ሓቂ ሓይሽ እንድዒ እንታይ ከም ዝኾነ እቲ ጸገምና ኣነ ሓቂ ሓይሽ ሓደ ሓደ ግዜስ የሸግረኒ። ዘይንገድፎ እንታይ ዝዓዲ ውደባ፣ እንታይ ዝዓብስ ክስታይ እዩ። ጽባሕ ተኣኪብና ሓደ ሃገራዊ ገለ ንፍጠር ንጀምር እኳ። ዶክተር፣ 3 ደቂቃ ሓሳብ ኣቕሪብካ እሞኒ ደሓን፣ ይትሓዘለይ። ነዊሕ ትንተና ይኣቱን እየ። 3 ደቂቃ ኣሕሊፍካ ኣለኻ ኣብታ እወ፣ ሕጂ እታ ሕቶይስ እንታይ እያ ሲ? እዛ ኩልኹም እታ ሽግር ደኣ ኩልና ጠቂስኩሞ እንዲኹም። ጽባሕ እንታይ ንግበር እያ እዛ ናይ ሓወይ የማነ ሕቶ ከስምረላ ስለ ዝደለኹ እየ። ኦኬ። ካልኣይቲ ሕቶ ክንውስኸላ ዶ ዋላስ ክትምልስዋ ነዚኣ? ምናልባት ሕቶ ይቐጽል፣ ምክንያቱ ሓውና ኣሚኑ ዝበሎ ቁሩብ ኣብ ማእከል ፍታሕ ክንመጽእ። ካልኣይቲ ሕቶ ክንውስኽ ዶ ዋላ እሳ ትኣክል እያ? ኣነስ ተወሰኽካ ይሓይሽ በሃላይ። ሕራይ፣ ፊሻለ እምበኣር፣ ክቡር ሓው ፊሻለ፣ ፊሻለ ተሊኻ ማይክሮፎን ኣለኻ። ፊሻለ ይሰምዓኒ ኣሎ መስለኒ። ሰምዓካ ኣለኹ ስፋ። ኦኬ፣ እሞ የቐንየለይ። እታ ቀንዲ ሕቶይ እኳ ዕቑባይ ስለ ዝሓተታ ሕጂ ንዓኣ ክስታይ ገይረ ካሊእ ክብል። ግን ቅድሚኣ ሓንቲ ኣገዳሲት እሞ ከዓኒ ብፍላይ ኪዳነ ሓጎስ እውን ኣብ ብዙሕ ቦታታት ዝጠቕሳ ብዛዕባ እቲ ናይ ሓድነት መስርሕ ብላዕለዋይ መሪሕነት ናይ ክልቲኡ ውድባት ዝተመስረታ ኣካላት ነይረን። ሓደ ካብኣ ከዓኒ ኪዳነ ሓጎስ ባዕሉ ዝሰርሓሉ ናይ ዜና ማለት እዩ። እዚ ብዕለት 6 ወርሒ 4 1979 እዚ ሰነድ እዚ ኣጋጣሚ ክፍትሽ ዝረኸብክዎ ሰነድ እዩ። እቲ ሰነዱ ክትሪኦ እንከለኻ ናይ ብሓቂ ኣገዳሲ፣ ንጸላኢ ከኣ ከድምዕ ዝኽእል እዩ። ግን ሕጂ እቲ ንድሕሪት ተመሊስና ምስዚ ክገልጽዎ ዝጸንሑ ኣሕዋት እሞ ከዓኒ ናይ ተመክሮ ቃልሲ እውን ካብ ማንም ሰብ ንላዕሊ ተመክሮ ዘለዎም፣ ንሱ ዘይኮነ ካልእ ኣገባብ ጌርና ንቃለስ ኣለና ዝብል ምዃኑ እዚኣ ከስምረላ ይደሊ ማለት እዩ። ስለዚ እቲኣ ሰነድ እቲ ኪዳነ ኩሉ ግዜ ዝጠቕሶ ህያው ዝኾነ ሰነድ እውን ኣብ ኢደይ ከም ዝረኸብክዋ እየ። ካልእ ሕቶይ፣ ኩሉ እቲ ንኸዶ ዘለና መንገዲ ኣብ ዝተፈላለየ ንንቀሳቐስ፣ ንቃለስ ወይ ድማ ከዓኒ ንዋሳእ ምህላውና ኩልና ንፈልጦ እዩ። ኣብትን ኣብትን ኢልካ ክስታይ ክግበሮ ዝከኣል ኣይኮነን። ብፍላይ ድማ ኣብቲ ፖለቲካዊ ሓይልታት፣ ኣብ ህዝባዊ ሸነኻት፣ ኣብ ገለ ምጥርናፋት፣ ኣብ ሰለስተ ተጠቓልልና ይሓይሽ። ካብኡ ግን ኣነ ሕጂ ክሓቶ ዝደሊ ዘለኹ፣ ቃልሲ ንወለዶ ኢኻ ተረክቦ። ንሕና እውን 74 75 ክንስለፍ ከለና እቶም ዝፀንሑና እዮም ነቲ ቃልሲ ኣረኪቦምና። ስለዚ ንሕና እውን ተረኪብናዮ ማለት እዩ። ነዚ ሕጂ ዘሎ ወለዶ ግን ብፍላይ ኣብዚ ንኸዶ ዘለና ተዋስኦታት፣ ኣብዚ ምንቅስቃሳት ካብ ውድባት ጀሚርካ የለን እቲ መንእሰይ። ከመይ ጌርና ኢና ከነረክቦ? ሕጂ ኣብዚ ናትኩም መደባት እንታይ ዝሰራዕኩም ኣሎ? እዚ መንእሰይ ክርከቦ ዝኽእል ነዚ ጉዳይ እዚ ዝያዳ ከዓ ንሱ እዩ ፅባሕ ንግሆ እውን ቀንዲ ወካልን ኣተግባርን ክኸውን እሞ ናይዚ ሓሳባት እንተልይኩም ክሰምዕ ምደለኹ። የቐንየለይ። የቐንየልና ክቡር ሓው ፍሻለ። እሞ ክልተ ሕቶ ኣለዋ። ሓንቲ ናይ ዶክተር ብርሃነ ሰሚዕኩም ኣለኹም፣ ሓፃር እያ ነይራ። ናይ ፍሻለ ከዓ እዛ ሰማዕኹም እያ። ስለዚ ናብኻትኩም መልሲ። ኦኬ፣ ዝያዳ ዕድል ክትበኒ ስፋሓለ። ኦኬ ኪዳነ። ኦኬ፣ ቴንክ ዩ። እታ ናይ ዶክተር ብርሃነ ብጣዕሚ ተሰክፍ ጉዳይ እያ። እሱ ኪዳነ ካሜራኻ ጠፊኣ ኣላ። ኦኬ፣ ሕጂ እታ ናይ ብርሃነ ሲ፣ ናይ ዶክተር ብርሃነ ብጣዕሚ ተሰክፍ እያ። ምክንያቱ ወ ሕማቓት ተምሃሮ ናይ ሲቪክ ካልቸር ኢና፣ ወ ሕማቓት ተምሃሮ ናይ ህንፀት ሓዳሽ ሃገር ኢና፣ ወ ሕማቓት ተምሃሮ ናይ ሓድነት ኢና። ሕጂ እቲ ድኽመት፣ ዝያዳ እቲ ድኽመትና ዘሰክፍሲ መፃኢና ኸ? ምክንያቱ ተቃውሞ ዝተወደበ ተስፋ እንዲ ነቲ ሓድሽ ወለዶ ዝኸውን ነሰጋግረሉ ዝተወደበ ተስፋ፣ ዝተወደበ ብሲቪክ ሃገርነት ዝተኣሳሰረ ስግር ጉጅለ፣ ስግር ቀቢላ፣ እዚ ውድብ እዚ ዘይምህላው ብጣዕሚ ደሰክፍ እዩ ሓቁ እዩ። ሕጂ እንታይ ንግበር? ናብ ንሕና እንታይ ኣለኩም ኢሉ ሓውና ፊሻለ ነዚ ጉዳይ እዚ እንታይ? ሕጂ ንሕና ኣት ማክሮ ለቨል ንሪኦ። ብዙሕ ተዛሪብና እንዲና ሕጂ ኣት ፐርሰናል ለቨል፣ ኣት ኢንዲቪድዋል ለቨል፣ ኣት ግሩፕ ለቨል፣ ኣት ማክሮ ለቨል። ኣት ማክሮ ለቨል ሕጂ እንታይ ማለት እዩ? ንሕና እንታይ ኢና ንብል ሕጂ? እንታይ እዩ እማመኹም ነዚ ፍታሕ? ሓደ ጠዋሊ ማሕበር ምሁራን ብዘይ ዋዕል ሕደር ይመስረት ኢና ንብል ንሕና። ስለምንታይ እቲ ማሕበር ምሁራት ንብል ኣለና? ማሕበር ምሁራት ኣክሮስ ግሩፕ ስለ ዝኾነ ሓደ፣ ካልኣይ ከፅፍፎ ስለ ዝኾነ ነቲ ኣጀንዳታትና፣ ክልተ ወይ ሰለስተ ነቲ ሓድሽ ወለዶ ከረክቦ ተን ቀንዲ ኣጀንዳታት። ሕጂ እዚ ካብዚ ኩሉ ሓንጀመንጂ ነፃ ስለ ደውፃኣና ኣት ማክሮ ለቨል ማሕበር ምሁራት ይመስረት። ንኣብነት ሕጂ ብዚ ዶክተር ብርሃነ ኣለኻ፣ ካልእ ከዓ ኣይ ቲንክ ጴጥሮስ ተስፋ ገርግስ ርኤ ዶ? እቲ ጴጥሮስ ኣነ ድፈልጦ ዲ ካልእ እዩ? ጴጥሮስ ወዲ በዓታይ ድዩ? ኣሎ። እወ። እወ። ሕጂ ንኣብነት ጴጥሮስ ኣሎ፣ እዚ ዶክተር ብርሃነ ኣሎ፣ ክልቴኹም ሚዛን ዘለኩም ሰባት እዩ። ሕጂ ብግብሪ ነቲ ናይ ማሕበር ምሁራት እንድሕር ኣንቀሳቒስናዮ ሓደ መተንፈሲ እዩ፣ ሓደ ዊንዶው ናይ ሆፕ እዩ። ብኸምኡ ኢና ኩሉ ግዜ ፈነዋና ነዚኣ ፀቕጢ ንገብረላ። ሼም ኦን ኣስ። ዋላ ሕጂ እዞም ተጋሩ፣ ማሕበር ተጋሩ፣ ማሕበር ኢትዮጵያውያን ምሁራት ገለመለ ኣሎ። ምክንያቱ ንሱ ነቲ ኣጀንዳታት የፅፍፎ። ሕጂ ነታ ሃገርና ብጣዕሚ ገዳሲ። እዚ ሓደ ካብቲ እማመና እዩ። እታ ካልኣይቲ እማመና ከዓ እንታይ እያ ትብል? እቲ ህዝባዊ ናዕቢ፣ ህዝባዊ ናዕቢ ሓቁ እዩ ዶክተር ብርሃነ። ውድበይ ዘመነ ውድብ ዛቱ ኣይኮነን። ኩለን ተን ውድባት ውሑዳት ሰባት እየን ዘለወን፣ ነንሕድሕደን ክጨቃጨቃ እየን ዝውዕላ። ኣስከሬን ውድባት እየን። ምክንያቱ እቲ ስዊች ኦፍ ገይሩ እዩ እቲ ህዝብና። ሕጂ ዝያዳ ናብ ሲቪካዊ ማሕበር፣ ዝያዳ ናብ ምጥርናፍ፣ ነፃነት ዝስምዖ እቲ ኤርትራዊ ዜጋ ንክቃለስ ዝኾነ ይኹን ምእሳር ገለመለ መታን ከይስምዖ ነዚታት ንሕና ንደፍኣሉ ኢና ነቲ ሲቪካዊ ማሕበር ዝብል። ሲቪካዊ ማሕበር ጎናዊ ዝምድና እንድሕር ኮይኑ፣ ነቲ ኤርትራዊ ዜጋ ከዓ ኣብ ትሕተይ ኣለኻ ዘይብሎ እንድሕር ኮይኑ፣ ዝያዳ ከተባብዖ ክእል እዩ። ሕጂ እዚ ኣት ማክሮ ለቨልሲ እንታይ ኣለኩም ኢሉ ሓውና ፊሻለ ድዩ ፊሻለ ኢልካ ትቐርብ። እዚኣ ሕጂ ቨሪ ኢምፖርታንት እያ። ካልእ እወ። እወ፣ እታ ሕቶ ዝሕተታ፣ እወ፣ እቲ ናይ ስምረት ኣነ ሕጂ ሲ ዳርጋ ሓደ ዓመት ኣብ ህዝባዊ ግንባር ናይ ስምረት ሽማግለ ኮይነ ኣብኡ ነይረ። ሕጂ እሱ ስቕ ኢሉ ፀወታታት እዩ ነይሩ። እቶም ሻዕብያ ሬድዮ ክትብለፁ ኢኹም መፂኹም እምበሪ ንስምረት ኣይኮነን ይብሉና። እቶም መሪሕነተይ ከዓ ክሓቶም ከለኹ ኣነ ፐርሰናል ናይ ብሓቅኹም ዲኹም ክትሰምሩ? ናይ ስምረት እዚ ስቕ ኢልካ ፀወታ እዩ። ሕጂ ተሰሚርና ደኣ እሞ ንሻዕብያ ኣመሓድርና ንብል ኣለና ማለት እንዲ ኢልና ሓደ ኣባል መሪሕነት ኣብ ገፀ። ሕጂ ኣይነበርናን፣ ስቕ ኢልና ብፊዚካሊ ናይ ስምረት ሽማግለ ኮንና ኢና ከድና እምበሪ እቲ ናይ ስምረት ናይ ናይ ስምረት መንፈስ፣ ናይ ሓደ ምምፃእ መንፈስ ኣይኮነን። ስምረት ኣብ ተመኩሮይ፣ ኣብቲ ንሕና ዝዓበናሉ፣ እቲ ንሕና ዝተዋሳእናሉ፣ ሓንቲ በትሪ ናይ መተሃራረሚት ነናድሕድና እያ ነይራ እምበሪ ናይ ብሓቂ ናይ ስምረት ኣይኮነን። ክልተ ሓይልታት ናቱ ውደብ ኣለዎ። ሕጂ ኣየናይ ውድብ ነየናይ ውድብ ይንፅሎ ኣብዚ ምትህልላኽ እዩ። ሪል ናይ ስምረት ተበግሶታትን ኣካይዳ ብፅሑፍ ግን ከምዚ ሕጂ ትሪኦ ዘለካ ስምምዕ 20 ጥቅምቲ እንታይ ክወፆ ግን ኣብ ዝርዝር ኣትየ ቦር ክገብረኩም ኣይክእልን። በፍፁም ናይ ስምረት ፈተነ ኣይነበረን። ብስም ስምረት ስቕ ኢልካ ምስለ ፈተነ እዩ ነይሩ። ባህላ እየ ኣብቲ ስምምዕ 20 ጥቅምቲ ከይደ ግዜኹም ክቐትለልኩም ኣይደልን እየ። እቲ ቀንዲ ግን ሕጂ ናብቲ እቲ መፍትሕታት ክንገብረሉ ሲነርጂ የለን። ተዋሂድና ክንሰርሕ ኣይከኣልናን። ነዚኣ ከመይ ንኽእላ? እሲኣ ተሃርድል ከይዳ ከይዳ ብውልቀ ደረጃ፣ ብጉጅለ ብውድብ ደረጃ፣ ብቐፀላ ከዓ ብምሁር ደረጃ፣ ብሲቪካዊ ማሕበር ደረጃ። ሕጂ እቲ ሲቪክ ሙቭመንት ከምዚ ናህኩም ሕጂ እዚ ቁም ነገር ትገብሮ ዘለኹም ናይ ኣራሚት ገለመለ ዝብል ዘሎ፣ እዚ ከምዚ ውደባታት እዚ ከመይ ነዕብዮ? ሕጂ ኣት ማክሮ ለቨል ርኢና እማመታት ኣውፂና ብኡ መሰረት ተሰራሕና ዝሓሸ እዩ። እንተቲ ኣት ፐርሰናል ለቨል ግን ኩሉ ግዜ ሽግር ኣብ ዝኾነ ሕብረተሰብ ኣሎ ሽግር እዚ። ሕጂ ብኡ ንእተዎ ብዝዓበየ ደረጃ ኣቲና ብኡ ንኸይድ። ንሕና ከም ውድብ እንታይ ትሓስብሉ? እዘን ክብለን ዝፈተንኩ ማሕበር ምሁራት ብዘይ ወዓል ሕደር እሱ ክገርሖ እዩ ነቲ ፖለቲካ። ኣጀንዳታትና ከፍልጠና እዩ። ነቲ መንእሰይ ከዓ ብውሕዱ ነረክቦ ነገር ይህሉ። ባህላዊ ዘረባ ከየብዝሓልኩም የቐንየለይ። ኦኬ። ኣስፋ ንእሽቶ እየ ክወስድ። ሕራይ ጸጋይ። 2 ሰከንድ እውን ኣይትወዳለይና። እቲ ሕቶ ሕቶ ኩላትና እንታይ ይገበር እዩ። ጸገማት ንርዳእዮ ንርዳእዮ ኣብ ጸገም ኣለና። በቲ ጸገማት ከዓ ንቕሎ ኣለና። ሕጂ ሓደ ግዜ ብሓደ ቦታ ሲ ሕማቕ ኩነታት እዩ ነይሩ፣ 81 መስለኒ። ኣኼባ ገይርና ሓደ ኣባል መሪሕነት። ሕጂ ናበይ ከም ንኸይድ እንታይ ከም ንገብር ይገልጸልና ነይሩ። እዚኣ እንድሕር ኮይና ደኣ ኢላ ሓንቲ ጓል ኣንስተይቲ ምሳና ኣብቲ ብርጌድ ኣታካ ደኣ ነዚኣ ዘይንገብራ ነርና ትብል። ዋእ ኢልዋ። ማለት ንጽህና እሞ እቲ ኣታካ ምግባር እንዳ ስኢናያ ዘለና ኢሉ መሊሱ። ሕጂ እዚኣ እንታይ ይገበር? ብእውነት እዚኣ ኣዝያ ሓያል ሕቶ እያ። ስለምንታይ ኩላትና በቲ ሽግር ከዓ ንቕሎ ኣለና። ፍታሕ ክንረክብሲ ፍታሕ እዩ ንኩላትና እንድያ። ናይ ኩላትና ሕቶ ግን ክትከውን ኣለዋ። ንዓና ወይ ንኻልእ ወይ ንኻልእ ዘይኮነሲ ናይ ኩላትና ሕቶ ትኹን። ኣነ ንዓ ክብል እየ ዳሽ ናይ ኩላትና ሕቶ ንኹን። እዛ ሕቶ እዚኣ ነልዕላ ንድፋኣላ እንታይ ይገበር እሞ መዋፅኦ ዝኸውን ተግባራዊ መዋፅኦ ዝኸውን ከዓ ክታሽሙ ክንገብር ኣለና። ተግባራዊ ግን ተግባራዊ ክኸውን ዝኽእል መዋፅኦ ክንገብር ፃዕርታት ነካይድ። ከምቲ ኪዳነ ዝበሎ ንኣብነት ንሕና ሕጂ ንሕና ምስ ኣራሚት ኣብ ሓደ ፕሮጀክት ሓደ ስራሕ ክንሰርሕ ንኽእል ኢና። ንራኸብ ኣብ ሓደ ፍሉይ ፕሮጀክት ብሓደ ክንሰርሓሉ ንኽእል ፕሮጀክት ክነውፅእ ንኽእል። ከም ካልኦት ፕሮጀክት ምስማር ገለመለ ኣይኮነን። እቲ ፕሮጀክት እንዳሰራሕና ክንከይድ ከለና ባዕሉ ባዕሉ ከስምረና እዩ። ሕጂ ስምረት ዝበሃል ነገር እቲ ገለ ዘፍርሕ እንዲ ኮይኑ ዘሎ ምስ ተመክሮታትና። ሕጂ ፕሮጀክት እንዳውፃእና ብፕሮጀክት ደረጃ ንዕኡ እንዳፈፀምና እንዳሰራሕና እንድሕር ከይድና እሱ ባዕሉ ከስምረና እዩ። ኣንዊሐያ ካብቲ ሓሲበያ ዝነበርኩ። የቐንየለይ። የቐንየልና ክቡር ሓው ጸጋይ። ንእሽተይ ተኹሰላ ሓጻር እያ ነተይ፣ ሓጻር ሕራይ እያ። የማነ፣ ሕራይ። እቲ ኣገዳሲ ሕቶ ዝረኣኹዋ ነቲያ ናይ ታሽሙ እያ፣ እቲያ ናይ መንእሰያትኩምሲ፣ ነዚ መንእሰያት ብኸመይ ክሰጋገር ኢልኩም ትጽዕሩ ኣለኹም ትብል ሕቶ እንድያ። ሕጂ እቲ ፈተነ ናይ መንእሰያት ኣኪብካ ብሓንሳብ ነቲ ከነሰጋግር ዝብል ኣጸጋሚ ስለ ዝኾነ፣ ብወገንና ግን ሓንቲ ጻዕርና ጻዕሪ ኣላ። እሳ ኸ እንታይ እያ? ብደቅና ምጅማር። ሰብ ስድራና ነቶም ደቅና ደቂ ደቅና ኣብ ልዕሊኦም ዝበፅሑ ነቲ ዘለና ፖለቲካዊ ሃዋሁን ዝነበረና ተመክሮ ናይ ቃልስን እናመሃርና እሶም ከዓ ንካልኦት መሓዝኦም ክፀልዉ ብኡ መሰረት ሽዑ እቲ ናይ መንእሰይ ምጥርናፍን እቲ ምስግጋር ተሓቲቱ ዘሎ ሕቶ ንክግበር ጀሚርና ኣለና። እዚኣ ከዓ ኩላህና ተስራሓና ኮይና ዝስማዓኒ ኩላህና ውላዳ ክህልውና እዮም፣ ደቂ ደቅና እውን ክህልውና ክእሉ እዮም። ሕጂ እቲኣ መጀመርያ ካብ ገዛና እንድሕራ ጀሚርና ነዚ ሓድሽ ወለዶ ድሕሪኡ ናብቲ ዝሰፍሐ ደረጃ ክነሰጋግር ዕድል ንረኽብና። ምክንያቱ ባዕሎም ኮነክት ንክራኸቡ እውን እቲ መጀመርያ ግን ኣብ ገዛና ክንሃንፅ ኣለና፣ ኣብ ደቅና ክንሃንፅ ኣለና። ብዛዕባ ጉዳይ ሃገሮም ብዛዕባ ታሪኾም ካብ ነፍሲ ወከፍ ስድራ ቤት ክጅመር ኣለዎ ዝብል እምንቶ ኣለና። ጀሚርና ኢኻ ኣለና። የቐንየለይ፣ ወዲአ ኣለኹ። የቐንየልና ክቡር ሓው የማነ። እታ ፀገም ንሳ እንድያ፣ ደቅና እምቢ ስለ ዝብልና እኮ እዩ ኣብ ደቂ ካልኦት ንኸይድ ዘለና። ዝኾነ ኮይኑ ሕጂ ኣማን ሱሌማን እዩ ዘሎ። ኣማን ሱሌማን ናባኻ። ኣማን ኣለኻ ዶ? ሄሎ ሄሎ፣ ሰላም ሰላም። መርሓባ ኣማን። ፅቡቕ ፅቡቕ። ከመይ ውዒልኩም? ከመይ ኣምሲኹም? ኣብ ዘለኹም ኣብ ዝኾነ ክብል እደሊ። የቐንየልና ክቡራት ኣጋይሽና። ኣነ እውን ኣባል ኣራሚት ስለ ዝኾንኩ እየ የቐንየልና ዝብል ዘለኹ። የቐንየልና ምባል እኳ የድልዮን፣ ኩላትና ደቂ ሓንቲ ሃገር ንሓንቲ ሃገር ንሰርሕ ዘለና ስለ ዝኾንና። ብቐጥታ ግን ናብ ሕቶይ ንምእታው ክልተ ሕቶ እየን ክህልዋኒ። እቲ ሓንቲ ሕቶ እታ ሽምኩም እያ። ቁሩብ ኣብ ገለ እውን መግለፂ ሂብኩምላ ነርኩም መስለኒ ኣብዚ ገዛና ዝሓለፈ ግዜ ዲኹም ዋላ ኣብ ካልእ። ሶ እቲያ ሽምኩም ሲ ልዑላውነት ህዝቢ ኤርትራ እንድያ ትብል። ልዕላውነት ኤርትራ ዘይምባልኩም ሲ ልዕላውነት ኤርትራ ልዕላውነት ህዝቢ ኤርትራን ሲ ፍልልይ ስለ ዘለወን ድየን ዋላ እታ ልዕላውነት ህዝቢ ኤርትራ ትብል ሲ ነታ ልዕላውነት ኤርትራ ትብል ትውክላ እያ? ከምቲ ልዕላውነት ኤርትራ ንልዕላውነት ህዝቢ ኤርትራ ከም እትውክሎ ንምባል ድዩ ዋላ ቁሩብ ሲ ፍልይ ዝበለ ነገር ኣለዋ እዩ? ገለ ሰሚዐ ነይረ ኣብ ዝሓለፈ ግዜ፣ ምናልባት ተዘኻኺርኩሞ ወይ ድማ እውን ብፅሑፍ መልክዕ ዝተተሓዘ ተኮይኑ። ሓንቲ እዚኣ እያ። ካልኣይቲ ሕቶይ እዚ ትብልዎ ዘለኹም ወይ ድማ ፅሑፍኩም ኩሉ ግዜ እውን ኣብ ገፃትኩም ይከታተለኩም እዩ ካብ ነዊሕ፣ ዋላ እኳ ቀፃሊ ተኸታታላይ ተዘይኮንኩ፣ ብጣዕሚ ትሕዝትኡ ዓሚቕ እዩ። ነታ ኤርትራና ኣብ ፅቡቕ መኣዝናት ሒዙ ከኽይድ ዝኽእል ትሕዝቶታት እዩ ዘለኩም። ከምዚ ናትኩም ከምዚ ናይ በዓል ስኒት ዝኣመሰለ ማለት ሲ ካብ ምቕያር ስርዓት ሓሊፉስ ኣብቲ ዝመፅእ ምትካል ስርዓት እውን ዝሰርሑ ዘለኹም ወይ ድማ ዝሰራሕኩም ስለ ዝኾንኩም። ሶ እታ ሕቶይ ግን እንታይ እያ? ኣድህቦኹም ሲ ኣብ ዝሓፂር ማለት ሲ ኣብ ዝሓፂር እቲ ናይ ዝመፅእ ንዝመፅእ ገዲፍካ ማለት ሲ ቀሊል ነገር ስለ ዘይኮነ እዩ። እቲ ሰብ እውን ኣብ ሎሚ እንዳተዛረብናስ ንምንታይ እዮም ኣብ ፅባሕ ዝዛረቡ ዘለዉ? እዚ ዓይነቱ ሰብ ብዙሕ ግዜ ማለት ሲ እንታይ ዝበሃል ዝገብሮ ዘይስዕቦ ማለት እዩ። ንሕና ሎሚ ከመይ ጌርና ነዛ ኣብ ኤርትራ ዘላ ሽግር ንኣልያ ንብል ኣለና። እዚኦም ከዓ ፅባሕ ንግሆ ስልጡን ወይ ድማ ዘመናዊ ሲቪካዊ ዝዓይነቱ ምሻ ኣሎ እቲ ባይቶ ምስ ተተኸለ ዝግበር ነገር ሲ ይብሉ ኣለዉ ዝበሃል ሕቶታት ብብዙሕ ዝመፅእ እዩ። ብፍላይ እውን ኣብቲ ንኡስ ዕድመ ከምዚ ማለት ነዘን ከምዚ ናትኩም ዝኣመሰላ ጥርናፈታት ዘይስዕበን ቀልጢፉ ነዚ ስርዓት ኣልዩስ ድሕሪኡ ክኸውን ዝኽእል እዩ እቲ ካልእ ዝብል እዩ እሞ፣ ስለዚ ኣብዘን ክልተ ሕቶታት ንገለ ርእይቶ ክትቡኒ ተስፋ ይገብር። የቐንየለይ። ኣድናቖት ኣለኒ ኣብ ልዕሌኹም። ናይ ብሓቂ ብጣዕሚ ዓሚቕ ዝኾነ ትሕዝቶ እዩ ዘለኩም። የቐንየለይ። የቐንየልና ክቡር ሓው ኣማን። ክውስኽ ዲኻ ዋላ ደሓን ቁሩብ ክጅምር? ሰኔ ክልተ ሳልሰይቲ ክውስኽ ዶ ዋላ ከመይ? ንስኻትኩም እዮም ተፍቅዱ። ፅቡቅ ማለት ሕቶታት መታን ሃይለ ተስፋይ ኣሎ። ሕራይ፣ እተን ክልተ ሒዝኩሞ ክትኮን ተስፋ ገብር። እታ ቀዳመይቲ እኳ ባዕለይ ሒዘያ ኣለኹ። እዚ እታ ካልኣይቲ ግን ሒዝኩማ ትኮኑ ተስፋ ገብር። እሞ ሃይለ፣ ሃይለ፣ ማይክሮፎን ናባኻ እያ። ሃይለ ተስፋይ፣ ስእልካ ርእዮ ኣለኹ። ትዛረብ ኣለኻ፣ ማይክሮፎን ሚት ጌርካ ኣለኻ መስለኒ። ሃይለ፣ ኣይንስምዓካን ኣለና። ትዛረብ ተደኣ ሃሊኻ ኣይትስምዓን ኣለኻ። ወዲ ቀሺ፣ ፈጺምካ ትስማዕ የለኻን፣ ድምፂ የብልካን። ክሳብ ዝመፅእ እታ ቀዳማይ ዘይጅምረን። ስገርዋ እሞ ንሱ ሓኖ ምስ መፀ ክንሓቅ። ተሓቲ ብዛዕባ ልኡላውነት ሃገርን ልዑላውነት ህዝብን እያ ነይራ። ካልእ ሕቶ እንታይ ነይራ? እታ ልኡላውነት ህዝቢ ኤርትራ ዶስ ዋላ ልዑላውነት ሃገር ኤርትራ እያ ትብል ዘላ እታ ቀዳመይቲ ሕቶ። ኣብዘን ክልቲኤን ተርሚኖሎጂ ዓይነይቲ እያ ትቕድም። ብሕፅር ዝበለ ሲ እቲ ልኡላውነት፣ ሶቨሬኒቲ ዋላ ብእንግሊሽ እውን ሕጂ ኣቐዲምና ብዛዕባ ኤርትራዊ ሃገርነት ንዛረብ ነርና። እንታይ ማለት እዩ? ኤርትራዊ እቲ ልኡላውነት ናይ ኤርትራ ተረጋጊፁ እዩ። ስለዚ እንታይ እዩ እቲ ንዝተረጋገፀ ነገር ከም ብሓድሽ ከም ጭርሖ ከም ስም ከነበግሶ ኣሽሙ ይኮነን፣ ውዱእ ምሉስ ስለዝኾነ። እቲ ዘይተመለሰ ግን እቲ ልኡላውነት ናይ ህዝቢ እዩ። ልኡላውነት ህዝቢ ክንብል ከለና እንታይ ማለትና እዩ? ህዝቢ ኣብ ገዛእ ሃገሩ ብፍትሒ፣ ብልዕልና ሕጊ ዝነብር፣ ብኣገባቡ ዲሞክራሲያዊ መስርሕ ክዋሳእ ዝኽእል፣ ክህልዎ ዝኽእል ዓቕምታትን ጸጋታትን ንሃገሩ ከበርክት ማዕጾ መርሖ ክፉት ዝኾነ። ጸጋይ ሓወይ፣ ንምርዳእ ዝኣክል እታ ልዕላውነት ሲ ንሃገር ጥራይ ዘይኮነስ ንህዝቢ እውን ትግብኦ እያ በሃላይ ኢኻ ዘለኻ ነው። ክልቲኡ ከይዱ ከይዱ ሓደ እቲ ሃገር ተረጋጊፃ እያ ኢልካ እያ። ልኡላዊት ሃገር እንድሕር ልኡላውነት ሃገር ዘየለ ልኡላውነት ናይ ህዝቢ የለን። እወ። ልኡላዊት ሃገር ሃልዩ ግን ልኡላውነት ናይ ህዝቢ ዘይክህሉ ይኽእል። ኦኬ። ስለምንታይ? ከምዚ ናይ ኤርትራ ኩነታት ማለት እዩ። ሕገ መንግስቲ የለን፣ ኮንስቲቱሽን፣ ልዕልና ሕጊ የለን፣ ኣገልግሎት ናይ ህዝቢ የለን፣ ብነፃ ሃገሩ ክሰርዕን ብዛዕባ ሃገሩ ክዛረብን ክማጎትን ዘኽእሎ መሳኹቲ ናይ ነፃ ጋዜጣ የብሉን። ስለዚ ኩሉ ካብ ላዕሊ ናብ ታሕቲ ብዝወርድ ኣገባብ ኣተሓሕዛ ዳርጋ ዝበልናኩም ግበሩ ዝዓይነቱ ዝኸይድ ደኣ እምበር ከም ነፃ ህዝቢ ኣብ ናፃ ሃገር ዝርከብ ልኡላውነት የብሉን ህዝቢ ኤርትራ። ስለዚ ሕፅር ዝበለ ነዚ ልኡላውነት ናይ ህዝቢ ቦኺሩ ዘሎ ንዕኡ ንምርግጋፅ ስለ ዝኾነ እቲ ቃልስና ልዑላውነት ህዝቢ ኤርትራ ዝብል ስም መሪፅና። I don't know፣ ካብዚ ንላዕሊ ምናልባት እቲ ሕጋውነቱ ክስታይ ክንገልፆ ንኽእል ኢና፣ ግን ትፍልልዩ ልዑላዊት ሃገር እንድሕር ዘየለ ልዑላውነት ናይ ህዝቢ ክትዛረበሉ ይትኽእልን ኢኻ። ምክንያቱ እታ ሃገር ልዑላውነት የብላን፣ ኣብ መግዛእቲ ኣላ፣ ኣብ ገለ ኣላ። ልኡላዊት ሃገር ሃልያ ግን ልኡላዊ ህዝቢ ዘይክኸውን ይኽእል እዩ እሞ ኣብ ልኡላዊት ኤርትራ ልኡላዊ ህዝቢ ንክህሉ እዩ ቃልስና። ብሕፅር ዝበለ ምናልባት። ወዲ ኣለኹ ብሕፅር ዝበለ። ኦኬ፣ የቐንየልና ክቡር ሓው ጸጋይ። ኣብዚኣ ዶ ቁሩብ ክውስኽ ናትካ? ሕራይ ኪዳነ። እወ። ካልኣይቲ ሕቶ እውን ነይራታ እያ። እታ ካልኣይቲ ሕቶ እስኪ ድገማ። ካልኣይቲ ሕቶ ነይራታ እያ። ሰሚዐያ ኣለኹ። ርሑቕ ጠመት ፈሊጠያ ኣለኹ። ሕራይ ኪዳነ። ሕጂ እታ ልዑላዊት ህዝቢ ኤርትራ፣ ልዑላውነት ህዝቢ ኤርትራ ናትና እንታይ እዩ? እቲ ቀዳማይ ፌዝ ነፃ ምግባር ሃገር፣ ንሱ ሚንስ እዩ። ህዝብና መታን መሰሉ፣ ማዕርነቱ፣ ልምዓቱ ክረክብ እንድዩ። ሕጂ ጠጠው ኢልና፣ ኣብ ፍርቂ ጠጠው ኢልና። ቃልስናሲ ሃገርና ነፃ ኮይና ነብስና ክነመሓድር። ሕጂ ኣብዝሓ ሰልፍታት የለን፣ ሲቪካዊ ማሕበራት የለን፣ መሰል ዜጋ የለን፣ ናይ ምፅሓፍ መሰል የለን፣ ናይ ሓባር መሪሕነት የለን። ስለዚ ልዑላውነት ህዝቢ ኩሉ ግዜ ከድሊ እዩ። ንዕኡ ኢና መሰል ህዝቢ ማለትና እዩ። ሕጂ ክልቲኤን ዝተኣሳሰራ እየን። ጸጋይ ገሊጽወን እዩ። ሕጂ ልዑላውነት ህዝቢ ኤርትራ መሰል ህዝቢ ኤርትራ ማለት እዩ። እታ ካልኣይቲ፣ እቲ ርእይቶኹምሲ ርሑቕ ጠመት ኮይኑ ናይ ሕጂ እንዶ ግበሩ። ኦኬ። ሚት ኮንካ ኪዳነ፣ ሚት ጌርካ ኣለኻ። ኪዳነ፣ ሚት ጌርካ ኣለኻ። ሕጂ ኸ ትሰምዑኒ ዘለኹም? ሄሎ። እወ፣ ሕጂ ንሰምዓካ ኣለና። ንሰምዓካ ኣለና። እወ፣ እታ ልዑላውነት ህዝቢ ማለትና ስኒ ኣብዝሓ ሰልፊ የለን፣ ናይ ሓባር መሪሕነት የለን፣ ኮንስቲቱሽን የለን፣ መሰል ዜጋ ተጋሂሱ። ስለዚ ንመሰል ህዝቢ ኤርትራ ማለት እዩ። ቀጻሊ መሰል ህዝቢ ኤርትራ እንዳረጋገጽካዮ ናይ ንሓዋሩ ስም እያ እዚኣ። ብግዜ ደይ ትበሊ እያ። ሕጂ መሰል ህዝቢ ኤርትራ ማለትና እዩ። ፍርቁ ናጽነት ተጋድሎናሲ ነጻ ዝኾነት ሃገር፣ ዳሕራይ ከኣ ሓርነት ኢልና ልዑላውነት ናይ ህዝቢ ስለ ደይተረጋገጸ እቲ ፍርቁ ዕማም፣ እቲ ቀንዲ ዕማም፣ ምኽንያቱ ነጻ ሃገር ደለናየስ ሚንስ እዩ። ከልምዓና፣ ከምህረና፣ ከተሓቋቑፈና እምበሪ ንምጽላእ ኣይኮነን። ሕጂ ግን እታ ነጻ ሃገር ክንጥቀመላ ኣይከኣልናን፣ ቆፎ ኮይና ጠጠው ኢላ ማለት እዩ። እታ ካልኣይቲ ነጥቡ ከኣ ብዙሕ ናይ ርሑቕ ትዛረቡ፣ ኣንታ ሕጂ፣ ሕጂ፣ ሕጂ እኮ ዓቕልና ጸቢብና፣ ናይ ሕጂ ደኣ ግበሩ ይብለና ኣሎ። እወ ሓቁ። ሕጂ ንሕና ከመይ ጌርና ኢና ንመቕሎ? እዛ ሕጂ ዘላቶ ኤርትራ፣ እዛ ሕጂ ኩነታትና ዑደት ንብሎ። ሳይክል ሃገርና ዘላቶ ኩነታት። እቲ መጻኢኣ ከኣ መዓርፎ ንብሎ። ዑደትን መዓርፎን ኢልና ኢና ንመቕሎ። ሕጂ እቲ ዑደታ ዝያዳ ኣትኩሩሉ። ከመይ ጌርካ ብግብሪ ሕጂ ነጻ ተውጽኣ እዩ ዝብል ዘሎ። ሕጂ ጸቕጢ ዝያዳ ኣብቲ መጻኢና ኣብቲ እንታይ ክንከውን ኣለና፣ ብሂጋውነት ገለ ደይምኻድ ደይኮነስኒ፣ ብግብሪ ሕጂ መፍትሕታት ኣምጽኡ። ሕጂ እቲ ህዝቢ ናይ ብሓቂ ብመዓት ሕሰም ይድቆስ ስለ ዘሎ፣ ናይ መጻኢ ክትዛረብ ዓቕሊ የብሉን። ሕጂ ሕጂ ግን ንሕና እንታይ በሃልቲ ኢና? እቲ ናይ መጻኢ ንዛረቦ፣ መሰረት መጻኢ ነቲ ናይ ሕጂ ከኣ ነዋስቦ። ሕጂ ጸቕጢ ዝያዳ ኣብዚ ናይ ሕጂ ሕጂ እንታይ ይገበር ግበሩ እንዲ ዝብል ዘሎ፣ ለብኡ ፖይንት ወል ቴክን እዩ። ተደይኮይኑ ንክልቲኡ እንዳዛመድና ኢና ንኸይድ እሞ፣ እቲ ለበዋኻ ኣብ ግብሪ ከነውዕሎ ክንፍትን ኢና። ዝያዳ ኣብ ናይ ሕጂ ሕጂ ከነተኩር ኢና በሃላይ። የቐንየለይ። ኦኬ፣ የቐንየልና ክቡር ሓው ኪዳነ። እሞ ተስፋይ ተሊኻ ማይክሮፎን ናባኻ ክንበካ ክንገድፈልካ። ተስፋይ፣ ተስፋይ ሃይለ ኣለኻ ዶ? ተስፋይ ሃይለ የለን መስለኒ። እሞ ኣስሂል ብፁዕ ኣምላኽ። መርሓባ፣ መርሓባ። ሰላም፣ ሰላም። መርሓባ ክቡር ሓው። ኦኬ፣ thank you very much። ኣራሚት፣ መቸም ጽቡቕ መደብ፣ ኩሉ ግዜ ዓበይቲ ምኩራት ኣገደስቲ ካድራት ብቐጻሊ ብምምጻእ ነቲ ሓፈሻዊ ትሕዝቶን ብቕዓት ንቕሓት ንምዕባይ ትገብርዎ ጻዕሪ ምስጋና ከቕርብ መጀመርያ ኣፍቅዱለይ። የቐንየልና። ስዒቡ ከምኡውን እዞም ክቡራት ኣጋይሽ ብጾትና እዮም፣ መቃልስትና እዮም፣ ፋለጥ ኢና ጽቡቕ ጌርና። ኣብ ዝሓለፈ ኣኼባ እውን ኣብዚ ደሓን ዝኾነ ኤክስቼንጅ ጌርና ኔርና፣ which was good። ሕጂ እውን ብተመሳሳሊ መንገዲ እቲ ሒዞም ኣቕሪቦም ዘለዉ ርእስቲ ብጣዕሚ ዓብን ኣገዳስን እዩ። ከምቲ ዝተባህለ ንነዊሕ ዝጠመተ፣ ብፍላይ ከዓ ምዝምናው ብዘመናዊ ኣገባብ ሲቪክ ሃገርነት፣ ሲቪክ ዘመናዊ ቃልሲ ናብኡ ገፁ ዝጠመተ ትምህርቲ ምሃቦም ብቐፃሊ እውን ከምኡ ይህቡ ምህላዎም ከመስግኖም እደሊ። ኩልና ንሰርሓሉ ዘለና ዓውዲ ምዃኑ ከዓ ክሕብሮም እደሊ። ንበይኖም ኣይኮኑን ማለት እዩ። ሕጂ ቁሩብ ኣብቲ ሕጂ ምናልባት እታ ናይ ርእይቶ ግዜ የፍቀድኩማን ኣለኹም፣ እቲ ግዜ እንድሕር ዳ ዝኣክል ኣሎ ኮይኑ ከሕፅሮ ምእንቲ ግዜ ከይወስድ። እቲ ሲቪክ ዘመናዊ ዝበሃል ብመሰረቱ ኣብ ሲቪክ ቋንቋ፣ ኣብ ሲቪል ቋንቋ ዝተመርኮሰ እዩ። ካብ ዝኾነ ይኹን ፀርፍን ምዝላፍን ውርደትን ነፃ ዝኾነ፣ ልዕሊ ኩሉ ድማ ኣብ ናይ ኩሉ ትሕዝቶ ሕብረተሰብ ፀሮትን ምፅውዋርን ዘለዎ እዩ። ሕጂ እዞም ክቡራት ኣሕዋት ነቲ ኣብ ዝሓለፈ ብፍላይ ድሕሪ እዛ ናይ ኣራሚት ኣኼባ ዝተገብረት ዘውፅዋ ቪድዮ ዝተጠቕምሉ ኣዝዩ ዘሰክፍ፣ ብፍላይ ከዓ ንተቓለስቲ ዘዋርድ ቋንቋ ክሓስብሉ፣ እንድሕር ደኣ ክሓስብሉ ፍቓደኛታት ኮይኖም ማለት እዩ። ከላብዎም ጥራሕ እዩ ዝኽእል፣ ዋላ ሓንቲ ፀገም የብለይን። ምክንያቱ እንታይ እዩ ነይሩ? በገባብ ተላዒሉ ገለ ሕቶ ተመሊሱ፣ ኤክስቼንጅ ነይሩ፣ ዋላ ሓንቲ ፀገም ኣይነበሮም ብወገንና ወይ ብወገነይ ኣነ ከም ሰብ ክሪኦ ከለኹ። ግን እቲ ድሕሪኡ ዘውፅእዎ ቪድዮ ክሪኦ ከለኹ ግን ከም መንፀብራቕታ ናይቲ ኣብዚ ዝተገብረ ኣኼባ እታ ለበዋይ እንታይ እያ? ካብ ከምቲ ዓይነት ናይ ዘየድሊ ቃላት ብፍላይ ከዓ ፀርፊ ንተቓለስቲ ጠጠው ክብሉ ወይ ድማ ክሓስብሉ እላብዎም። እዚኣ ለበዋ እያ። እቲ ናብታ ነጥበይ ክኸይድ እታ ሕቶ እንታይ እያ? ሕቶ ድምፂ ኣሎ መስለኒ። ኦኬ፣ እታ ሕቶ ናተይ ሕጂ ናበያ ትኸይድ? ቀላል ሕቶ እያ፣ ሲምፕል። ዝብልዎ ዘለዉ ቨሪ ኢምፖርታንት እዩ። ብጣዕሚ ኣብ ምህናፅ ሃገርናን ኣብ ዘላቒ ፍታሕ ምርካብን እቲ ሲቪክ ዲሞክራቲክ ፕሮሰስ ብፍላይ ካብቲ ናይ ዓመፅ፣ ጎነፅ፣ ምንፅፃግ፣ ብፍላይ ከዓ እቲ ናይ ፀርፍን ዘለፋን ቋንቋ ዘይብሉ ልዙብ ሲቪክ ዝኾነ ንኩሉ ዓቕምታት ከዓ ብክሓቁፍ ዝኽእል መንገዲ ምቕራብ ማለት እዩ እቲ ሲቪክ ፕሮሰስ ወይ ከዓ እቲ ሲቪክ ዘመናዊ ዝበሃል። እቲ ዘመናዊ ልዕሊ ኩሉ ናይ ምፅዋር፣ ናይ ምፅዋር ካፓሲቲ ኣለዎ። እንድሕር ደኣ ናይ ምፅዋር ካፓሲቲ ኣጉዲሉ ኣብ ምፅራፍን ኣብ ዘለፋታትን ዝኸይድ ኮይኑ ንባዕሉ ይዝምረሉ እዩ ዘሎ እምበር ብተግባር ንነብሱ መስትያት ክርኢ የድልዮ ኣሎ ማለት እዩ። እዚኣ ቀዳመይቲ እያ። ሕጂ ናበይ ክኸይድ እየ? እሞ ሕጂ እታ ኣብዚ ገዛ ተደጋጊማ ክትከይድ ዝወዓለት፣ እቲ ዝኸይድ ዘሎ ፃዕርታት ኣብዚ ገዛ እዚ ኣብ ክፉት መኣዲ ዘተ እዞም ክቡራት ኣሕዋት ሕጂ ሳልሳይ ማዕበል ወይ ሳልሳይ ገለ ዝበሃል ነገር ኣሎ። ፅቡቕ ናይ ውድባት ብባይቶ ድዩ ናይ ልፍንቲ ብይኣክል ደረጃ ድዩ ብዓብዩ ከዓ ብርጌድ ንሓመዱ ዝገብሮ ዘሎ ብሉ ሪቮሉሽን ናይ ለውጢ ቃልሲ እዩ፣ ናይ ለውጢ ማዕበላት እዩ ኩሉ። ግን ኩሉ ብሓባር ኣብ ሓደ መኣዲ ተፀዋዊሩ ክዛተ የድልዮ። ከምዚ ሕጂ ንገብሮ ዘለና ልክዕ። ቅሩባት ድዮም እዞም ክቡራት ኣሕዋት ኣብ ከምኡ ዓይነት መኣዲ ክመፁ? እዚኣ ሓንቲ ሕቶ እያ። እታ ካልኣይቲ ሕጂ ናበያ ትመፅእ? እታ ሃገር ትጠፍያ ዘላ ሕጂ። ኢንፋክት ልኡላውነት ህዝቢ ብጣዕሚ ዓብዪ ኮንሰፕት እዩ። ፅቡቕ ክንዕውቶ ዘይከኣልና ነገር እዩ። ግን ቅድሚያ ትመፅእ ነገር ኣላ ሕጂ። እታ ልኡላውነት ናይቲ ሃገር እውን እንተኾነት ኣብ ሓደጋ ኣትያ ኣላ። እሞ ብርእይቶኹም ክቡራት ኣሕዋት፣ በዚ ዓንዳሪ ስርዓት፣ በዚ ፀረ ህዝቢ ዝኾነ ዓምጣሪ ስርዓት ልኡላውነት ሃገር ኤርትራ ኣብ ሓደጋ ምእታዉ ትቕበሉ ዶ? ወይ ከ ነዚ ሰሪሕኩምሉ ትፈልጡ ዶ? ብኸመይ ከ ትገልፅዎ? እዚኣ ሓንቲ እያ። እታ ትቕፅል ካልኣይቲ እያ ምስለኒ። እወ፣ ካልኣይቲ እያ እዚኣ፣ እወ። እወ። ደሓን። ስለዚ ቁሩብ ኣውሕዶ ኣሎ እሞኒ፣ ትምሊስካ። እታ ቀዳመይቲ ለበዋ ስለ ዝኾነት ዕሽሽ ተበልዋ እውን ፀገም የብለይን። ጥራሕ I just want to make a point። እታ ቀዳመይቲ ሕቶ እዚኣ፣ እታ ዝዓበየት እዚኣ ኮይና፣ እታ ትቕፅል ኣብቲ ፍታሕ እንታይ ትገብሩ ኣለኹም እሞ እንታይ ንግበር? ከመይ ጌርና ንግጠሞ ነዚ ሽግር ዝብል ሕቶ ይለዓል ኣሎ። ኩሎም እዞም ዝሓቱ ዘለዉ ዳርጋ ከምኡ እዮም ኢሎም። ሕጂ እታ ነጥበይ እንታይ እያ? ድምፂ ኣሎ ክቡራት ኣሕዋት። ክቡራት ሙኽታር፣ ከም ገይረ ኢልካ ሚት ክበሩ ናይ ተስፋ ይመስለኒ። እሺ፣ እታ ቀፃሊት ሕቶ እንታይ መስለኩም? እታ ፍታሕ ዝበልዋ ከምታ ቀዲማ ትመፅእ ዘላ ኣብ ምሁራት ኣቐሚጦም ኣለዉ። ፅቡቕ፣ ብቕልጡፍ ናይ ምሁራት ትካል ማሕበር ክፍጠር ኣለዎ። ከም ዓብዪ መፍትሒ ገይሮም ኣቐሚጦም ኣለዉ። ብርግፅ ምሁራት ክእከቡ ኣለዎም። ግን my question is፣ ዓበይቲ ናይ ምሁራት ማሕበራት ኣለና። ኤሪፒኤስ ዝበሃል ልዕሊ 100ን ገለን PhD ዋላ ማስተርስ ዘለዎም ካብኡ ንላዕሊ ዘለዎ ማሕበር እዩ። ቅድሚ ሕጂ EFND ዝበሃል እቶም ዘለዉ ናብ ተቃውሞ ዝቀላቀሉ ዝነበሩ ዶክተራት ዝነበርዎ ማሕበር እዩ። ሕጂ ማለት እቶም ምሁራት to what extent እዮም ክኸዱ ዝፅበይዎም ዘለኹም? እቲ ዝገብርዎ ዘለዉ ኸ ይገብርዎ ደለዉ? ንስኹም ከ ሪኮግናይዝ ትገብርዎ ዲኹም ነቲ ንሳቶም ዝገብርዎ ዘለዉ? ምክንያቱ ሲ we just calling ምሁራት ክእከቡሎም፣ የስ ክእከቡሎም፣ ብናይ ገዛእ ርእሶም ግናዕ እውን ኮንትሪቢዩት ክገብሩሎም። ብፍላይ እዚ ኤሪፒኤስ ዝበሃል ትካል ብዙሕ ሰሚናራት ገይሩ ኣሎ፣ ዝከኣሎ ገብር ኣሎ። ሕጂ ክሳዕ ክንደይ እዩ ዕዉት፣ ክሳዕ ክንደይ እዩ፣ ኣነ እዝን ናተይ ሚዛን ይህልወኒ፣ ግን ኣነ ንዓቶም ብፍሉይ መንገዲ ኮንኩን ዘቕርቦም ዘለኹ። ግን ኣሎ እቲ ትካል ናይ ኤርትራውያን እዩ። ብዛዕባ ፖሊስን ስትራተጅን ብዛዕባ ፍታሕ ናይ ሃገርን ከዓ እዩ ዝርኢ ዘሎ ተቃላሳይ ትካል እዩ ማለት እዩ። ሕጂ እዚ እናሃለዎ ከሎ ድዩ ካልእ ማሕበር ክስራሕ ዝድለ ዘሎስ፣ ወይስ ንዕኡ ንምምዕባሉ ኢኹም ትሓስቡ ዘለኹም? ነዚኣ ሕጂ ምስኡ ዘለኩም ዝምድና ብንፁር መንገዲ፣ ምክንያቱ መፍትሒ እንተ ደኣ ኮይኑ፣ ኣነ ምሁራት ንበይኖም ኣይፈትሖን እዮም ነቲ ሽግር ዝብል እምነት ኣለኒ። ይገብሩ ኣለዉ፣ ይሰርሑ ኣለዉ፣ እቶም ዝቃለሱ ዘለዉ፣ እቶም ተሪፎም ዘለዉ ክመፁ ኣለዎም። ብርግፅ ግን ትሕቶ ናይ ምሁራት፣ ናይ ምኩራት፣ ናይ ኩሎም ዓበይትን ንኣሽቱን፣ ብፍላይ ከዓ መንእሰያት ኣብ ብርኮም ዘተንፍሱ፣ ዝጎዩ ዘለዉ፣ ዝስውኡ ዘለዉ፣ ዓይኖም ዝፈሱ ዘለዉ፣ ምእንቲ ለውጢ፣ ምእንቲ ድሕነት ሃገርን ህዝብን፣ ግን ከዓ ኣያ ዝደልዩ፣ መዓዲ ዝደልዩ፣ መምህር ዝደልዩ ከማኻትኩም ዝኣመሰሉ። ሕጂ ነዚ ብምሉኡ ብሓባር ኣብ ሓደ መኣዲ ብሓባር ኮይኑ መፍትሒ ክረክብ ኣብቲ ዝግበር ዓብዪ ናይ ሓባር መኣዲ ክትመፁን ግዴኹም ክትገብሩን ፈቃደኛታት ዲኹም? በዚኣ ዶ ከብላ እየ። Thank you። የቐንየልና ክቡር ሓው ብፁዕ ኣምላኽ። እሞ ናባኻትኩም እያ እታ መልሲ። ካብ ኣርባዕቴኹም ሓደ ኢኹም። ኣብዚኣ ግዳ፣ ኣብዚኣ፣ ሃሎ። ሓንሳብ ተስፋይ፣ ሓንሳብ፣ ሓንሳብ። ሰለስተ ሕቶ። ሕራይ፣ እንድሕር ተሰሚዐ፣ ኦኬ፣ እንድሕር ተሰሚዐ፣ ኦኬ። ኦኬ። ሕጂ ትስማዕ ኣለኻ። ደሓር ግን ክበካ ኢና ዓድል። ኣብዚኣ ዘቕረበን ሕቶ፣ ሰለስተ ሕቶ የቕሪቡ ዘሎ። ካብ ኣርባዕቴኹም ሓደ ኢኹም። ኦኬ፣ እሞ ኤልሳ ጸጋይ ክቕጽል ዶ ዋላ ክትምልሱ ኢኹም? ኣስፍሃ። ኪዳነ፣ go ahead። ኦኬ፣ thank you። ምጽውዋር ሓደ ካብቲ ሲቪካዊ ባህሊ እዩ። ዋ፣ ሓቁ ብኣይድያ፣ ብደረጃ ኣይድያ። ድሕሪ እቲ ፈነዋኹም፣ ብዙሕ ምርር ዝበለ ፈነወ ኣካይድኩም ደስ ኣይበሎን። ዋ ከዓ ድሕሪ ሕጂ ከምኡ ዓይነት ምፅርራፍ ገለ ይትግበሩ። ለበዋ እዩ ዝብል ዘሎ፣ ለበዋ እዩ። ሕጂ ሂትድ ዲቤት ከዓ ይህሉ እዩ፣ ዋላ ሲቪክ ካልቸር ዋላ ገለ ምውጣጥ ይህሉ፣ ገለ ይህሉ። It's okay። ሕጂ ንሕና ንድሕሪት ከድና ከምዚ ስለ ዝበሉ እዩ፣ ከምዚ ስለ ዝበሉ እዩ። ኣብዚ ዲፌንስ ኣይከይድን እየ፣ ግን ናበይ ክኸይደ? ናብተን ሕቶታቱ። ቁሩባት ድዮም ክመፁ? እወ፣ ኤኒታይም ኣብ ዝኾነ መጋባእያ ናይ ኤርትራውያን፣ as long as ናህና ኣብ ሓደ ኣኼባ ክንከይድ ስኒ ኣብ ልዑላውነት ኤርትራ ዝኣምኑ፣ ኣብ ሓደ ወዲ ኮል ኣብ ነፃነት ኤርትራ ዋጋ ዕዳጋ ደይእቱ ሓይሊ ተኮይኑ፣ ኤኒታይም ቁሩባት ኢና ብመትከል ክምልሶ። ካልኣይቲ፣ እቲ ህግደፍ ይፍሕቆ ኣሎ ንናፅነትና። ከማና ገይሩ ብዛዕባ ህግደፍ ሲስተሚክ ኣናሊሲስ ዝገብር የለን። እንድሕር ዝከታተለና ኮይኑ ሓውና ሲሄድ፣ ኣብኡ ኩሉ እቲ መልስታት ህግደፍሲ፣ እዚ ሃገር ዘድፍር፣ ህዝቢ ኣብ ዓዱ ከይነብር ዝሰጉግ ምዃኑ ስኒ፣ I don't think ኣብዚ ክንዛረበሉ ዘለና ኮይኑ ይስማዓኒ እዩ። ሕጂ ብዛዕባ ህግደፍ ስኒ ኩሉ ፈነዋታትና እንድሕር ኣስተባሂልካሉ ኣብኡ ክትረኽቦ ኢኻ። እቲ ፍታሕ ማሕበር ምሁራት ኢልኩም፣ ማሕበር ምሁራት ኣሎ እንዶ? ኣነ ውልቀ ደረጃ እንድዒ ብፆተይ እምበሪ ማሕበር ምሁራት ኢሉ ኣብ ቃልዕ ወፂኡ መትከላቱ ኣዊጁ ብዛዕባ ኤርትራውያን ኣጀንዳታት፣ ሃገራዊ ኣጀንዳታት ኣበጊሱ ዝፍኑ ብቐፃሊ ዝልለ ኣይረኣኽዎን። ኣሎ ብል ኣሎ፣ ፅቡቕ ምህላው ፅቡቕ እዩ። ግን እቲ ማሕበር ምሁራት ናህና ኣረዳድኣና ከመይ ይመስለኩም? ሓደ ሓደ ግዜ ኣለዎ። ኣነ ኣብ ዘይፈልጦ ኣትየ ክዛረብ ኣይኮንኩን። ማሕበር ምሁራት ይሃሉ ዶ ንብሎም? ሕጂ ፖለቲካውያን እንድሕር ኣብኡ ኣትዮሞ፣ ኣብ ፖለቲካዊ ውድባት ዘለዉ፣ it's not a matter of PhD or masters or BA, it's ከመይ ጌርካ ኣባል ናይ ዝኾነት ይኹን ውድብ ከይኮንካ ብጽሞና ብደረጃ ሃገር ኢንቮልቭ ትኸውን። እንድሕር ኣባል ፖለቲካዊ ውድብ ኮንካ፣ እዚ ካብ ማሕበር ምሁራን ናብ ካልእ ጉዳይ እዩ ዝሰጋገር። ሕጂ ሲ ክልተ ሰለስተ ጠቒስለይ፣ ኣነ ዝፈልጦ የብለይን። እንቋዕ ኸዓ ተመስረተ፣ ተመስሪቱ ኸዓ ናብ ቁም ነገር ገጹ ክረአ፣ ክልለ፣ ኣካይድኡ፣ መትከላቱ እንታይ ይገብር ኣሎ። ሕጂ እዚ ስኒ እዚ ከም ጉድ ኒውስ እየ ዝሪኦ። ረኮግናይዝ ትገብርዎ ዲኹም ኣይትገብርዎን? Who are we ረኮግናይዝ ንገብሮን ኣይንገብሮን? ናቱ ሃለዋት ኣለዎ። ካባና ሪኮግኒሽን ኣይጽበን እዩ። ብብቕዓቱ ህዝቢ ኤርትራ ከለልዮ እዩ። ስለዚ ንሱ እቲ ሓፈሻዊ፣ ምኽንያቱ ካልእ ካብቲ ሕቶታት ናይ ሲሄልስን ካልእ ከዋህልሎ ዝኽእል የብለይን። እሞ ጎ ኣሄድ፣ ብጾተይ ከዓ ክምልእሉ። Thank you። ሓንቲ ላ ሕቶ ብዛዕባ እታ ናይ ልዕላውነት ዘቕረባ፣ ብዝያዳ ብዛዕባ እቲ ልዕላውነት ናይ ኤርትራ ሲ እቲ ብዓቢኡ እታ ሃገር ኣብ ሓደጋ ኣላ ዝብል ዘረባ ተዛሪቡ ነይሩ መስለኒ፣ ቅድሚ እቲ ብዛዕባ ሕቶ ናይ ህዝቢ። ህግደፍ ንባዕሉ ነቲ ኤርትራዊ ልዕላውነት ሲ ኣብ ሓደጋ እዩ። ምስቲ ኲናት እንዳገበረ፣ ምስ ህዝቢ እንዳተባእሰ፣ እዚ ሲ ኤቭሪ ሰሙን ሰሙን ፈነወ ንሰርሓሉ ስለ ዝኾነስ እንታይ እሞ ክብል ብዛዕባ እዚ ክደግሞ? ዝኾነ ጉጅላዊ ሓይሊ፣ ኣብ ትሕቲ ዝኾነ ይኹን ጉጅላዊ ሓይሊ እንድሕር ኣልያ ኤርትራ፣ ዋላ ንልዑላውነታ ዋላ ንናጽነታ ኣብ ሓደጋ ምውዳቕ እዩ ናህና ርእይቶ። እወ፣ ሕጂ ንሱ ከይተፈትሐ ሲ ብዛዕባ ልዕላውነት ህዝቢ ምሕታት ምናልባት ክልቲኡ ዝተኣሳሰረ እዩ። ኣራይ። ዝተኣሳሰረ እዩ። ንክልቲኡ ኢና ንሕና ንቃለስ። እወ። ኦኬ። እሞ ካልኦት ትብሎ ዘይሃሊኹም ናብ ጴጥሮስ ክሓልፍ። ጴጥሮስ ተስፋዝጊ። ብድሕሪ ጴጥሮስ ተስፋዝጊ ምናልባት ደሓር ናብቲ ርእይቶን ጸጋይ፣ ሚት ጌርካ ኣለኻ ጸጋይ። ጴጥሮስ ኣለኻ ዶ? ክሳይ፣ ተስፋ። ኣቶ ጸጋይ ይዛረብ ኣሎ ግን ሚውትድ ኣሎ። ኣነስ እንታይ ክብል ደልየ ንሓው ስሄል፣ ሰላም ስሄል፣ ድሕሪ ነዊሕ እዋን ኣብቲ ህግደፍ ከም ስርዓትን ከም ባህልን ኢና ንቃወሞ። ከም ስርዓትን ከም ባህልን፣ ወይ እቲ ስርዓት ዝፈጠሮ ባህሊ፣ እቲ ባህሊ ዝፈጠሮ ስርዓት ተኣሽሙ ዝኾነ እዩ። እሞ እንታይ ኢሉ ኪዳነ ሕጂ ግን ኩሉ ግዜ እንታይ ኣብቲ ዕላማታትና ዝኾነ ነገር እቲ ዓፊኑ ሒዙ ዘሎ ነገር እንተዘይ ኣልጊስካዮ፣ ክተልግሶ ዘኽእል ዓቕምታትካ፣ ክተልግሶ ዘኽእል መካኒዝም፣ ሎጂስቲክ ኩሉ ክህልወካ ኣገዳሲ ይኸውን። ንቐደም ስርዓት ግን፣ እቲ ስርዓት ግን ከም ስርዓት ነዊሕ ትንተናን ሚዛንን ጌርናሉ ስለ ዘለና፣ ሚዛንና ኣብኡ ዘጠራጥር ተሊካ ብንጹር ተሓተትካና ጽቡቕ። ካብ ሓሊፉ ንሕና ኣብቲ ስርዓት እቲ ኣብቲ ስርዓት ኣብ ልዕሊ ህዝቢ ዘውርዶ ዘሎ ጸገም፣ ኣብ ልዕሊ ሃገር ዘውርዶ ዘሎ ጸገም ካብ ንጅምር ኣትሒዝና ሎም መዓልቲ 2 ሰዓት ብዛዕባኡ ኢና ተዘራሪብና። ስለዚ ዘሰክፍ ነገር የብልናን ብወገንና። ዘሰክፍ ነገር እንተረኣኻ ግን ንጹር ክትሓተና ምሓሸ። እቲ ካልእ ተመሊሱ እዩ። ናብቲ ካልእ ሕቶታት መታን ክሰግር የቐንየለይ። ኦኬ። እሞ ሃይለ፣ ሃይለ። ኣስፋ፣ just a minute። ሓንቲ ንእሽተይ ክትፈላ ዘለካ መስለካ። እቲ ህግደፍ ንሕና ከም ጸጋይ ዝበሎ ከም ሲስተም ኢና ርኢ። ኢሳያስ ወልዶ፣ ንኢሳያስ ወይ Hold on. ሚዩት ግበሮ ሙክታር በጃኻ ንሃይለ። ያ ገይረ ኣሎ። ሕጂ እቲ ህግደፋውነት ከም ሲስተም ካብ ረኣናዮ ኣብ ደገ ከዓ ህግደፍ ኣሎ ብዓይነቶም ኣብ ኣስመራ ስለ ደይሎ። ቀፅል። ኣብ ኣስመራ ስለ ዘየለዉ እምበር ኣብ ደገ ከዓ ህግደፍ ኣለዉ ሓውሲ ሄል። ሕጂ ንሕና ዋላ ኣብ ደገ ሃልዉ ዋላ ኣብ ውሽጢ ሃልዉ ኢሳያሳውነት ወይ ህግደፋውነት ሓደ ዓይነት እዩ። ኩሉ ኢና ንቃለሱ። Thank you. ኦኬ፣ የቐንየልና። እሞ ናብ ሃይለ ክንሓልፍ ኢና ሕጂ። ሃይለ፣ ሰማዕና ተሃሊኻ ኮንካ ወይ ዕሪኻ ኮንካ ማይክሮፎንካ፣ እስከ ናባኻ ክንሰግር። ሕቶ ተልዩካ፣ ርእቶ ተልዩ እንተኮይኑ ግን ኣብ ርእቶ ክንኣቱ። እወ፣ እስማዕ ዶ ኣለኹ? ሕቶ ድዩ ርእቶ እዩ ዘለካ? ሕቶ እዩ ዘለኒ። ዋላ ክገድፎ እንዶ? ንኔ እዩ ምን ኢሉ እኳ። ጋሻ ይትፈትዉን ኢኹም፣ ርእየኩም ኣለኹ። እወ፣ ጽቡቅ ጌርካ፣ ሓቅኻ። መስለኒ። እንታይ ማለት፣ ይቕሬታ፣ ዓንተወይን ጸጋይን ኤልሳን ክሳይደ፣ ናይ ነዊሕ ናፍቖት ስለ ዘሎ፣ ዝኾነ ኮይኑ፣ ድዓበኹም እንዳኣስኩም፣ ከመይ ኣለኹም፣ ከመይ ትኾኑ? ፍቕርን ሰላምን ኣባና ይዕሰል። ሕጂ እንታይ ክብል ደልየ፣ ዓንተወይ ፍሻለ ሓቲትዋ ነይሩ። እስማዕ ኣለኹ ዶ ሓቀይ? እወ፣ ንስምዓካ ኣለና። እወ። ብዙሕ እዩ ዝዝረብ። ብሕልፊ ኣብ ደንበ ተቃውሞ ናይ ዘረባ ኣመል ዘለዎም ኣለዉ፣ ናይ ዘረባ ወልፍ ዘለዎም ኣለዉ። ብኡ ጥራይ 33 ዓመት ተደኪርና። ኣነ፣ ቅሬታ ግበሩለይ፣ ክልተ ወርሒ ኡጋንዳ በፂሐ መፅየ፣ እታ ሃገር የላን፣ የላን እታ ሃገር። ምክንያቱ ናብኡ መዓልታዊ እዮም ዝመላለሱ። ኣነ ናይ ህግደፍ ዓበይቲ ጀዋሱስን ርእየ የዕሩኽተይ ማለት የዕሊለ፣ የላን እታ ዓዲ። ኡፍ ተልካያ ጠፊኣ ኮይና። ሕጂ ንሕና ኸ መንእሰያትና፣ ኣነ ይዝክርሲ፣ ተቓለስቲ፣ ካብ 80 ኣቢልና ክንጅምር ከለና፣ ኣንታ እዞም ደቅና እባ ንማልኣዮም፣ ደቅና እባ ኣብ ቃልሲ እስታይ ንግበሮም፣ ኖ፣ ይመሃሩ ደኣ፣ ደሓን ከርክቡሉ እዮም። እንታይ ማለት እየ? መንእሰያት ደቅና ምሳና ኣይተማልኣናዮም ኣብ ቃልሲ። ኣብዚ ኣብ ስደት። ህግደፍ ግን ንደቆም ጽቡቅ ገይሮም ሒዞሞም። እቲ የማነ ባርያ ድዩ የማነ ትኪ ዝበሃል፣ እሱ እውን ኣቋቂሙ። ህግደፍ ጽቡቅ ኣለዉ። ንሕና ግን መንእሰያት የብልናን። ዝኾነ ኮይኑ ግዜ ሓጊዙና። ሕጂ እዞም መንእሰያት ብርጌድ ንሓመዱ ኢሎም ተሲኦም። ንሕና ደቅና ምሳና ድሓዝናዮም፣ እንዳምሀርናዮም፣ ኣብ ፖለቲካ ኣይሰሓብናዮምን። ዝሰሓቡ ኣለዉ። ካባይ ጀሚርካ ግን ብዙሓት ኣይሰሓብናን፣ ኣየማዕበልናን ደቅና። ሕጂ እዞም መንእሰያት ብሽግሮምን ብስቃዮምን ኩሉ ዝረኣዩ መፂኦም። ንሕና ከ እንታይ ንግበር ምስኣቶም? ዋላ ሓንቲ ንገብር የለና። ተሰዊኦም ኣብ ቅድሜና፣ ሰንኪሎም ኣብ ቅድሜና፣ ወረቐቶም ተባላሽዩ ኣብ ቅድሜና፣ ኣብ ዕዳ ኣለዉ ኣብ ቅድሜና። ሕጂ ናቶም ኣብ ዝኾነ ይኹን ኣኼባ ኣይለዓልን እዩ። ኣይንዕጠቕን ኢና ናብኣቶም። ኩሎም ፈልጡና፣ ኣነ ወዲ 80፣ 80ን ገለን እየ። እንታይ ተሪፉና እዩ? ስለዚ ነዞም መንእሰያትና እንታይ ንገብር ኣለና? እንታይ ከ ንግበር? ሓደ ሕቶ። ካልኣይ፣ ንሕና ሃገር ጠፊኣ ንብል ኣለና እምበር ንሕና እውን ጠፊእና ኢና። ንሕና እውን ተደኪርና ኢና። ዝሰራሕናዮ ንህግደፍ ንህብ ኣለና። ህግደፍ በልዖ ኣሎ ገንዘብና። ገንዘብ ደለይቲ ፍትሒ። ከመይ? ንሓወይ ንወዲ ሓቦይ ንሽግሩ ንኹሉ 1000 ኤሮ ሰድድ። እዋ። እንታይ ድህቦም ንሱ ድዩ ዝበልዖ ዘሎ? 87 ካብ 100 እቶም ፈላጣት ናይ ሕሳብ ከም ዝብልዎ፣ ከየብዝሕ ደኣ ዘረባ እምበር፣ 87 ካብ 100 ይግደፍ በልዖ ኣሎ። ሱቕ ኢልና ንብሎ ኣለና። ወረ ደብተራ ዶ ቀሺ ዶ ገለ ዶ ኣምፂ ኣብዚ ኣብ ቅድሜና። ንሕና ዋላ ሓንቲ ኮይንና፣ እሳቶም እያ ጀጋኑ ኮይኖም፣ እቶም ኣቕሽሽቲ ዶ፣ እሱ ዝሰርዖም ካድራቱ ዶ፣ ዋላ ንሬሳና ክኣቱ ይከኣልን። ሬሳና ንዓዲ ክኣቱ ይከኣልን። ምክንያቱ ከልኪሎምና ሕጂ ንሳቶም። ነዚኦም ውስጥ ኢልና ንሪኦም ኣለና። መንእሰያትና ኣብ ዕዳ ክኣትዉ፣ ክስንክሉ ኩሉ ክኾኑ ንገብሮ የለና። ዋላ ሓንቲ ንሕግዞም የለና። እንደገና እዞም ኣቕሽሽቲ ዝበሃሉ ካድራት ከዓ ሬሳና ንክኣቱ ከልኪሎሞ። ገንዘብና ይህግረብ። ንምንታይ ኢና ሓደ ነገር ደይንሓስብ፣ ደይንምፅእ? ኣብ ናይ ቀደም ኮለል ክንብል፣ ኣብ ዘረባ ኮለል ክንብል ካብ ነብር ገለ ሓሳባት ኣምፂና ኣብ ገለ ጠጠው ደይንብል? ነቶም ኣብ ግብሪ፣ ኣብ ዘረባ ነጋውስ፣ ኣብ ግብሪ ደየለና። ኣነ እምበልኩሲ እዞም በዓል ዳቡሪ፣ ግዜ ከይዳ ኣሎ። ሕቶ ኹን ርእይቶኻ ርእይቶ። ስለዚ ኣብ ሕቶ ኢና ዘለና ሕጂ። እወ፣ ሕራይ፣ ቀዳመይቲ ሕቶ ኣቕሪብካ ኣለኻ። ሕጂ እንድሕር ዘረባ ንውሕኻ ግን እታ ቀዳመይቲ ሕቶ ከይርስዕዋ። ስለዚ ጽቡቕ ኣለኻ። እሺ፣ ሕራይ። ሕቶይ እንታይ እዩ? ኣብ መንእሰያት ኣብዞም ብርጌድ ንሓመዱ ዘለና ኣረኣእያ እንታይ እዩ? እዚ ህግደፍ ዝፃወተልና ዘሎ፣ ገንዘብና ዝበልዖ ዘሎ፣ እንዳረኣና ገንዘብና ንህቦ ዘለና ኸ እንታይ መፍትሒ ንገብረሉ? ሓድሽ ነገር ንገብሮ ነገር ኣሎ ዶ ወይስ ኣብቲ ናይ ቀደም ኣብ ሃለውለውን ኣብ ዘረባን ጥራይ ኢና ክንነብር? የቐንየለይ። ኦኬ፣ የቐንየልና በሉ። እሞ ናባኻትኩም እያ ሕጂ፣ ብድሕሪኡ ናብ ርእይቶ ክነኣቱ ኢና። ናባኻትኩም እምበር እቲ ኣርእስቲ እኳ ምስቲ ዘምፃእኩሞ ዘቕረብኩሞ ሓሳባት ምስኡ ብዙሕ ዝኸይድ ኮይኑ ይስምዓንን፣ ግን ንስኻትኩም ባዕልኹም ወሰንቲ፣ ባዕልኹም መለስቲ፣ ናባኻትኩም ኣጋይሽና። ኦኬ፣ ኣስፋ ጸጋይ፣ ኤልሳ ክምዛረብ። ያ፣ ኣነ ዋላ እንታይ እቲ ሕቶ እንታይ ይገበር፣ እቲ ጸገማትን እቲ ኣብ ልዕሊ ህዝብና ዝወርድ ዘሎ ግፍዕታት ይርዳኣና ይስምዓና ኸዓ። ሕጂ ንኩላትና ጸጊሙና ዘሎ ነዚ ሽግር እዚ ክንፈትሕ እንታይ ክንገብር ኣለና እዩ። ንጋባእ፣ ንዘራረብ። ንኣብነት ዶክተር ብርሃነ ብዛዕባ ናይ ስደተኛታት ፕሮጀክት ኣለዎ። ናይ ስደተኛታት ምስ ካልኦት ምንቅስቃሳት እውን ኣብ ፕሮጀክትስ ነዚ ጸገማት እዚ ክፈትሕ ዝኽእል እንተ ከም መጽናዕቲ እንተ ከም ተግባር ብዓቕምና ንሕና ምስ መሳርሕቲ ረኺብና ክንሰርሕ ጸገም የብልናን፣ ኣገዳሲ ስለ ዝኾነ። ሽግር ዘሎ ግን እቲ ናይ ብሓባር ምስራሕ ባህሊ እንተዘየልዩ እቲ ብሓባር ሰሪሕካ እተፍርዮ ፍርያት ክርከብ ኣይክእልን እዩ። ሽግር ከዓ እሱ እዩ ዘሎ። ጸጋ ሓወይ፣ ምርድዳእ ክጥዕመና ምእንቲ እታ ንሱ ዘቕረባ ሕቶ ዝያዳ ናብ ተስታ እያ። ቅድሚ ሕጂ ደቅና ኣምፂና ምሳና ክነቃልሶም ኣይከኣልናን። ሕጂ ግን ከም ዝኣምሰሉ ቆልዑት ስጋዕ መስዋእቲ ዝኸፍሉ መፂኦምና ኣለዉ እሞኒ ብርጌድ ንሓመዱ ዝበሃሉ እንታይ ንግበር ትብል ሕቶ እያ። ሕጂ መታን እቲ ሓታታይ እውን ክዓግብ ምእንቲ ኣብ ግምት እትዋሳ። ኣብ ግምት እትየ ንኩሉ ዝዛረብ ዘለኹ። ሕራይ። ንሕና ብዛዕባ ናይ ብርጌድ ንሓመዱ ኣብዚ ሎሚ ክንዛረብ ኣብቲ መደብና እውን የለን፣ ዘጽናዕናዮ ነገር እውን የለን። ግን ንሕና ምስ ዝኾነ ኣብ ልዕላውነት ኤርትራ ዝኣምን፣ ንልዕላውነት ኤርትራ ኣሕሊፉ ዘይህብ ዝኾነ ኤርትራዊ ምንቅስቃስ ክንራኸብ፣ ክንላፈን፣ ክንላዘብ ድልዋት ኢና። ካብዚ ንላዕሊ እዝን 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 ክንገብር ንኽእል ኢና ክብል ኣይክእልን። እቲ ቅድም እቲ ርክብ፣ እቲ ማዕጾ ትመርሖ እዩ ክኽፈት ዘለዎ፣ ናይ ምዝርራብ፣ ናይ ምርድዳእ። ግን እቲ ቀንዲ ንሕና እተን ዝበልክወን ክሳዳት ኣብአን ኣሚንና ብአን መሰረት ኢና ንሰርሕ። ስለዚ ብርጌድ ንሓመዱ ድዩ? ኩሉ መንእሰይ ብርጌድ ንሓመዱ ኣይኮነን፣ ኣካል ናይቲ መንእሰይ እዩ ግን እቲ ብርጌድ ንሓመዱ። እዚ ዘይበሃል ካልእ ኣብ ብርጌድ ንሓመዱ ዘየለ መንእሰይ እውን ኣሎ። ንኩሉ ከም ስትራተጂ ተረኣናዮ ይሓይሽ ኣብ ክንዲ ንፍሉይ ክፍሊ ናይቲ ኣብቲ ምንቅስቃስ። የቐንየለይ። ኣብዚኣ ኣስፋ፣ ኦኬ፣ ሕጂ PFDJ፣ YPFDJ ኣቆይሞም በዓል የማነ። ህግደፍሲ ነቶም ደቅና ከማን ወሪራቶም ንዓና ገሊፋ፣ ንሕና ግን ናብቲ መንእሰይ ክንወርድ ኣይከኣልናን። ሓቁ እዩ፣ ስንፍናና እዩ ደርኢ። ካልኣይ ኮንትሮል ገይርዎ፣ ዋላ ደገ ዋላ ውሽጢ ህግደፍ ወሪርና፣ ንሕና ዘረባ ጥራሕ ኮይንና። ሓቅኻ፣ ዝሰራሕናዮ ንህግደፍ ንህብ። ሓቅኻ፣ ዳብል ሓቂ። ከመይ ዜራብካ ወደይ? ሓቅኻ። እወ፣ ኣብ ግብሪ የለናን፣ ዘረባ ጥራሕ። ሓቅኻ፣ ናይ ወረቐት ኣናብር ኢና። ሕጂ መተካእታ ናይቲ YPFDJ እንድሕር ብሪጌድ ንሓመዱ መርገፅ ወሲድናሉ ኢና። ንሕና መርገፅ ዘይንዛረበሉ፣ መርገፅ ዘይንወስደሉ ፖለቲካዊ ኩነታት ናይ ኤርትራ የለን። ብትብዓት ብድፍረት ኢና፣ ብሪጌድ ንሓመዱ ቫዮለንስ ጠጠው ከብል ኣለዎ ኢልናዮ ካብ መጀመርያ። ብዘይ ቫዮለንስ ይከኣል ነይሩ እቲ ዝገብርዎ። ሕጂ ነቲ ስርዓት ምድፋሮም፣ ገፅ ንገፅ ምግጫዎም ኣወንታዊ እዩ። ግን ብቫዮለንስ እንድሕር ኮይኑ ግን ኣይሰርሕን እዩ፣ ኣየዋፅእን እዩ። ካልኣይ ከዓ ዘርቂ ናይ ወያነ፣ ወያነ ድበሃል፣ ትግራይ ድበሃል ኣብኡ ድሕውስ ምክንያት ዋላ ሓንቲ የለን። ዘቤታዊ ሽግርና ባዕልና ኣብ ውሽጢ ኤርትራ ብዘቤታዊ ሽግር እዩ ድፍታሕ፣ ብዘቤታዊ ውደባ እዩ ድፍታሕ። እዘን ክልቲኤን እዚአን ቫዮለንስን ግዳማዊ ዘርቅን እንድሕር ኣልጊሱ ሓንጎፋይ ንብሎ ንዝኾነ ይኹን ምንቅስቃስ ንስለፍ። ፅባሕ ፅባሕ ከይደ ኣብዚ ኦታዋ ቫዮለንስ ኣልጊስና ዘርቁ ግዳም የለን እንድሕር ኢሎምኒ ኣነ ባዕለይ ሰላማዊ ሰልፊ ወፅእ። ስለዚ ንሕና ብሩህ እዩ ርእይቶና ኣብዚ። ሕጂ ኣብዚ ከዓ ሓውና ሃይለ ንሕና መለስቲ ንስኻ ሓታቲ ገለመለ ከምዚ ዓቢ ውድብ ከምዚ ገለ ክንገብር ንኽእል ጌርካ ኣይትውሰዶ። ንማየጥ ኢና ዘለና፣ መሳቱ ኢና። ንስኻ ከዓ ብወገንካ እንታይ ትገብር መስለካ? በዚ ሕቶ እዚ ተበጊስና ኳየት ጠጠው ምባል፣ ኢንዲፈረንት ምዃን፣ መዛናይ ምዃን፣ ደገ ኮንካ ልዕሊ ግርጭት ምዃን፣ እዚ ከልግስ ኣለዎ። ኩላህና ሓቢርና ክንቃለስ ኣለና። የቐንየልና። የቐንየልና ክቡር ሓው ኪዳነ። እሞ ሕጂ ኣብቲ ርእይቶ ክንኣቱ ኢና ማለት እዩ። እቲ ግዜ ይኸይድ ኣሎ። ሰዓት 11 ኣሎ ብወገነይ ብጀርመን፣ ድሕሪ ካልኦት ኣበይ ዓዲ ኢኹም ዘለኹም ሰዓት ክንደይ ኣሎ ናባኻትኩም ገድፎ። ዶክተር ብርሃነ ሕጂ ኣብ ርእይቶ ዶ ክንኣቱ? እሞ ዶክተር ብርሃነ ክንጅምር። ኣስፋ። እወ። ኣነስ ንኣቶ ጴጥሮስ እንተትዳሃዮም፣ ምክንያቱ ገለ ኮንትሪቢሽን ኣለኒ ኢሎም ዓንቶይ ኢሎም ሓፍ ኣቢሎም ነይሮም። እታ ኮንትሪቢሽን ኣብዚ ናይ ርእይቶ እያ ክትኣቱ ማለት እዩ። እዋ፣ ክልተ ግዜ ፀዊዐ ነይረ፣ ኣይበለን፣ ኣይመለሰን። እኔን ሪኦ ኣለኹ ሕጂ። እወ፣ ኦኬ። ሕራይ። ኦኬ። ሕራይ እምበሪ። ኣነስ ኣቐዲመ ምስጋና የቕርብ። ናይ ብሓቂ እቲ ትንታኔታት ዘሐጉስ እዩ ነይሩ። ኣዝየ ዝተሓጎስኩሉ እኳ እቲ ድኽመታት ከመይ ገይሩ ተዘርዚሩ እሞ ከመይ ገይሩ ከዓ ክዕረ ከም ዘለዎ፣ ግዜ እውን ከም ዘየለና፣ ግን ሓቢርካ ክግበር ከም ዘለዎ፣ እዚ ረቋሒታት ምጥቃስኩም ብጣዕሚ ብጣዕሚ ፅቡቕ እዩ። ሓንቲ ነገር ዘላ ግን መን እዩ ጠቒስዋ? ኪዳነ ሓጎስ ይመስለኒ። ብዛዕባ እቲ ኣጀንዳ ናህናሲ ከመይ ጌርና ነቕርቦ፣ ኩሉ ክካፈሎ ዝኽእል፣ ኣብዚኣ ርእይቶ ክህብ ደልየ ዘለኹ። እሳ ከዓ እንታይ እያ? ኣብዚ ግዜ እዚ እቲ ኣውራ ተኣፋፊ ኣብ ዓለም ኮይኑ ዘሎስ እንታይ እዩ? ንኣብነት ተሪእና፣ ብሕልፊ ደቂ ኣንስትዮ ኣብ ሱዳን ዘለዋ ዳርጋ 25 ሚልዮን ዝኸውን ኣብ ጥሜት እዩ ዘሎ፣ ካብ 50 ሚልዮን። ሕጂ ደቂ ኣንስትዮ ኣልዒለንኦ ዘለዋ እንታይ እዩ? ኲናታት ጠጠው ክብል ኣለዎ። እቲ ሲቪል ሶሳይቲ ድማ ብዘይ ምትእትታው ናይቶም ሰበ ስልጣናት ናብ ሓቂ ታራ ክህልዎ ኣለዎ ኣብ ሰላም ምምፃእ ዝብል ኣሎ። ካልኣይ ነገር ድማ ኣብ ብዙሕ ቦታታት ንኣብነት ኣብ ኢትዮጵያ ሕጂ ከምኡ ዝብሉ ኣለዉ። ምክንያቱ ኣብ ኢትዮጵያ ወሪዱ ዘሎ ድማ ከምዚ ሰብ ኣብዚ ናይ ዘሎ ናይ ኣምሓራን ናይ ኦሮሞን ግሩፖ ዝኾኑ ቁሩብ ጠበንጃ ሒዞም ሰብ እናተጨወዩ፣ ጨውዮም ክንዲ ዝኽፈል ክንወስዶ እናተባሃለ እንድዒ ኣብ ዕግርግር እያ ዘላ። ጥሜት እውን ኣብ ትግራይ ኣሎ። ስለዚ እዚ ሰላም ንቃለሰሉ ዝብል ዘሎ እናዋዕዋዐ ይኸይድ ስለ ዘሎ፣ ንሕና ድማ ብዝያዳ ንዓና ትንክፈና ስለ ዘሎ፣ ከመይ ገይሩ ፍትሒ ክመፅእ፣ ፍትሒ ክመፅእ እንተኮይኑ ድማ ሰላም ክህሉ ኣለዎ። እቲ ዝግበር ዘሎ ንኣብነት ሕጂ ኢሳያስ 300 ንሶማል ናይ ኤርትራ ወተሃደራት ሰዲዱ ኣሎ። እዚ ሕጂ ጠጠው ክብል ኣለዎ ዝብል ግን ምስቲ ካልእ ዓለም ዝዛመድ ሕቶታት ከምዚ ናይ ሰላም ሕጂ ናይ ኤርትራ ጥራሕ ዘይኮነ ናይ ኩሉ ሰላም ዝሰኣነ ስለ ዝኾነ ከምኡ ጌርካ ሲ ሓደ ንእስ ዝበለ ኣጀንዳ ትገብር። እታ ካልኣይቲ ኣጀንዳ ድማ ከምዛ ናይ ብርሃነ ኤሮጳውያን ሎሚ ስደተኛታት ፀሊኦም እዮም ዘለዉ ሓቆም ከዓኒ። በዓል ካናዳ ድማ ድሕሪ ሕጂ ከምቲ ቅድም ዝገብርዎ ዝነበሩ ስደተኛታት ኣይንቐበልን ኢና ከም ቅድም ዝብሉ ኣለዉ። ግን እዞም ስደተኛታት ከዓ እናበዝሐ እቲ ኩናት እናበዝሐ ከይድ ኣሎ። ስለዚ ዓብዪ ጎስጓስ ንስደተኛታት ንሕና ድማኒ ብዝከኣል መጠን ድማኒ እቲ ኤርትራዊ ድማ ርኢና ኣለና ኣብ ሕማቅ ኩነታት ከም ዘሎ። እሞ እዚ ኣጀንዳ ካልእ ህዝቢ እውን ዝካፈሎ ናትካ ፅፉፍ ዝኾነ ኣጀንዳ ትገብር ምስ ካልእ ማለት እዩ። ምስ ካልእ ድማ ኮኦሊሽን ትፈጥር። ክውድእ ሕጂ ኮኦሊሽን ፈጢርካ ሲ ተተሓሰበሉ ሲ ፅቡቅ ነይሩ። ነዚ ቃልሲ በሃላ እየ ወዲእ ኣሎ። የቐኒየለይ። ኦኬ፣ እሞ ኣብ ርእይቶ ኣቲና ኣለና ማለት እዩ። ዶክተር ብርሃነ ናባኻ ማይክሮፎን። ሕራይ ኣስፋ፣ ፅቡቅ ምሸት ኣምሲና የቐኒየለ። ኣሚኖ እንድሕር ኣሊኻ ኮይንካ ድሕረይ ርእይቶ ኣለኒ ኢልካ ነርካ መስለኒ። ዓንተወይ ተትቕፅል ፅቡቅ መስለኒ። ኣሕፅር ኣሕፅር ነብሎ ዋላ እቲ ርእይቶ እውን እንተኾነ ኣብ ነዊሕ ትንተና ከይኣተና ኣሕፅር ኣሕፅር ተበልናያ ፅቡቅ። ኣነ ሓደ ርድኢት ክገልፀልኩም ኣሕዋት ኣሓት፣ እሱ ከዓ እንታይ እዩ? እቲ ናይ ዕድመ ጋፕ ዘሎ ኣብ መንጎ እቶም ኣብ ግዜ ቃልሲ ዝተወለድናን እዞም ንኣሽቱ ደቅናን ኣብ ስደት ዘለዉ ዓብዪ ናይ ኣረኣእያ ጋፕ ፍልልይ ኣሎ። ነዞም መንእሰያት ክንርድኦም ክንክእል ኣለና። ኣብ ፅቡቕ ህይወት እኮ ኣይኮኑን ነይሮም፣ ኣብ ስቓይ እኮ እዮም ዝቕመጡ ነይሮም። ሕርቃን እንተለዎም ክንቅበሎ ክንክእል ኣለና። ሕርቃን ኣለዎም። እዚ ስርዓት እዚ እንታይ ኣምፂኡልና ምባሎም ካብ ሕርቃን ዝተበገሰ እዩ። ሕርቃን ኣለዎም። ነዚ ክንርድኦ ክንክእል ኣለና። ኣብኡ ኣቲና እቶም ተመክሮ ዘለና ናህና ተመክሮ ከዓ እጃምና ከነበርክት ክንክእል ኣለና። እምበር ክልተ ህዝቢ እዩ ኮይኑ ዘሎ ሕጂ፣ መንእሰያትን ዓበይትን። ዓበይቲ ካብቶም መንእሰያት ተፈሊና፣ እቶም ንኣሽቱ ካብቶም ዓበይቲ ተፈልዮም ሓደ ሕብረተሰብ ነማዕብል የለናን። እሞ እዚ ዓብዪ ፀገምና እዩ፣ እቲ ዓብዪ ዓብዪ ፀገምና እዩ። ግን ክንረዳዳእ ክንክእል ኣለና ብግዲ። ኣብ ፀገም እንዳተቐጥቀጡ እዮም ዓብዮም። ከምኡ እዩ እቲ ስርዓት ምሂርዎም። እቲ ቀንዲ ፀገም ከዓ ናይ ብርሰት ባህልና ስለ ዘሎ እዩ። ከዓ ባህልና ኣብሪስዎም፣ መንእሰያት ተቐጥቂጦም ዓብዮም። ኣብ ዊዓ ዝቕጥቀጥ ዝነበረ ደኣ እንታይ ኣተሓሳስባ ሕጂ ክንወፅእ ኢልና ንሓስብ? ስለዚስ ምርድዳእ ከድልየና እዩ፣ ንርዳኣዮም ንምባል እዩ ናይዞም መንእሰያት። እታ ካልኣይቲ ብብዙሓት ዝትጥቀስ እንታይ እያ? እዛ ተራ ናይ ምሁራት ትብል ኣዘራርባ። ኣነ ኣብ ናይ ክልቲኡ ዓበይቲ ናይ ምሁራት ኣካላት ኣባል እየ። ምሁር ኣካል ግና ካብቲ ኤርትራዊ ፍሉይ ጌርና ኣይንውሰዶ። ሞያ ደኣሉ ጥሪ ብትምህርቱ እምበር በተሓሳስብኡ ካብቲ ሓፋሽ ህዝቢ ዝፍለ ኣይኮነን። ኣብኡ እውን ዓብዪ ፀገም ኣሎ። ሓደ ዘየለለናዮ ፀገም ከዓ እንታይ እዩ? እዚ ስርዓት ኣብ ኩሉ ኢድ ኣለዎ። ዓቕሚ ናይ ፀላኢኻ እንድሕር ዘየለሊኻ ክትስጉም ኣይትኽእልን ኢኻ። ነዚ ኣብ ምልላይ ከዓ ተሳኢንና ኣሎ። እቲ ሕምቀትና ንፍለጦ ንምባል እዩ እምበር ምሁራት ዳ ብቁፅሪ ዳ መሊኦም ኣለዉ። ግን ኣበርክቶኦም ከምቲ ዝድለ ኣይኮነ፣ ፀገም ኣሎ ኣብኡ ከዓ። እቶም ምሁራት ዝበሃሉ ካብ እቲ ሕብረተሰብና ፈሊና ይንርኣዮ፣ ፀገም ኣለዎ እውን ኢለ ንኸረድእ እየ። የቐንየለይ ኣስፍሃ። ኦኬ፣ ፊሻለ ኢዱ ሓፍ ኣቢሉ ኣሎ። ፊሻለ፣ ኣብ ርእይቶ ኢና ኣቲና ዘለና። ማይክሮፎን ናባኻ። ኦኬ ኣስፋ፣ ምናልባሽ ዶክተር ኣሚኖ ኢሎም ነይሮም። ኣሚኖ እንድሕር ርእይቶ ኣልዎ ኮይኑ ሕጂ እውን ንኣሚኖ ኣቐድሞ። ኦኬ፣ ኢዱ ኣብዚ ሓፍ ኣይበለን እምበር ሕራይ። ኣሚኖ ኣለኻ ዲኻ? የለን ኣሚኖ። ኦኬ፣ እሞ ፊሻለ ቀፅል። ኦኬ ሕራይ። ኣነ እንታይ እቲ ርእይቶይ፣ እቲ ኣገዳሲ ጉዳይ ኣብ ዝተፈላለየ ዓውዲ ክትዓት ቀሪብና ዋላ ዝተፈላለየ ጉሩብ ይሃልወና ናብ ሓደ ኣረኣእያ ገፅና ንመፀሉ ምህላውና ኣገዳሲ እዩ። እዚ ኣገዳስነት እዚ ከዓኒ ከም ባህሊ ኤርትራዊ ዘገምታ ምዃኑ ይርድኣኒ ማለት እዩ። እዚ ዘገምታ እዚ ከዓኒ ልክዕ እቲ ዓንተቦይ እውን ሕቶ ተላዒሉ ነይሩ። ብፍላይ ኣማን ዘልዓሎ፣ እዚ መንእሰይሲ እቲ ሕቶ ንመኣስ እዩ ወይ ስሄል እውን ተንኪፍዎ ነይሩ። ምክንያቱ እቲ ሕጂ ክንዲ ዝኸውንሲ ንፅባሕ ትሓስቡ ዝብል ኣበሃህላ። እዚ ግን ኣብዚ ዶክተር ብርሃነ ሕጂ ዝገለፅዎ እውን ክትርድኦ ትኽእል ማለት እዩ። ምክንያቱ እቲ ሕጂ ንሕና ንዛረበሉ ዘለና እቲ ወለዶ ናይ ቃልሲ ስለ ዝኾንና፣ ገለ ንኣሽቱ ኣሕዋትና ኣለዉ ከም በዓል ሙኽታር ዝኣመሰሉ፣ ግን እቲኦም ወለዶ ናይቲ ቃልሲ ስለ ዝኾንና ንሱ እዩ እቲ ናትና መዐቀኒ፣ ንሱ እዩ እቲ ናትና ከዓኒ ክውንነት። ብእኡ ንሪኦ ስለ ዘለና ምስቲ ውዑይ ፍታሕ ዝደሊ ዘሎ ክኸይድ ዘይምኽኣሉ እዚ እውን ኣሸጋሪ እዩ። ካብቲ ቀንዲ ግን ኣነ ኣብ ብዙሕ ቦታታት ዝሪኦ ወይ ብዙሕ እንዛረበሉ፣ ንሕና ከም ሓጢኣት ዘለና ገይሮም ዝሪእዎ መንእሰያት ኣለዉ። ንሕና እውን ንዓኣቶም ነቲ ስርዓት ከገልግሉ ዝፀንሑ ኢልና እንጥርምቶ ጠመተታት ኣሎ። እንታይ እዮም እዚኦም ትማሊ ትማሊ ስርዓት የገልግሉ ነይሮም፣ ኣሕዋቶም ይገርፉ ነይሮም ንብል። እሱ እቲ ግዴታ ዝወረዶም ምዃኑ እውን ንስሕት ኢና። እቲ ንሕና ከዓኒ ንሳቶም ዝብሉና ከዓኒ እንታይ እዩ እቲ እዚ ሽግርን ፀበባን ወሪዱ ዘሎ ንሕና ስለ ዘይተዓወትናሉ፣ ንሕና ሒዝናዮ ከዓ ስለ ዝመፃና ብኡ ይዕቁኑና ኣለዉ። ግን ሓደ ናይ ሓባር ኣረኣእያ ክነጥርየሉ ንኽእል እንተ ደኣ ክህልወና ኮይኑ፣ ኣይኮነን ዶ ንሕና እዞም ሎሚ ኣብዚ ኩሉ ክስታይ ንብል ዘለና፣ ህዝባዊ ግንባር ከም ህዝባዊ ግንባር ኣብ ውሽጢ ሜዳ ዝነበረ፣ ኣብ ደገ ዝነበረ፣ እቲ ህዝባዊ ግንባር እንታይ እዩ ነይሩ ባህርያቱ ከለልዮ ዘይከኣለ፣ ኣብ ጀብሃ እውን ዋላ ሕጂ ምስ በዓል ኪዳነ ንዘራረበሉ ፀኒሕና ማለት እዩ፣ ከነለልዮ ስለ ዘይከኣልና፣ እቲ ሓደ ሃገራዊ ናፅነት ከነምፅእ ኢና ኢልና ዝተበገስናሉ ከም ዘዳህለለናን በዚ ከዓ ተዳህሊልና ከም ዝወደቕናን ጌርና እንተ ደኣ ክንግምግም ኮይንና፣ ንውድቀትና ግን ከምቲ ፀጋይ ነጋሽ እውን ከም ዝወደቕና ክንኣምን ኣለና ዝበሎ ክንኣምን እንተ ደኣ ክኢልና ግን መቓልስቲ መተሓቋቑፍቱን ክንከውን ንኽእል ኢና እሞ ነዚ እንተፃዓርናሉ ዝሓሸ እዩ ክብል ኢለ። የቐንየለይ። የቐንየልና ክቡር ሓው ፊሻለ። ቅድሚ ንኣሽሊ ምሃበይ ምናልባት ኣብዘን ዝቐረባ ርእይቶታት ትብልዎ ኣለኩም ድዩ ኣጋይሽና? ኣነስ እንታይ ምበልኩ ምስለካ ኣስፋ፣ እቲ ምስ ታሪክ ኣተሓሒዝና ወይ ብክውንነት እውን ክንሪኦ ከለና ኣብ ቃልሲ ንኡስ ዕድመን ዓብዪ ዕድመን ዝበሃል ነገር ከም መፈላለዪ ክመፅእ ኣይምተገበአን። ብመሰረቱ ናይ ጠቕሚ ፍልልይ ዶ ኣለና እዩ። ኣብቲ ናይ ህዝብና ህልዊ መነባብሮ ፍልልይ ኣለና ድዩ? ኣብቲ ኣብ ምግምጋሙ። እዚ ክረአ ክኽእል ኣሎ። ክንዲ እዚኦም ዓበይቲ እዮም፣ እዚኦም ንኣሽቱ እዮም እናበልካ ታሽሙ ምግባር። ካልእ እቲ ንሕና ናይ ፍሻለ ደጋጊምካ ትብሉ፣ ናይቲ ናይ ሓርነታዊ ቃልሲ ወለዶ ኢና። መንእሰያት ነይርና። ኣብ ህዝባዊ ስርዒት ነይረ ኣነ ንኣብነት ኢኩቫለንት ናይቲ ጀማሂር እዩ። ኣብ ውሱን ዓመታት ብዙሕ ተመኪረሉ፣ ህዝቢ ኤርትራ ክፈልጠሉ ዝኸኣልኩ እውን፣ መነባብሮ ናይ ህዝቢ ክፈልጠሉ ዝኸኣልኩ እውን ከም ኣዝዩ ኣገዳሲ ታሽሙ ገይረ ወስዶ። ግን እቶም ሽዑ ኣብ ህዝቢ ንንቀሳቐስ ዝነበርና ይኹን ካልኦት ዕድሜና ኣብ መንጎ 20 30 እዩ ነይሩ። ግን ተሸኪምናዮ ነቲ ናይ ቃልሲ ዕዳ። ሕጂ እውን ዓበይቲ ንእሽቶ ከይበሉ እቶም መንእሰያት እዚ ሓላፍነቶም ምዃኑ ክርእይዎ ይግባእ። እዚ ቃልሲ ናቶም እዩ ማለት ናቶም እዩ ክብል ከለኹ ንሕና ደቂ 70 80 በፂሕና እንተሊና ተሪፍና ዘሎ ዕድመ ደቂ 50 ደቂ 40 እንድሕር ኮይኖም ተሪፍዎም ዘሎ ዕድመ ክትሪኦ ከለኻ እቲ ህይወት ክቕየር ወይ እቲ ህይወት መሪር ክኸውን እንድሕር ኮይኑ ዝያዳ ንዓኣቶም እዩ ማለት እዩ። ስለ ዝኾነ ሓላፍነት ክወስዱ ይግባእ። ኣብ ክንዲ ዓበይቲ እዮም ገለ ኢልካ መረረ ምውሳድ፣ ሓላፍነት ምውሳድ። እቲ ዶክተር ብርሃነ ዘቕረቦ ነይሩ፣ እዚ ሕጂ ዘሎ ወለዶ ሲ ዕድለኛ ወለዶ፣ ቪክቲማይዝድ ዝኾነ ወለዶ እዩ። በቲ ዘጋጠሞ ኩነታት ማለት ሲ ብሩህ እዩ ንኩላትና። እወ ቀሊል ኣይኮነን፣ ከቢድ እዩ። ግን ኩሉ ግዜ እቲ ቃልሲ ቃልሲ ሃገር እዩ፣ ሃገር እዩ፣ ቃልሲ ህዝቢ እዩ። እቲ ሃገር ከዓ ኣብዝሓ ብዙሕነት ዘለዎ እዩ። ስለዚ እቲ ምጥንቃቕ ንሕና መንእሰያት ከለና ንጋገዮ ዝነበርና፣ ሜዳ ክንኣቱ ከለና ንኣብነት ዝነበርና ኤክስፔክቴሽን ዘጋጥመና ሽግርን ፀገማት ዝፈጠረን ተመክሮ ጥራሕ ኢና ንሕና ከነካፍል ንኽእል፣ ሓሳብ ከነቕርብ ንኽእል። ኣብ ዝለኣኹና እውን ክንኣቱ ንኽእል። እንተዘይኮይኑ ብምንቃፍ ጥራሕ ነቲ ዝሓለፈ ወለዶ ወይ ነቲ ናትና ወለዶ ወይ እቲ ናትና ወለዶ ነቲ ንኡስ ወለዶ ብምንቃፍ ጥራሕ ክፍታሕ ዝኽእል ነገር ንባዕሉ ሲ ፀገም እዩ። ከም ፀገም ክፍታሕ ክኽእል ኣለዎ በሃላይ። የቐንየለይ። ኦኬ፣ የቐንየልና። እሞ ክቡር ሓዊ፣ ንእሽተይ ዶ ክምልኣሉ? ሕራይ፣ ሕራይ። ሓፃር እያ፣ ሓፃር። ሕጂ ወለዶታት ነንሕዶም ክተሓማመዩ፣ ነንሕዶም ክነቓቐፉ ኖርማል እዩ። ብዝኾነ ሕብረተሰብ ክቕፅል እዩ። ኢትስ ኦኬ። እቲ መንጎ ወለዶታት ዘሎ ጋግ ንዓይ ቀንዲ ደሰክፈኒ እንታይ እዩ? ዘራኽቦም መስኖ ዘይምህላው እዩ። ሕጂ ብዛ ዓዲ ሲ እቶም መንእሰያትን እቶም ዓበይትን እቶም ተጋደልትን ዘይተጋደልትን ተኣኪቦም ዝካትዑሉ ሕጂ ቻነልስ እሞ ንፍጠር፣ መስኖታት እሞ ንፍጠር፣ ኣብኡ ሽዑ ንረዳዳእ ማለት እዩ። ይፀብብ፣ ኣብ ምግባእና ይፀብብ። ሕጂ ግን ተጋቢእና የለናን፣ ፋሕፋሕ ኢልና ብማዕዶ ኢና ንቋየቕ ዘለና። ሓደ፣ ክልተ፣ እቲ ሳይክ ናህና፣ እታ ናይ ቀደም ድበልናያ፣ እታ ናይ ድሕረት፣ እታ ናይ ገለመለሲ፣ እንታይ መስለካ፣ ዌር ኮንፍሊክት ፕሮን፣ ጉጅለ ፕሮን ኢና። ኣቐዲምካ ጃጅመንት ምግባር ካልእ እዚታት ንፈትዎ ኢና። እታ ሳልሰይቲ ነጥቢ ከዓ ኣብታ ናይ ዶክተር ብርሃነ፣ ዋ ምሁራት እኮ ከማና እዮም፣ ሓቁ እዩ፣ ሓቁ ግን ኣብኡ ግን እንታይ ይፅበ ኣለኹ፣ ኣብ ቃልዕ ወፂኡ ብፅሞና ይዝረቆ፣ ዋላ ካብቲ ይዝረቆ፣ ካብቲ ይዝረቆ፣ እሞ ናይ ፅሞና ኣካያይዳ ክኸይድ እንድሕር ጀሚሩ ምስ ፀገማቱ፣ እዚ ብዙሕ ንዓና ኣበርክቶ ክገብረልና እዩ በሃላይ እየ። የቐንየለይ። ኦኬ፣ የቐንየልና ክቡር ሓው ኪዳነ። እሞ ኣሲል ብፁዕ ኣምላኽ። ያ፣ ኣስቲሄል፣ ያ፣ ማይ ኔም ኢዝ ኣስቲሄል፣ ክትፈልጣ ቁሩብ ኤች ኣላታ። ኦኬ። ኣስቲሄል፣ ቴ የብላን ግን። ኤል፣ ኤል፣ ኣስቲሄል፣ ኤች፣ ኣስቲሄል፣ ኦኬ። ኦኬ፣ ኣስቲሄል ወይ ከዓ ኣስቲሄል ክትብል ትኽእል ኢኻ። ብፁዕ ኣምላክ እኳ ፅቡቅ ገይረ። Thank you, thank you, thank you, thank you. እወ፣ thank you. ስሄል ጥራሕ ኢና ንብሎ። እዋ፣ ሕራይ ናባኻ በል። Thank you very much. Well, I think ጽቡቕ ምሸት እዩ። ኣነ ቁሩብ ሕጂ እታ ከም ርእይቶ ክብላ ዝደሊ እንተልያትኒ ኮይና፣ እዞም ክቡራት ኣሕዋት ምስቲ ኩሉ ዓቕሞም እቲ ዘቕርብዎ ዘለዉ ትምህርቲ ናብ ኩሉ ክበጽሕ ጥራሕ ዘይኮነስ፣ ምስ ኩሉ ናይ ምውሳእ ጉዳይ እዩ እቲ ዝመጽእ ዘሎ። ብፍላይ ከኣ እታ ሲቪክ ዜጋ ኣብ ዜጋ ዘተኮረት፣ ነቲ ዜጋ ከኣ ምሕያል፣ ብፍላይ ከኣ ነቲ መንእሰይ። ሕጂ ክልተ ነጥቢ እየን ዘለዋ ኣብዚኣ ካብዚ ሎሚ ምሸት ክዝረብ ዝወዓለ፣ ዋላ ሕጂ እውን ክቡር ሓው ኪዳነ ባዕሉ ጠቒስወን ነይሩ። ኣብ መንጎ እቲ ወለዶታት ሃጓፍ ተፈጢሩ እዩ። እዚ ሪኮግናይዝ ክንገብሮ ኣለና። ከመይ ጌርና ኢና ነቲ ሃጓፍ ንመልኦ፣ መላግቦ ንገብረሉ ዝብል ሕቶ ክቡር ሓው ጸጋይ እውን ኦፍ ኮርስ እቲ መንእሰይ ሓላፍነት ኣለዎ። ግን ከኣ እቲ ሕቶ ኣነ ንስኻን ንሜዳ ክንወጽእ ከለና ኣብቲ ክቡር ሕብረተሰብ ጸጋ ናይ ሕብረተሰብና ብዘይ ከይተተንከፈ፣ እታ ቤተሰብ ከይተባህደለት፣ እቲ ሕብረተሰብ እውን በቲ ዝነበሮ ዓቕሚ ኮስኪሱ ኣምሂሩና፣ ቀልጢፍና ከዓ ንሜዳ ወፂና። እቲ ዝነበረና ህይወት ናይ ምኹስኳስ ናይ ስድራ ቤት እዞም ቆልዑ እዚኦም ኣይረኸብዎን። 30 ዓመት ናይ ነፃነት ተባሂሉ ዝፅዋዕ ኣብ ልዕሊ እዞም መንእሰያት እዚኣቶም፣ ኣብ ልዕሊ ስድራ ቤታት ዝወረደ ጥራሕ ዘይኮነ ከዓ ንሓንጎሎም በየናይ ደረጃ ክቕንኖ ፈቲኑ፣ I think ኩላትና ንፈልጦ መስለኒ። ከምቲ ኪዳነ ዝበሎ፣ ኦኬ፣ ንሕና ኣይከኣልናን ክነላግብ ክነውርስ። ስለዚ እቲ በርደን ሕጂ ንሶም ዝስከሙ ሓላፍነት ከም ዘሎ ቅበል እየ ከም ትብሎ ዘለኻ። እቲ ሕቶ ግን እቲ ከውርስ ዘለዎ ንኸውርስ፣ ብፍላይ ከዓ እቶም ብግቡእ ባህሊ ዝዓበና፣ ኣብ ሜዳ እውን እንተኾነ ፅቡቕ ተመክሮ ዝረኸብና፣ ሰፊሕ ፀጋታት ዘለና፣ ነቶም ብመዓት ቁስልን በሰላን ዝሓለፉ መንእሰያት ኣሕዋትና፣ ደቅና፣ ደቂ ደቅና ማለት እዮም። ሕጂ ንገሌና ብኸመይ መንገዲ ንሕዞም እዩ እቲ ሕቶ። እቲ ሓላፍነት ኣብ ኩሉ እዩ ዘሎ፣ ግን ሓላፍነት ናይቶም ክነውርስ ዘለና ዝዓበየ ምዃኑ ትስሕትዎ ይብልን እየ ማለት እዩ። ሕጂ ካብዚ ብምንቃል ናበይ ኢና ንኸይድ ማለት እዩ? እዚ ዝበሃል ዘሎ ከዓ እቲ ሕቶ ሕጂ ንሶም ዝፈጠርዎ ፀገም ኣይኮነን። ንሶም ቪክቲምስ እዮም፣ ወይ እቲ ናህና ወለዶ ዝፈጠሮ እዩ። እቲ ኣብ ሜዳ ኣብ ውሽጢ ዓዲ ዘሎ ድዩ ዋላ እቲ ግዳም ዘሎ እውን ከምቲ ክበሃል ዝፀንሐ ነዚ ጉዳይ እዚ ኣይበቕዖን። ነቲ ድኽመታት ብዝርዝር ኣብ ምቕማጥ ዮሃና ፅቡቕ ኣቀራርባ እዩ። እቲ ሕቶ ዝመፅእ ኣብቲ መፍትሒ፣ መፍትሒ ክንብል ከለና ከዓ ናይዚ ሕጂ ዘሎ ፀገም መፍትሒ እተቕርብዎ ዘለኹም ሓሳባት ግን ምሁራት ይወደቡ፣ ፅቡቕ ተወዲቦም ኣለዉ፣ ይገብሩ ኣለዉ ዝከኣሎም፣ ግን ደቂ እቲ ሕብረተሰብ እዮም ወይ ኣብ ስርዓት ዝዓበዩ እዮም። 30 ዓመት ኣብ ትሕቲ ስርዓት ዝነበረ ወዲ 20 ዓመት ዝነበረ ነፃ ከውፅእ ወዲ 15 ሕጂ PhD ኮይኑ ኣሎ፣ ምሁር እዩ። እቲ ተመክሮ ይኹን እቲ ዝሓለፎ ናይ 20 30 ዓመት ከዓ ናይ ስርዓት እዚ ኣዝዩ ጨፍላቒ ጥራሕ ዘይኮነ ነቲ ሓንጎል እውን ከይተረፈ ሕፅቦ ክግበረሉ ስለ ዝተፈተነ፣ ነቲ ታሪክ እውን ክስረዝ ስለ ዝተፈተነ፣ ነቲ ሕብረተሰብ እውን ብኩሉ ሸነኻቱ ኣብቲ ናቱ መላግቦ ክዘራርጎ ስለ ዝፈተነ፣ እቲ ምሁር ይኹን እቲ መንእሰይ ይኹን ብዙሕ ሓገዝ እዩ ዝደሊ ማለት እዩ። ካብ መን? ካብ ባዕሉ ጥራሕ ዘይኮነ ካብ ኣያታቱ፣ ካብ ኣቦታቱ ዘሎ ዓቕምታት እምበኣር ኣብ ተታብኡ ሒዙ ክዋናጨፍ ወይ ክዳራበ ዘይኮነ ብሓባር ኮይኑ ክዝትየሉ ኣለዎ። እሱ እቲ ሲቪክ ማለት። እቲ ብሓባር ምዝታይ እቲ ሲቪክ ማለት። ሲቪክ ሞደርን ዝበሃል ብሓባር ዘትዩ መፍትሒ ምርካብ፣ ነቲ ናይ ዓመፅን ጎንፅን ባህሊ ከም ባህሊ ኣብ መስርሕ ንክቕይሮ እንተዘይኮይኑ፣ ኣብ ላውንድሪ ኣብ ሓንቲ መሽን፣ ዋሽንግ መሽን ኣእትዩ ነቲ ርስሓት ብሓደ ግዜ ሓፂቡ ከውፅኦ ኣይክእልን እዩ። እዚ እውን ርዳእና መስለኒ ንኩላትና። እሞ እቲ ሕቶ ዝመፅእ እምበር እቲ ስርዓት ከዓ ስርሑ ይገደፈን ክንድታ ዝኸዳ ይኸይድ ኣሎ ማለት እዩ። ከምታ ቅድሚ 10 ዓመት፣ ቅድሚ 20 ዓመት፣ ዋላ ቅድሚ 30 ዓመት ዝነበራ፣ ኢንፋክት ብዝኸፍአ መንገዳ ብሓያል ዝኾነ ኣብ ሓንቲ ኣብ ዓድና ጥራሕ ዘይኮነሲ፣ ሕጂ ንኣብነት ገለ ሰባት ይብሉ ነይሮም፣ ሽግር ኣብ ዓዲ ንዘለዉ እዩ፣ ኣብዚ ንዘለና እውን ሽግር ኣለና። እቲ ሽግር እቲ ስርዓት ግሎባል እዩ። ግሎባሊ መፈንጠራታቱ ዘርጊሑ ነታ ዝነበረቶ ከምታ ዘላታ ነታ ሃገር ናብ ካልእ መኣዝን፣ ብፍላይ ከዓ እታ ልኡላውነት ነፃነት ትበሃል ናብቲ ንሕና ዘይንርዳኣ ዘይንፈልጣ ነገር ይወስዳ ኣሎ። እንታይ ክንገብር ኣለና? ሕጂ ምድሓን ሃገር፣ ምድሓን ህዝቢ ዝለዓለ ፕራዮሪቲ ሒዙ መፂኡ ኣሎ ኣብዚ መድረክ እዚ። ሕጂ ንስኹም ከም ሓደ ግሩፕ፣ ካልኦትን ግሩፕ፣ ነናትና ግሩፕ ኣለና። በብግሩፕ ንስራሕ፣ ብፕሮጀክት ንስራሕ ይበሃል ኣሎ። ፅቡቅ። ፕሮጀክት ሊሚትድ እዩ። እቲ ክንዲ ገለ ዝኸውን ማእለያ ዘይብሉ ሽግር ኣብ ዝባንና፣ ኣብ ዝባን ህዝቢ ኤርትራ ተፃዒኑ ዘሎስ ብፕሮጀክትታት ጌርካ ክፍታሕ ምፅባይ ክትሓስብሉ ይላበወኩም። የስ፣ ፕሮጀክት ኣገዳሲ እዩ። ብፍላይ ከዓ እዚ ምንቕቓሕ ኣገዳሲ እዩ። ንቕሓት፣ ካፓሲቲ ቢልዲንግ፣ እቲ ሲቪክ ካፓሲቲ ዝበሃል ንባዕሉ ኣብቲ መንእሰይ ክመፅእ እንድሕር ኮይኑ፣ ነቲ መንእሰይ ምስቲ ዝኸዶ ዘሎ ጉዕዞ ዘሎ ሽግራቱ እናኣርኣኻ ንስኻ እውን ፄርካ ተፀዋዊርካ ክትሰርሕ ምኽኣል እዩ። ካልእ ዘርቁ ኣሎ። ዝለዓለ ዘርቁ ናይቲ ስርዓት እዩ። በየናይ ሸነኽ ይዘርቁ ኣሎ ኩልና ንፈልጥ ኢና ማለት እዩ። ኣብዚ ሕጂ መግለፂ ዘድልዮ ኣይኮነን። ኣብ ኩሉ ቦታታትና ከ ኣሎ ስርዓት። ንምንታይ? መሳርሒታት ስለ ዘለዎ። ንሕና ግን መሳርሒታት የብልናን። ስለዚ መሳርሒታት ከይፈጠርና ነቲ ዘርቁታት ክንዓብሶ እንተዘይክኢልና፣ ዝገበርናዮ ነገር ኩሉ ግዜ ውሃ ቅዳ ውሃ መልስ እዩ። ኣብቲ ስኩዌር ዋን ኢና ክንዛረብ ጥራሕ ግዜና ነጥፍእ ዘለና። ብዛዕባ ዘይብቕዓትና ምትንታንና ጥራሕ ከዓ እኹል ድዩ? ኣይኮነን። የስ፣ እሱ ክትንተን ኣለዎ፣ ክግምገም ኣለዎ። ዝሓለፈ ተመክሮና፣ ሕጂ ናይ ውድባትና ዶ ፖለቲካና ሂን ንኸዶ ዘለና ዶ፣ ብዝለዓለ ደረጃ ኣዕሚቕኩም ክትትንትንዎ ከለኹም ዋላ ሓንቲ ሽግር የብሉን፣ ፅቡቕ። ግን ማዕሪኡ ከዓ መፍትሒኡን ተግባራዊ ዝኾነ ስጉምታት ንዕኡ ንምእራምን እንተዘይወሲድና ብሓባር ማለት እዩ። እዚ ሕጂ ሓንቲ ጉጅለ፣ ሓንቲ ግሩፕ፣ ሓንቲ ውድብ ክትገብሮ ይትኽእልን እያ። ብሓባር እቲ ምሁር ዝበሃል ዘሎ፣ እቲ ምኩርን ምሁርን ተማሂሩ ዝተመኮረ ኢኹም ንስኻትኩም። ምሁራት ኢኹም፣ at the same time ምኩራት ኢኹም ማለት። ዋላ ናይቶም ምሁራት እውን መምሃራን ኢኹም ማለት እዩ። ግን እቲ ሕቶ ዝመፅእ እቲ ምንፅፃግ እዩ። ብፊተ ፍርዲ እዚ እኮ እዚ እዩ እናበልካ ኢልኩም ክትንትንዎ ውዒልኩም። ሕጂ እዘን ጉጅለታትና ካባኹም ጀሚሩ are we free from that እንድሕር ኢልና፣ well፣ ክንከውን ንፅዕር ኣለና። At least ንዛረበሉ ምህላውና ፅቡቕ እዩ። ግን ከዓ ናብ ተግባር ክንቅይሮ ክንክእል ኣለና። እቲ ጉዳይ ሓባራዊ እዩ፣ ናይ ኩልና እዩ። ፅቡቕ። እሞ ኩልና ብሓባር እምበኣር ከምዚ ሕጂ ብኣራሚድ ድዩ፣ ክፉት መኣዲ ዘተ ድዩ፣ ካልእ ናይ መኣዲ ዘተታት ሕዋር ድዩ፣ ግን ከዓ ኣብ ምጥርናፍ ሓይልና፣ ሓይሊ ዘለዎ ስርዓት የጥፍኣና ኣሎ። ሓይሊ ከዓ የድልየና ኣሎ። ሓይሊ ከዓ ካባና እዩ ዝመፅእ፣ ልኡላዊ ሓይሊ ክኸውን ኣለዎ ትብሉ ኣለኹም። I agree 100%። That's my ናተይ እምነት ንሱ እዩ። ሙሉእ ብሙሉእ ኤርትራዊ ልኡላዊ ሓይሊ ክፍጠር ይኽእል እዩ ዝብል እምነት ኣለኒ፣ ኣለና። ስለዚ እምበኣር እዚ ክንፈጥሮ እንድሕር ኮይንና ሕጂ ኣብ ትንተና ዕምቆት ናይ ሽግራት ከይተደረትና ናብ ተግባራዊ መፍትሒታት ንኺድ። እዚኣ መፀዋዕታይ፣ እዚኣ ለበዋይ። Thank you፣ ወዲአ ኣለኹ። ኣራሚት ምስጋናይ ዓቢ። የቐንየልና ክቡር ሓው ኣስሄል፣ ኣስሄል፣ ፅቡቅ ገይረ ፕሮናውንስ ፀዊዐያ ተስፋ ገብር። እወ፣ thank you። Yes፣ ፅቡቅ ኣላ። ኦኬ፣ እሞ ቅድሚ ሕጂ ናብ ኣማን ሱሌማን ምሃብና፣ ማለት ኣብ ምዝዛም ገፅና ኢና ንኸይድ ዘለና እሞኒ፣ መጨረሽታ ሕጂ ንኣማን ሱሌማን ክንቦ፣ ብድሕሪኡ ከዓ ክቡራት ዕዱማትና ኣብዚ ዝቐረበ ርእይቶ እንታይ ትብሉ፣ ንዓኻትኩም ከዓ ናይ መጨረሻ ዕድል ክንህበኩም ኢና። ሕጂ ናብ ኣማን ሱሌማን። ኣማን ሱሌማን፣ ማይክሮፎን ናባኻ። ኦኬ፣ ሰላም ሰላም ኣስፍሃ፣ ኩልኩም ተኸታተልትን ዕዱማትን። ኣነ ርእይቶይ ከቕርብ ኣይሓሰብኩን ነይረ፣ ግን ምናልባት ሲ ቁሩብ ይሕግዝ ዶ ይኸውን ዝብል ሓሳብ ስለ ዝመፃኒ እምበር ኩልኹም ዳርጋ ተናኺፍኩሞ ኢኹም። ግን ገለ ምሻሎ ከም ገለ ትደጋገም ነገራት ክትርኢ ከለካ ሓደ ሓደ ግዜስ፣ ኣብ ኩሉ ግዜ እሞ ከዓ ገለ ክትብል ትደሊ። ሕጂ እንታይ እየ ክብል ደልየ መስለኩም? መብዛሕትኹም እኳ ዶ ክብል ዋላ እንታይ፣ እቲ ዕድመ ምናልባት ልዕሊ 50 ግዲ ኮይንኩምስ፣ ኩሉ ግዜ ኣብቲ መንእሰይ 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 ኢኹም ትመላለሱ። እንድዒ፣ ኣነ እቲ መንእሰይነት ካበይ ናበይ ዕድመ እዩ ክውሰን እኳ ብዙሕ እንተዘይፈለጥኩ፣ ግን ንባዕለይ ኣብቲ ግዜ ናጽነት ክመጽእ ከሎስ፣ ንእሽተይ ብረት ከልዕል ዘይክእል እየ ነይረ። ኣብዚ ግዜ እዚ ኸኣ ዳርጋ ናብ 40 ሕልፍ ኢለ ኣለኹ ማለት እዩ። ሕጂ እንታይ እየ ክብል ደልየ? ዶብ ናይ መንእሰይ ማለት እዩ። ሕጂ ሕጂ እቶም መንእሰያት ዝበሃል ዘለዉ ኣብቲ ብፍላይ እዚኣ እየ ከስምረላ ደልየ። ቅሬታ ምናልባት ኣርእስትና ኣይኮነትን፣ ግን ኩሉ ግዜ ትመላለስ እያ። ብፍላይ ኣብዚ ናይ ኣኸባና ክሪኦ ከለኹ፣ ኣብዚ ናትና ሰሚናር፣ እዚ መንእሰይ ዝበሃል ንስኻትኩም መንእሰያት ኢኹም ነርኩም። እቲ ግዜ ሓሊፍኩሞ፣ ኣብዚ ዕድመ እዚ በፂሕኩም ማለት እዩ። ንሕና እውን ኦረዲ እቲ ንእስነት ሓሊፍናዮስ ናባኻትኩም ንፅጋዕ ኣለና። ንገሊኹም እየ፣ ገሊኹምስ ምናልባት ምንኣሰይ እውን ክትህልዉ ትኽእሉ። እቲ መንእሰይ ዝበሃል ኣብዚ ግዜ ዘሎ ዝጥቀስ ዘሎ ብፍላይ ንምንታይ እዩ? ገለ ሰባት ኣለዉ፣ ዋላ ብዕድመ እውን ምስቶም ዕድመ ዝፀገቡ ኮይኖም፣ ግን ናሃቶም ወይ ኣባላቶም ድዮም ክትብሎም፣ ተደናገፅቶም ድዮም ክትብሎም፣ ብዙሕ እኳ ዝንፀር ተዘይኮነ፣ ግን ነቶም ካልኦት ኣካላት ንምንታይ ናብኡ ደይትመፁ ዝብሉ ኣለዉ ማለት እዩ። ኣነ ንባዕለይ መንእሰይ እየ ኢለ ዝሓልፍ፣ ዝሓስባ ነዛ ነብሰይ ማለት እዩ። ክንዳይ ዝኾኑ ምስኣቶም ስለ ዘለዉ፣ ምስቶም ኣሕዋተይ ኣብቲ ሓደ ወገን ዘለዉ፣ ካባይ ዝንእሱ እውን ኣለዉ። ዋላ ነዚ ትሕቲ እንታይ፣ ዋላ ክንወልዶም ንኽእል ንሕና እውን ኣለዉ ማለት እዩ፣ ደቂ ዕስራታት። ስለዚ እሶም ካብ ደቂ 20፣ ካብ ደቂ 18 ንላዕሊ ክሳብ 50ታት፣ 70ታት፣ 80ታት እውን ኣለዉ ምስኦም ኣሕዋትና ማለት እዩ። ከምዚ ከማይ ዝኣመሰሉ ብዙሓት መንእሰያት ካብ 18 ክሳብ እዚ እስኻትኩም ዘለኹም ዕድመ ዘለዉ እውን፣ ገለ ስቕ ኢሎም ዘይረኣዩ ኣለዉ፣ ገለ ከዓ ምስ ዝተፈላለየ ጥርናፈታት ተጠርኒፎም ዝኸዱ ኣለዉ። ነዞም ናይ ኣሕዋትና ኣካይዳ ዘይስዕብዎ ማለት እዩ። ስለዚ ንፁር ንምዃን እየ ክዛረብ ደልየ። ይብዝሑ ይውሓዱ፣ ኣብ ናቶም ቁፅሪ ኣይኮናን ክንኣቱ። ስለምንታይ እዩ ህዝቢ ኤርትራ ወይ ድማ እዚ ተቃዋሚ ኣብ ደገ ደሎሲ ነዚኦም ኣሕዋትና፣ ቀደም ስመር ዝበሃል ነይሩ፣ መንእሰይ ነይሩ፣ ዓብዪ ነይሩ፣ ይኣክል መፅዩ፣ እንደገና ይኣክል ፈሪሱ ከዓ ናብዚ ሕጂ ዘሎ ብርጌድ ንሓመዱ ወይ ከዓ ሪቮሉሽን፣ ብሉ ሪቮሉሽን ዝበሃል መፅዩ ኣሎ። ግዜ ዘምፅኦ ነገራት እዩ ማለት እዩ። ስለምንታይ እዩ እዚ ህዝቢ ወይ ድማ እዚ ተቃዋማይ ዝበሃል ወይ ድማ ደላይ ፍትሒ ዝበሃል ሲ ነዚ ጉዕዞ እዚ ዘይዓስሎ ዝብል ሕቶ ክንሓትት ክንክእል ኣለና። ካባይ ጀሚርካ ንምንታይ ኢና ዘይንስዕቦ ዘለና? ኣለና ምኽንያታት ማለት እዩ። ምናልባት ምኽንያታት ዘይብሎም ጎጆኦም ዝሕሉ ኣካላት እንተ ደኣ ሃልዮም፣ ነዚኦም ምናልባት ክትሓትዎም ወይ ድማ ክንሓቶም ንኽእል ኢና። ግን ኩሉ ግዜ መትከል ዝበሃል ኣሎ። መትከል ዘይብል፣ መትከሉ እንድሕር ደኣ ዘይነፂሩልካ ወይ ድማ መትከሉ ምስ መትከልካ ዘይከይድ እንተ ደኣ ኮይኑ፣ እዋ፣ እንታይ ክትገብር ኢኻ ትስዕቦ ማለት እዩ? ክሳብ መትከሉ ዘዕሪ ወይ ድማ ክሳብ መትከልካ ትቕይር፣ ናብኡ ትኸይድ ማለት እዩ። በበይንኻ ኢኻ ክትከይድ። ምናልባት እንድሕር ደኣ ሓደገኛ ኮይኑ ወይ ሓደገኛ ኮይንካ ተራኢኻዮ እውን፣ ዋ፣ ምናልባት ኣንጻርካ እውን ክዛረብ እዩ ማለት እዩ። ንሕና ንሃገርን ህዝብን ኤርትራ ኢና ንቃለስ ዘለና። ኣብ ደገ ኮይኑ ደላይ ፍትሒ እየ እንዳበለ ንሃገርን ህዝብን ኤርትራ ኣብ ሓደጋ ዘውድቕ እንተ ደኣ ኮይኑ፣ ካብ ውልቀይ ጀሚርካ ማዕረቲ ህግደፍ እውን ክቃወሞ እየ ማለት እዩ፣ እንተ ደኣ ሃልዩ ኮይኑ። ስለዚ ኩሉ ግዜ ንሓደ ህዝቢ ወይ ድማ ንሓደ ጥርኑፍ ሓይሊ፣ ንምንታይ ኸ ናብዚ ጥርኑፍ ሓይሊ እዚ ዘይትኸይድ ክትብሎ ተደኣ ኮይንካ፣ ኣትሊስት ኣይፈለጥካዮን ኣለኻ ማለት እዩ። ክትፈልጦ ክትክእል ኣለካ። ምኽንያት ኣለዎ እዚ ኣካል እዚ ናብዚ ኣካል እዚ ዘይከይድ። ስለዚ ብዙሕ ግዜ ተደጋጊሙ ተደጋጊሙ እዩ። ስለምንታይ እዩ እቲ ብዙሕ ኣካል ናብዚ ተጠርኒፉ ዝኸይድ ዘሎ ውዑይ ሓይሊ ወይ ድማ ናይ ሕጂ ከምኡ ዝኣመሰለ ውዑይ ሓይልታት እውን ስለ ዝሓለፈ ሲ፣ ናይ ሕጂ ውዑይ ሓይልስ ንምንታይ እዩ ካብ ዓብዩ ክሳብ ንእሽቱ ዘይስዕቦ ዘሎ? ሓደ ኮይኑ ነዚ ዘይሕይሎ እንድሕር ደኣ ንብል ኣለና ኮይና፣ ምናልባት ኣነ ሓንቲ ክላበዋ ዝኽእል ነገር እንተ ደኣ ሃልያ፣ እቶም ብውሕዱ ቅርበት ወይ ድማ ኣካል ናቱ ኢና ንብል ኣብዚ ገዛ እዚ ዘለና፣ ኣብዛ ገዛ እዚ ዘለና ወይ ድማ ነዚ ቪድዮ ዝሰምዖ ኣካል እንተ ደኣ ኮይኑ፣ ኣትሊስት መትከሉ እዚ ጥርናፈ እዚ፣ እዚ ማዕበል እዚ መትከሉ ካብ ክብርታት ህዝቢ ኤርትራ ክሳብ ቃልሲ ኤርትራ ከነፅር ክኽእል ኣለዎ ማለት እዩ። ምክንያቱ ኣብ ዝርዝር ክኣቱ ኣይደልን እየ። ኣብኡ መን ኣሎ፣ እንታይ ዝብል እዩ ትብኡ ዘሎ፣ ኩላትና ንፈልጦ ኢና። ስለዚ ዕፉን ብሽፉኑ ስቕ ኢልና ንስዓቦ ተደኣ ኮይኑ ኣነ ብወገነይ ኣይስዕቦን እየ። መንእሰይ ጥራሕ እዩ፣ መንእሰይ ጥራሕ እዩ፣ ኣብዚ ዘለና ዓበይቲ ኢና ግን ኣይንበል። መንእሰያት ክንደይ ድዮም ኣብ ህግደፍ ደለዉ? ስለምንታይ እዮም ናብ ህግደፍ፣ ኢቭን ኣብዚ ሓፂር ግዜ ሲ ክንደይ ዝኣኽሉ ናብ ህግደፍ ከይዶም? ስለምንታይ? ነዚ ክንምልሶ ክንክእል ኣለና ማለት እዩ። ህግደፍ እውን እኮ ኣረግቶት ጥራሕ ኣይኮነን ሒዙ ዘሎ፣ መንእሰያት ሒዙ ኣሎ። ነዚ መንእሰይ እዚ እንድሕር ደኣ ወይ ድማ ነዚ ዓብዪ እዚ ከነምፅኦ ኮይና፣ ነዚ ዓብዪ እዚ ምሳና ከነሰልፎ ወይ ድማ ውፁዕ ከም ዘሎ ከነረድኦ ኮይና፣ ኣትሊስት ኩሉ ግዜ ነቲ ምሳና ዘሎ ኣረምቲ ክንከውን ክንክእል ኣለና ማለት እዩ። ካልእ ሓንቲ ክብላ ዝደሊ፣ ብፍላይ ናይ መወዳእታ እያ እዚኣ፣ ማለት ስልጣን ከነረክብ ክብል ከለኹ ሲ እቶም ዓበይቲ ነቲ ንእሽተይ ወለዶ ንክተረክብዎ ዝብል ዘረባ ከምኡ ኣብ ዓለም የለን። መንእሰይን ዓብይን ኩሉ ግዜ ሰንሰለት ኮይኑ ተተሓሒዙ እዩ ዝኸይድ። ኣሜሪካ ትበሃል ሃገር ደቂ ክንደይ ዓመታት እዮም ዝመርሕዋ ዘለዉ ኣብ ኩሉ ሃገራት ዘለዉ። ስለዚ እቲ ዓቕሚ ዘለዎ ክመርሕ ዝኽእል ጥዕና ዘለዎ ሰብ ካብ ዓብዪ ክሳብ ንእሽተይ ክመርሕ ክምራሕ ተጠርኒፉ ከዓ ብሓባር ክኸደሉ ዝኽእል መንገዲ ደኣ ከነናዲ ኣለና እምበር ኣረከብትን ተረከብትን ኮይንና ኣይኮናን ንኸይድ። ኣረከብትን ተረከብትን ማለት ምስ ሓለፍካ በቃ እታ ህይወትካ ናብ ጉድጓድ ምስ ኣተወት ጥራሕ ኢኻ ተረክቦ ዘለኻ እምበር ክሳብ ንስኻ ዓቕምን ክእለትን ዘለካ ንሃገርካ ከተገልግል ንህዝብኻ ከተገልግል ድሉው ክሳብ ዝኾንካ እስኻ ጥራሕ ክትምራሕ ኣይኮንካን ክትመፅእ ናብ ሓደ ጥርናፈ ወይ ድማ ዋላ ኣብ ሃገራዊ ጥርናፈ። ስለዚ ኣነ ክብላ ዝደሊ ኩሉ ግዜ ትደጋገም ነገር ስለ ዝኾነት እዚኣ ብፍላይ እቲኦም ኣሕዋትና ኣያታትና ምስዚኦም ኣሕዋትና ምናልባት ቅርበት ዘለኩም ኣትሊስት እንድሕር ደኣ ብግቡእ መርሚርኩሞም ኮይንኩም እዝን እዝን መቀራረቢ ኣለና ኢልኩም ምፁና እሞ ምናልባት እንድሕር ደኣ ዘቀራርበና ኮይኑ ክንቀርብ ብውዕል ከዓ። ወደሓንኩም፣ የቐንየለይ። የቐንየልና ክቡር ሓው ጀማል። ኣስፋ፣ ኣነሲ ክበኩም እየ፣ ናባኹም እየ ሕጂ። ኖ ኖ፣ ሰዓት ብወግና ሰዓት 4 ድሕሪ ቀትሪ ኮይና ኣላ። እዋ። ሰዓት 3:44፣ 4፣ ሰዓት 4 ክኸዳ ዘለኒ ቦታ ኣላ። እወ፣ ወዲና ኢና፣ ናባኹም እየ ሕጂ ክበኩም። ክገድፈኩም እየ። ግን እንታይ እየ ክብል መወዳእታ፣ ንኩልኹም ሓደ ኣራሚት ብዝለዓለ ደረጃ ነዚ ናይ ሎሚ ብዛዕባ ልኡላውነት ህዝቢ ኤርትራ ሓሳብ ክነቕርብ ከምዚ ዝኣምሰለ እንታይ ሽሙ ምኽፋትኩም ደጊመ ደጋጊመ ከመስግነኩም እፈቱ። ከምኡ እውን ብፆትና ለበዋን ርእይቶታትን ዝሃቡ ኩሉ ዝድርበ ኣይኮነን፣ ኣገዳሲ እዩ። መወዳእታ ዝብሎ እንታይ ግን ሓተትን ተሓተትን ዘይኮናስ ኩላትና ተዋሳእቲ ፈታሕቲ ናይቲ ሽግር እውን ክንከውን ናብኡ ገፅና ተጠመትና እውን ኣገዳሲ እዩ። ክገድፈኩም ከለኹ ሕማቕ እንዳተሰማዓኒ እዩ፣ ግን ናይ ግድን ክኸይድ ስለ ዘለኒ ኣፍቅዱለይ። ኦኬ፣ ሓውና ፀጋይ የቐንየልና። ኣብዚ እውን ንስኻ ንሕና ዕድመ ክቢርካ ምሳና ምምሳይካ፣ ከምኡ እውን ነቲ ዝሃብካዮ ኮንትሪቢሽን ብጣዕሚ ክቡር ዝኾነ ምስጋና እናቕርበልካ፣ ሰናይ መዓልቲ ንዓኻ። የቐንየለይ። እሞ እቶም ዝተረፍኩም ሕጂ ናባኹም እያ። ሓፍትና ኤልሳ ኣለኺ፣ ኪዳነ፣ ከምኡውን የማነ ኣለኹም። ስለዚ ብቲ ዝቐረበ ርእይቶ እንታይ ትብሉ? ንዓኻትኩም ማይክሮፎን። ኣስፋ፣ ኣሁን ከለኻ ንጋሻ ድንጉይ ኢሉ ዝኣተወ ኣሎ፣ ኣቶ ኣልኣሚን ዓጣ ዝበሃል ኢዱ ኣልዒሉ ኣሎ። ምናልባት ኣንዓፁና ዘለና እንታ እወ፣ ይቕሬታ ክትሓተው ከለኻ ማለት እዩ ኣስፋ፣ ማለት ኢዱ ሓፍ ኣቢሉ ስለ ዘሎ ሲ ክትገልፀሉ ማለት እዩ። እንታይ እሞ እንድሕር ርእይቶ ኣለዎ ኮይኑ ርእይቶ ከቕርብ ይኽእል እዩ፣ ሕፅር ዝበለት። ኦኬ፣ ማይክሮፎን ክቦ ክእል እየ። ኣልኣሚን ዓጣ። ኦኬ፣ ናብ ርእይቶ ኢና ዘለና። ሕቶ ተወዲኡ እዩ። ቴንክ ዩ ንኩልኻትኩም ኣድሚን፣ ኣስፍሃ፣ ሙክታር፣ ኩልኻትኩም። ከምኡ እውን ኤልሳ መስፍን፣ ኪዳነ ሓጎስ፣ ፀጋይ ነጋሽ እኮ ሕጂ ከይዱ፣ ከምኡውን የማነ ከበደ። ብጣዕሚ ናይ ሎም መዓልቲ ብካልእ ተኣሽሙ ገይረ ዝሰምዕ ነይረ፣ ኣብያትኒ ነይራ እታ ላፕቶፕ ናተይ። ሕጂ ግን ከይከዱ ከለዉ ቀዳምነት ምስጋና ክቦም። ኣነ ሓንቲ እንታይ እየ ዝብል፣ ኩሉ ግዜ ኣብ ኩሉ፣ ኣብ ኣራሚድ ድዩ፣ ኣብ EPS ድዩ፣ ASP ድዩ፣ ኣብ ናይ ኣልሕዋር ድዩ፣ ኣብ ኩሉ ዝካየድ ኩሉ እንድሕር ሪኤ፣ ኣነ ኣብ ኩሉ ካፈል እንደ ብጣዕሚ የመስግነኩም። እንታይ እየ ዝብል ሓንቲ ኣነ ኩሉ ግዜ ዝኸይድ ዘሎ ኩነታት ኩሉ ግዜ እንዳንበብና እንድሕር ደኣ ሃይላይት እንዳሃብና ከድና ኩላትና ጓሶት ናይቲ መንእሰይ ወይ ከዓ ናይ ህዝብና ንሕና ኢና። ጓሳ ማለት እንታይ ማለት እዩ? ኖ ማተር ዋት ጤል ድያ ዋላ በጊዕ፣ በጊዕ ስኢሉ እዘዘካ ጤል ትነጥር። ንኩሉ ከመይ ጌርካ ከም ጓሳ ከብኪብካ ኣውፊርካ ትመልሶ፣ ናብቲ ዝብፃሕ ከዓ ተብፅሖ። ሕድገታት እንዳገበርና እንተ ደኣ ንኸይድና ኩሉ ንሪኦ እንዲና እቲ ዘሎ ኩነታት። ግን ሓንቲ ኣነ ክላበዋ ዝደሊ ካረንት ኣፌር ናበይ ገፁ ይኸይድ ኣሎ፣ ብኸመይ ከ እቲ ትጓስዮ ዘለኻ ወይ ከዓ ነቲ ህዝብኻ ኣብ ሓደ ስነ ኣእምሮኣዊ ህንፃ ንክተምፆ ትደልዮ ዘለኻ ቀዳምነት ፀላኢ ኣፀቢቕና ንፈልጦ ኢና፣ ግን ገና ከዓ ዘይፈለጥናዮ ነገር ዝኸዶ ዘሎ ነገር ኣሎ። ሓንቲ ነገር ሕጂ ንኣብነት ኣብ መንእሰያት ኣብ ናይ ፓልቶክ ድዩ ኣብ ናይ ገለ ድዩ ሚድያታት ገለ ዝዝረብ ንሱ ሕጂ ንገዛእ ርእሱ ፓርት ኤንድ ፓርሻል ናይቲ ቃልስና እዩ። ምክንያቱ ውዒሉ ሓዲሩ ንሱ እዩ ሸንኮለል ዘብሎ ነቲ ሰማዒ፣ ነቲ ሳይለንት ማጆሪቲ። እዚ ዝካየድ ዘሎ እዋናት ሕጂ ንኣብነት እንታይ ይበሃል ነይሩ? ምስ ኣቢ ኮይንና፣ ብርጌድ ንሓመዱ ምስ ኣቢ ኮይንና ኣንፃር እዚ ስርዓት ተባሂሉ ከይዶም ኣዲስ ኣበባ። ሕጂ ኣብኡ እንታይ ዝሕተት ነይሩ? ዋት ኣባውት ወያነ ምስ ኢሳያስ ተተዓሪቖም ከ? ምስ ኣቢ ኮይንና ኣንፃር ክልቲኦም ዝበሃል ነይሩ። ሕጂ ከዓ መልክዑ ቀይሩ። እቲ ኩሉ ከባቢና ዘሎ ይፀልወና ስለ ዝኾነ፣ ንኣብነት ናይ ወያነ ግዜያዊ መንግስትን እቲ ጉባኤ ገይሩ ዘሎ ናይ ወያነን ዝካየድ ዘሎ ፀሊናስ ኦልሬዲ ኢሳያስ እውን ኣብኡ ገለ ኣእዳው ኣለዎ። ሕጂ እዚ ነቲ ቃልስና፣ ነቲ ማዕበል፣ ነቲ ህዝቢ ኮንፊውዥን ዝፈጥር ዘሎ ንዕኡ ብግቡእ ኣፅኒዕኩም ኩሉ ግዜ ክትቀርቡ ከለኹም ከም ሓደ ካረንት ኣፌር ከተቕርብሉ ከለኹም ናበይ ገፁ እኸይድ ኣሎ፣ ሓደ ካብቲ ምጉሳይ ነቲ መንእሰይ ካበይ ተበጊሱ ናበይ ይኸይድ ኣሎ፣ እንታይ ኢኸ ውፅኢቱ ፕሬዲክሽን እንዳሃብካ፣ ደሓር ኣብ ሓደ እታ ቀንዲ ሕመረት ኣብ ውሑዳት ሃገራዊ ልኡላውነት ህዝቢ ኤርትራ፣ ኦኬ፣ ከመይ ገይሩ ቅዋም፣ ከመይ ገይሮም ሕብረተሰብ ኤርትራ ኣብ ውሽጢ ዘለዉ እፎይታ ረኽቡ ብኢኮኖሚ ድዩ ብሶሻል ላይፍ፣ ንዕኡ ኩሉ ግዜ ከሰማምዓና ዝኽእል እንዳምፃእካ እቲ ካልእ ሕድገታት እንዳገበርካ እንዳተቀራረብካ ትኸይድ። ብድሕሪኡ ውዒሉ ሓዲሩ እንተ ደኣ ቀቀዲምናዮ ንኸይድ ኮይና ነቶም ናትካ ተካእቲ ዝጨውይዎም ዝበሃል ዘሎ ብሸነኽ ናይ ወያነ ድዩ ብናይ ኣብይ ድዩ ወይ ብናይ ኢሳያስ ድዩ ዝካየድ ዘሎ ነቲ ደንበ ተቃውሞ ነቲ መንእሰይካ ዝጨውይዎ ዘለዉ ንዕኡ ቀዲምካዮ ከመይ ጌርካ ትኸይድ፣ እዚ ሓደ ካብቲ ቃልስና እዩ። ስለዚ ኣነ እንታይ እየ ክብል ብሕፅር ዝበለ ብቐዳምነት የመስግነኩም፣ ቀፅልዎ። ምክንያቱ ኩሉ ግዜ ኣፕ ኤንድ ዳውን ስለ ዘሎ ኣብ ነንሕድና ከዓኒ እንታይ ክንከውን ኣለና፣ በላሕቲ ዘይኮና እንታይ ደኣ መስተውዓልቲ፣ ብልሕና ናበይ ገፁ ወግእ፣ ከመይ ንጣራነፍ፣ ከመይ ጌርና ኸ ካፒታላይዝ እንዳገበርና ንኸይድ እየ ዝብል እሞ ከመስግነኩም እየ ዝደሊ ንኩልኻትኩም። ቀፅልዎ። Thank you so much። የቐንየልና ክቡር ሓው ኣልኣሚን፣ የቐንየልና፣ ብጣዕሚ የቐንየልና። እሞ ሕጂ እቲ ተሪፉ ከም ዳርጋ ንመዕፀዊ ገፅና ኢና ንኸይድ ዘለና። ቅድሚ ኣብኡ ምብፃሕና ግን ንዓኻትኩም ነቶም ዕዱማትና ኣብዚ ዝተዋህበ ርእይቶ መዛዘሚ ክትብሉ ናባኹም ናብ ሰለስቴኹም። ኦኬ። ኦልራይት፣ የቐንየልና ኣስፍሃ። ኣነ ናተይ ክብል እየ፣ ዝውስኽ ተልዩ ከዓ ኪዳነን የማነን ኣለዉ። ገለ ገለ ነገራት ኣሎ፣ ምናልባት ስለ ዘይበርሀ ኸውን ሚስኮንሰፕሽን ነይርዎ ገለ ዝብሎ ቁርብተይ ሓደ ክልተ ክጠቅስ እየ። ብፍላይ እኳ ብፕሮጀክት ኮኣሊሽን እኹል ኣይኮነን ዝብል ናይ ኣስሄል ነይሩ እሞ፣ ንሕናስ እንታይ ኢና ኢልና፣ እቲ ሚስትራስት ስለ ዘሎ ኣብ መንጎ ዝተፈላለያ ምንቅስቃሳት፣ ብመጀመርያ ብረኣእያ ዝተቐራረብና እንድሕር ኮይንና፣ ብሓደ ክንሰርሕ ዘሎ ዕድል፣ ቀጥታ ኣብ ስራሕ ክንኣትወሉ ንኽእል ዘሎ ዕድል ይዓቢ ዝብል እምነት ኣስፊርና። ካልኣይ፣ እቲ ኮኣሊሽን ኣብ ስራሕ ዝተመርኮሰ እንድሕር ኮይኑ፣ ፍሪኩወንት ኢንተርኣክሽንስ ኣሎ ማለት እዩ። ኣብኡ ኸ ኢና እቲ ትራስት ቢልዲንግ ንፈጥሮ። ስለዚ ፕሮጀክትስ ምስራሕ እንድሕር ኣቲኻ፣ መን እንታይ ምዃኑ ትፈልጥ ኣለኻ፣ ትዘራረብ ኣለኻ። እቲ ብኡ መሰረት፣ በቲ ኢንተርኣክሽንስ መሰረት ከዓኒ ትራስት ቢልዲንግ ይመጽእ እሞ፣ ከመይ ጌርካ ከዓ ኣብ ሓደ ኮይንካ ዝዓበየ ነገራት ትገብር። እዚ ከም ፓርት ኦፍ ዘ ፕሮሰስ እዩ እቲ ፕሮጀክት ኢልካ ምቕራቡ። እቲ ናይ መፈለምታ ፕሮሰስ ከም ስቴፕ ኢና ወሲድናዮ ኢና እምበር፣ ብኡ ጥራሕ ብፕሮጀክትስ ክስራሕ ኣለዎ ኮኣሊሽን ጥራይ ኣይበልናን ማለት እየ። ከባራርኻ ደልየ። እቲ ካልኣይ፣ ኣማን ሱሌማን ዝበሎ ኣነ 100% ዝሰማምዓሉ ዘረባ እዩ ክዛረብ ጸኒሑ። ታንክ ዩ ኣማን። ምክንያቱ ኣብ ያንግ ኤንድ ኦልድ፣ እቶም ዓበይቲ የልግሱ፣ ሃብዎም ነቶም መንእሰያት፣ ወይ ንስኻትኩም ኣልግሱ ንሕና ክንመርሕ ገለ ዝብል ይስማዕ እዩ። እወ፣ ሕጂ ኣብቲ ኣረዳድኣ ናይ ኤጅ ዲስክሪሚኔሽን እንታይ እዩ ሞቲ ናይ መሰላዊ ሕቶ ኮንስቲቱሽን ገለ መለ ኢልካ ክትዛረብ ከለኻስ እዚስ ምስኡ ይከይድን እዩ። እቶም ዓበይቲ ልግሱ እቶም ንኣሽቱ ዝበሃል ከምኡ ዝበሃል የለን። Because age discrimination is ናይ መሰል ሕቶ ዝትንክፍ እውን እዩ። ድሓር እቶም ዓበይቲ ልጊሶም ከዓ እቲ ተመክሮ ኸ ናይ ኤርትራ ኸ ኣበይ ክጓሓፍ ማለት እዩ ደኣ እቶም ዓበይቲ እንድሕር ዘየልዮም? እቲ ኩሉ ኤክስፒሪየንስ ደኣ ከመይ ገይሩ ክመፅእ? ዋላ ኣልዒልዎ ከማን ናይዚ ናይ ኣሜሪካ ተመክሮ እንድሕር ርኢናዮ ሲ፣ ካብኡ እንድሕር ክትመሃር ኮይንካስ ሞስት ፕሮባብሊ ካብ ዓበይቲ ክኮኑ ይኽእሉ እዮም እቶም ፕረሲደንት ኮይኖም ዝመፁ። ናይ ብስለት ሕቶ ኣሎ፣ ናይ ኣሎ ብዙሕ ፋክተርስ ዝኣትዎ፣ ከምዚ ናይ ሪሶርስፉል ምዃን፣ ርክክባት ከመይ ጌርካ ትፈጥር፣ እዚ ኩሉ ዓቕምታት እዚ ዝሓዘለ ኣብቶም ዓበይቲ እውን ኣሎ እዩ። ሶ ናይ ግድን መራሒ ናይ ኤርትራ ሲ ዓቢ ክኸውን ኣለዎ ማለት እየ ኮንኩን ዝብል ዘለኹ። ፓስ ሞር ፕሮባብሊቲ ኣለዎ ኢለ እየ ዝኣምን። እቲ ናይ ካልእ ዝተላዕለ ከዓ እንታይ እዩ? እቲ መትከላዊ ክኸውን ኣለዎ ዝበሎ ኣማን ከዓ ኣገዳሲ እዩ። ገለስ ክህልወካ ኣለዎ ኖ፣ ኣንሊሚትድ ዝበሃል የለን፣ ሊሚትለስ ዝበሃል የለን። ትፃወሮ ኣሎ፣ መትከላዊ ፍልልያት ክህልወካ ከሎ ከዓ ገደብ ኣለዎ ማለት እዩ። ንኣብነት ሓደ እንድሕር ናይ ዓባይ ትግራይ ሚሽን ሒዙ እንድሕር መፂኡ ንዓይ ኣይምልከተንን እዩ፣ ምስኡ ክሰርሕ ዘለኒ ዕድል ፀቢብ ስለ ዝኾነ ዝደኽመሉ ጉዳይ ኣይኮነን ትብል ኣለኻ ማለት እዩ። ሶ ከምታ ዓንቶይ ኪዳነ እውን ኣምፂዋ ዝነበረ ኣብ ኤርትራ ከም ሓንቲ ኔሽን ኣሚኑ ንዝቃለስ ኣካል ክንዛረብ ንኽእል ኢና። ንሳ ትዓፅዋ ማለት እዩ። ንዓኣ ምሳ ከዓ ትኸይድ ንሳ ማለት እዩ። ስለዚ ንሱታት ገለ ካብቲ ዝሰማዕኩ ሓደ ሓደ ነገራት ንክንምጥቃስ እየ። ዝኾነ ኮይኑ ግን እዚ ኩሉ ክንብሎ ዝፀናሕና፣ እንታይ ንገብር ኣለና ከም EPS መን ኢና ኸ ንዝብል ንምብርራህ እንድዩ። ቁሩብተይ ፈሊጥኩምና ክትኮኑ ተስፋ ንገብር፣ ተረዲእኩምና ክትኮኑ ተስፋ ንገብር። እዚ ማለት ግን እዚ ናይ ንሕናሲ ከም ፈታሕቲ ሽግር ዶ ከም ላዕሊ ዶ ማለትሲ፣ ላዕሊ ኮይንና ንታሕቲ ንጥምት ከምኡታት ክስታይ የብልናን። ምክንያቱ ንኣምን ኢና እንድሕር ደኣ ከምቲ ቅድሚ ሕጂ ዝተባህለ ብፈላጣት ኣካል ናይቲ ፍታሕ እንድሕር ዘይኮይንካ፣ ኣካል ናይቲ ሽግር ኢኻ ዝበሃል ኣሎ። ንሕና እውን ናትና ሽግራት ክህልወና ይኽእል ይኸውን ማለት እዩ። ግን ከነለልዮ ኣትሊስት ንፍትን ኣለና። እቲ ዝፈተናዮ ከዓ ምሳኹም ሼር ጌርናዮ ኣለና ማለት እዩ። ናትና እዩ መንገዲ ዝሰርሕ፣ ናይ ካልእ ኣይሰርሕን እዩ ማለትና ኣይኮነን። እዚ ኣይኮነን። ሓደ እንድሕር ኮይንካ ሰሪሕካ ሞር ሪሶርስ ኣለካ፣ ሞር ፍታሕ፣ ዝበለፀ ፍታሕ ተቕርብ። እዚ ኢና ንኣምን። ከመይ ጌርና ኣብኡ ንበፅሖ ግን ናይ ኩላህና ሽግር እዩ፣ እንኮላይ ናትና ማለትና እዩ። በዚኣ ገይረ ክዛዝማ ይፈቱ። Thank you። ኦኬ፣ ኣስፋሃ። ኦኬ። ቀጽል ዶ? ኣይ ቲንክ ኣደ ኦኬ፣ እወ፣ ናታትኩም እዩ እቲ መዛዘሚ ሕጂ። ኣደ ወንበር ኩሉ ዛዚማቶ እያ፣ ተነኺፋቶ እያ። ሕጂ ብግራንድ ኣይዲያስ ተዛሪብና፣ ኣብ ፕራክቲካል ፖለቲክስ ተዛሪብና፣ ተሰናኒቕና። ኣነ ሕጉስ እየ እሞ ኣዝየ ኣዝየ የቐንየለይ በሃላይ እየ ብወገነይ ንኣራሚት። ድሕሪ ሕጂ እውን ብፍሉይ ኣጀንዳ ዓዲምኩም ከምዚ ከተካትዑና ብጣዕሚ ንላቦ። ካልእ ከዓ ተሳተፍቲ ከዓ ኣኽቢርኩም ሰሚዕኩምና፣ ብዋታትኩም ሰሚዕናዮ። ኣይ ቲንክ ኣፍራይ ኣኼባታት፣ ኣፍራይ መድረኽ ኢኹም ገይርኩምልና እሞ ኩሉ ግዜ ከምዚ ዓይነት እንዳገበርና ናብ ምቅርራብ፣ እቲ ጋብ ናብ ዝያዳ ክንቀራረብ ክንከይድ ብጣዕሚ ጽቡቕ እዩ። እቲ ቀንዲ ከዓ መጨረሻ ዝረኣኽዎ ደምዳም ተልዩሲ ካብ ትንተና፣ ካብ መረረ ናብ ተግባራዊ ፍታሓት ክንሰጋገር ዝብል እዩ። ናይ ሓባር ኮንሰንሳስ ይመስል እሞኒ ኣይ ቲንክ ኣዝየ ደጊመ ደጋጊመ የቐንየልና፣ ኢንክሉዲንግ እቶም ሆስት ዝነበርኩም ሓው ኣስፋሃ፣ ሙኽታር፣ በዓል ዶክተር ብርሃነ፣ ኩልኩም የቐንየልና በሃላይ እየ። ታንክ ዩ። የቐንየልና ሓው ኪዳነ። የማነ፣ ኣለካ ድዩ ገለኻ ንስኻ? ኦኬ፣ ኣቶ ኣስፋሃ፣ መጀመርያ ነዚ ዕድመ ጌርኩም ንሓሳብና ዒን ምሂን ክንበሃል ምስ ኩሉ ኣሕዋት ዝገበርኩም ፃዕሪ እንዳመስገንኩ፣ ከም መደምደምታ ክዛረበላ ዝደሊ ግን ሓንቲ ኣላ፣ ክንዛረበላ ዋላ እንተፀናሕና፣ ንሕና መንእሰይትና ሆ ስለ ዝበለ ዋንኡ ዘይፍሉጥ፣ ዕላምኡ ዘይንፁር፣ ኣንፃር ስርዓት፣ ቃል ናይ ኣንፃር ስርዓት ስለተዛረበስ ብስምዒት ንኣቱ ሰባት ኣይኮናን። ምክንያቱ ኣብዚ መንእሰይ እዚ ንጀማሪ ሰውራ ጅግና ሓሚድ ዓዝር ዝዓወተ ሽፍታ ኢሎም ዝፅውዑ፣ ንሰውራ ኤርትራ ብዓብዩ ናይ ሸፋቱ ኢሎም ዝዛረቡ፣ ምእንቲ ስውእ ኢለ ማስቲካይ ካብ ኣፈይ ኣውፂአ ኣይድርብያን ኢሎም ዝዛረቡ ዝዕንድሩ፣ ትግራይ ትዕወት ዝብሉ ኣብቲ መሪሕ ታራ ናይዚ ምንቅስቃስ ናይዚ መንእሰይ ይረኣዩ ስለ ዘለዉ፣ ንሕና መንእሰይና ካብቲ ወዲቑ ዘሎ ዓዘቕቲ ኣውፂእና ብበትርን ብእምንን ዘይኮነስ ብንቕሓት ንኽቃለስ፣ ተቓሊሱ እንታይ ዓይነት ለውጢ ከምፅእ ምዃኑ ክፈልጥ፣ እቲ ለውጢ ናይ ኩሉ ኤርትራዊ ዜጋ ረብሓ ክኸውን ምዃኑ ክኣምን፣ ልዕሊ ኩሉ ግን ንኤርትራ ዘኹርዕ ተግባራት ንክሰርሕ ሓበን ናይ ሃገር ክኸውን ኢና ንፅዕር። እንተዘይኮይኑ ኣንፃር ስርዓት እንቀሳቐሰሉ ዝተወደኦን whatever the term they use እንዳበልካ ኣብ ኤርትራ ሲቪል ዎር ንክለዓል ንኤርትራ ኣብ ክልተ ንምምቃል ዝግበር ፃዕርታት ብመትከልና ንኹንኖ። ስለዚ ነቲ ውፁዕ መንእሰያትና ኣብ ክልቲኡ ሸነኽ ዘሎ ኣብ ነንሕድሕዱ ደም ንከይፋሰስ ኢና ንፅዕር። እቲ ኣብ ትሕቲ ህግደፍ ዘሎ መንእሰይ እውን መንእሰይና እዩ፣ ውላድና እዩ። ክልቲኦም ካብቲ ኣፍ ገበል ስርዓት ኢሳያስ ወፂኦም ብባሕሪ ዓሳ ፍርቆም እናበልዑ ዝመፁ መንእሰያት እዮም። ኣብዚ ግን ክልተ ሓይሊ ይፃወተሎም ኣሎ። ሕጂ ናህና ታራ ነዚ ክልተ ሓይሊ ነዚ መንእሰይ ይፃወተሉ ዘሎ ከመይ ጌርና ናብ ንቡር ንመልሶ እዩ። ከመይ ጌርና ምሁር መንእሰይ፣ ንቑሕ መንእሰይ ክንፈጥር ኢና ንቃለስ። ሓንቲ ሃገር ኤርትራ ኸያ ኣስላማይና ክርስትያንና ደምና ዘፍሰስና ሃገር ስለ ዝኾነት፣ እቲ ብፍላይ ንሓደ ሸነኽ ኤርትራዊ ዝግበር ዘሎ ጎስጓስ ፈሺሉ ደኣ እምበር ንመታሕታዊ ክፍሊ ኤርትራ ንምስልምና ሃገርና ኤርትራ ዘነኣእስ ዓባይ ትግራይ ንክስራሕ ዝተገብረ ፃዕሪ ብመትከል ጠጠው ኢልና ኣሎ፣ ስዒርና ኢና ኸ። ሕጂ እውን ቃልስና ኣብዚ እዩ። እታ ሃገረ ኤርትራ ክልቲኡ እዚ ኩሉ ሕብረተሰብ ደሙ ዘፍሰሰላ ሃገር እያ። መንእሰይና ከዓ ንቑሕ መንእሰይ። ለውጢ ጥራሕ ኣይኮና ንሕና ንኣምን። እንታይ ዓይነት ለውጢ ንሓትት ኢና። ኪኖ ስርዓት ኢሳያስ እንታይ ዓይነት ሃገር ክትከውን ንደልያ ኢና ንኣምን ኢና። ተመኮርናሉ ስለ ዝኾነ፣ ኣብ ሰውራ ኤርትራ ተመኮርናሉ ነገር ስለ ዝኾነ፣ ናጽነት ጥራሕ ትምጻእ እምበር ነርክበሉ እናተባሃለ ኢሳያስ ተፈጢሩ። ለውጢ ይምጻእ ደኣ እምበር ኣይገድሰና ዝበሃል ነገር ግን ኣብ ቋንቋና ኣይሰርሕን። ናይ ብሓቂ ንጹር ዝኾነ ዕላማ ንሕና ኣንቶይ መንእሰይ ዝዛረባ ዘለና ብጣዕሚ እያ ተንኪፋኒ። ሓቅኻ መንእሰይ ንጹር ዝኾነ ዕላማ ክህልዎ ኣለዎ። ብንቕሓት ክፈልጦ ኣለዎ። ባዕሉ ዝውንኖ ክኸውን ኣለዎ። እንተዘይኮይኑ ሕሱባት ናይ ወያነ ናይ ገለን ኣኻኺብካ መንእሰያትና ኣዳነጊርካ ኣብ መቐለ ናብ ካልእ ሕፅኦ ተገብረሎም መንእሰያት ናብዚ ክፃወቱልና ግን ኣብ ቅድሜና ኣይነፍቅድና። ንቃለሶም ኢና፣ ክንዕወትካ ኢና። የቐንየለይ። የቐንየልና ክቡር ሓወይ የማነ። ናይ ብሓቂ ብፍላይ እዘን ሕጂ መጨረሻ ዘቕረብካየን ነጥቢ ንዓይ እውን ብጣዕሚ ዘሰክፋ ነጥብታት እየን። ንኣብነት ምሳሌ ሓደ እንታይ ይብል፣ ኣነ ነዚ ቃልሲ ኤርትራ ራእይ ዘይብሉ ቃልሲ እዩ ዘብለኒ ዘሎ ምኽንያቱ መባእታዊ ዝኾኑ ሕቶታት ክሓትት ኣይከኣለን። እዚ ዓይነት ርእይቶ ዘቕርቡ ሰባት እዮም ኣብቲ ውሽጢ ዘለዉ። ሕጂ ናይ ብሓቂ ዝኾነ ኮይኑ ግን ኣገዳሲት ነጥቢ ዝረኸብኩዋ እንታይ እያ? ከም ዓይነት ፓራዶክስ ኮይነ ዝረኸባ እንታይ እያ? በቲ ሓደ ወገን ንህዝቢ ኢና ንቃለስ ዘለና ይበሃል፣ በቲ ሓደ ወገን ከዓ መንእሰያትን ዕድመ ዝደፍኡ እናበልካ ከዓ እቲ ሕብረተሰብ ይገማማዕ ኣሎ። ስለዚ ብሕብረተሰብ ትዛረብ ኣለካ ኮንካ እቲ ሕብረተሰብ ኣዝ ሆል ደኣ ክኸውን ኣለዎ እምበር ኣብ መንእሰይን ብዓበይትን ዝፈላለ ነገር ኣይኮነን። ድሕር ንህዝቢ ኢና ንቃለስ ዘለና ትብል ኣለካ ኮንካ እቲ ዕድመ ናብኡ እንታይ ዘምፅእ ምክንያት ኣለዎ? ቃልሲ ቃልሲ ናይ ኩላኻ እዩ። ኩላኻ ከዓ ብሓባር ትቃልሰሉ ባይታ ደኣ ክፍጠር ኣለዎ እምበር ብከምዚ ጌርካ ነቲ ሕብረተሰብ እንድሕር ትኸፋፍሎ ኮንካ እቲ ቃልሲ እውን ንባዕሉ ከምቲ ዝነበሮ ክቕፅል እዩ ማለት እዩ። ማለትሲ ስርዓት ኢሳያስ ብባህርያዊ ተዘይኮይኑ ንሕና ተቃወምቲ ከም ተቃወምቲ ኣይክነውድቆ ኢና ማለት እዩ፣ ከምዚ ስጋዕ ሕጂ ንኸዶ ዘለና። ስለዚ ናይ ብሓቂ ልክዕ እዩ። እዞም መንእሰያት ኣን ከም መስፍሃ እውን ስጋዕ ክንዲ ዝኣኽሉ መንእሰያት ኣብዚ ተቃውሞ ደንበ ምሕዋሶም የሐጉሰኒ። ግን እዚ ሕጂ ሓውና የማነ ዘቕረቦ ነጥብታት ንዓይ ከዓ ብጣዕሚ የሰክፈኒ። ስለዚ ነዚታት ኣብ ግምት ከየእተኻ እንድሕር እቲ ቃልሲ ወይ ከዓ ነዚታት እናነኣኣስካን ነቲ ታሪክ ንዓኻ ጥዕመካ ጌርካ ብኔጋቲቭ እናቕረብካ ዝካየድ ቃልሲ እንድሕር ኮይኑ በታታን ደኣ እምበር ብሓባር ዝሓቁፍ ኣይኮነን። ስለዚ የማነ ሓወይ የቐንየልና እዛ ነጥቢ እዚኣ ዝተንከፍካያ። ዝኾነ ኮይኑ ሕጂ ኣብዚ ክነጠቓልልና ምናልባት መጠቓለሊ መዕፀዊ ዘረባ ንዶክተር ብርሃነ እንተሊኻ፣ ዶክተር ብርሃነ መዕፀዊ ክትገብረልና ናባኻ በካ። እንተዘየሎ ሙክታር እንታይ ትብል? ማይክሮፎን ናባኻ። ኣነስ ብወገነይ ዝብሎ የብለይን ብጀካ ምምስጋን። ይቕሬታ ምናልባት ክልተ ድምፂ ከይከውን። ሎማዓንቲ ንኻልኣይ መፂኹም እቲ ተሪፉ ዝነበረ መሊስኩም ንዑ ስታይ ክትገብሩልና ምምፃእኩም ብጣዕሚ የመስግነኩም። ኣቀራርባኹን እቲ ቅድሚ ሕጂ እውን ዝረኣናዮ ትዕግስትኹምን ኣገላልፃኹምን ኩሉ ብጣዕሚ ነመስግን። ንኩሎም ዕዱማትና ሎማዓንቲ ምሳና ዘምሰዩ ኣብዚ ዙም ካብ መጀመርያ ክሳብ ሕጂ ዝተፈላለየ ግዜ እንዳኣተው እንዳወፁ፣ ከምኡውን ኣብቲ ናይ ሶሻል ሚድያ በቲ ናይ ፌስቡክ ክልቲኡ ገፅ ዝከታተሉ ወይ ክከታተሉ ዘምሰዩ፣ ፅባሕ ንጎ እውን ኣብቲ ናይ ዩቲዩብ ቻነላት ናህና ይኹን ኣብቲ ናትኩም ዝርእይዎ ንኩሎም ከመስግን እደሊ ብስመይን ብስም ኩሎም ኣባላት ኣራሚት። እግሪ መንገደይ ምናልባት ኣብ ዝመፅእ ወርሒ 11 እውን ካልእ ጋሻ ሒዝና ክንቀርብ ኢና ኣብቲ ናይ ዕለት 23 ኣቢሉ። ኣብኡ እውን ምሳና ክተምስዩ ተስፋ ንገብር። ብዝተኻእለ ከምኡውን ድሕሪኡ ድሕሪ ወርሒ 12 እቲ ሓድሽ ዓመትን ካልእን ኣጋይሽ ዘረጋገፁልና ወይ ጥርኑፋት ወይ ከዓኒ ከምዚ ናይ ሎም ምሸት ከምኡውን ውልቀ ሰባት እውን ኣለውና። ስለዚ ኣብ ዝመፅእ መደባትና ምሳና ክተምስዩ እግሪ መንገደይ ይዕድም። ብዝተረፈ ግን ሎማዓንቲ ብጣዕሚ ፅቡቅ ኣምሲና። እቲ ሓሲብናዮ ዝነበርና ኩሉ ኣቕሪብኩሞ፣ እስኹም እውን ብወገንኩም ዓጊብኩም ክትኮኑ። ልክዕ ኣይውዳእን እዩ ክሳብቲ ጉዳይ ናይ ሃገር ዝውዳእ። ግን ኣትሊስት እቲ ክመሓላለፍ ኣለዎ ትብልዎ መልእኽቲ መሓላሊፍኩም ክትኮኑ፣ እቶም ኣጋይሽና እውን እቲ ክተቕርብዎ ትደልዩ ሕቶታት ኣቕሪብኩም ዓጊብኩም ክትኮኑ፣ ከምኡ እውን እቲ ክተቕርብዎ ትደልዩ ርእይቶታት ኣቕሪብኩም ክትኮኑ ተስፋ ገብር። እግሪ መንገደይ ድማ ንብጻይ ኣስፋሃ ከየመስገንኮ ክሓልፍ ኣይደልን። የቐኒልና፣ ብሩኽ ምሸት። ኦኬ፣ እሞ እንታይ ደኣ ኣብዚኣ ክነጠቓልልና፣ ኣነ እውን ገዛእ ርእሰይ ካባኻትኩም ብፍላይ ኣጋይሽና ብዙሕ እየ ተማሂረ፣ ብፍላይ ሓደሽቲ ቃላት፣ ሓደ ካብ ሓድነት ንብል ንድፊ ንበል ትብል ዘረባ ክርድኣ እደሊ። እቲ ካልኣይቲ ከዓኒ 1890 ሓደ፣ እቲ ካልኣይ ከዓ 1991። እዚአን እውን እታ 91 ሕራይ ኩኑ ኩላህና ብርህቲ እንድያ። ልኡላውነት ሃገረ ኤርትራ ብሕጊ ተረጋገፀሉ ግዜ እንድዩ። እታ ናይ 1890 ግን ክርድኣ ደሊ ኣለኹ። ምክንያቱ ብጣዕሚ ክሳይ ተብለኒ። ምክንያቱ ንዓይሲ እቲ ሃገር ዝበሃል ኩሉ ግዜ ከምቲ ዓንተወይ ዝበልኩሞ ባህርያዊ ሃገር ኣብ ዓለም የለን። ኩሉ ናይ ውፅኢት ፖለቲካዊ ምንቅስቃስ እዩ። ዋላ ግዜ ግሪክ ይኹን ዋላ እዚ ሕጂ ዘለናዮ እዋናት ይኹን ውፅኢት ፖለቲካዊ ምንቅስቃሳት እዩ። ካብ ኩሉ ከዓ ናይ ዝሓየሉ ድሕሪ ምቋም ዩናይትድ ኔሽን እዩ ሃገራት ብሕጊ ሃገራት ክበሃላ ክኢሉ። ዋላ ሶቨሬኒቲ እውን ገዛእ ርእሱ ናይ ሓይሊ ሶቨሬኒቲ ደኣ እምበር ሕጋዊ ሶቨሬኒቲ ይነበረን ስጋዕቲ ምቋም ናይ ዩናይትድ ኔሽን። ዝኾነ ኮይኑ ግን ብዙሕ ብዙሕ ቃላት ካባኻትኩም ተማሂረ ኣለኹ። ተስፋ ገብር ካሊእ ግዜ ምስ መጻኹም ኣብዚ እንደገና ንዕኡታት ክተብርህዎ። ብፍላይ ኣብ መንጎ ሓድነትን ልፍንትን ዝብል ቃል፣ ካልኣይ ከዓ እዛ ሕጂ ዝጠቐስክወን 1890ን 1991 ናይ 100 ዓመት ፍልልይ እዩ። ኦኬ፣ እሞ የቐንየልና። እንታይ ናይ ብሓቂ ጽቡቕ ክሳያት ነይሩ። ብፍላይ ከማን እዝን ወዲ ከምዝን ዝኣመሰለ እዩ ንዓና ነቲ ቃልስና ምናልባት ከቃርበና ዝኽእል። እቲ ቀንዲ ናይዚ ገዛ ምኽፋት ከዓ እቲ ወይ እዚ ንሕና ንገብሮ መደብ ከዓ እሱ እቲ ኢንላይትመንት ናይቲ ሕብረተሰብ እዩ ብዓብዩ፣ ንእሽተይን ዓበይትን ከይበልና። እሞ ኣብዚ ንስኻ እውን ኣይ ሆፕ ኣብ ኣስመራ ኮንካ መሊሽካ ኣኼባ ተካይደልና። ንፉዕ ሆስት ኢኻ። ምስጋና ንስኻን ሙኽታርን ንፉዓት መንእሰያት ኢኹም እሞ የቐንየልና። ዋ እንታይ መንእሰይ ብዕድመስ ምሳኻትኩም ኢና። ኣውራታ ታንኪ ግን ንሙክታር እያ። ሓደ መንእሰይ ብፍላይ ኣብዚ እዋን እዚ መብዛሕትኡ መንእሰይ ዘንጣሊ፣ ኣነ ክዛረብ ባህሊ፣ ዘየኽብር ንዓቢ ኢኻ ትርኢ። ንሕና ግን ከም ሙክታር ኣቀራርቦን ኣዘራርቦን ኣዝየ ኣድማየር ዝገብረካ ሙክታር፣ ብጣዕሚ ከማኻ ይብዝሑ፣ ክበዝሑ ከማን ተስፋ ንገብር። ባዕልኻ ከዓ ኣብዝሓዮም፣ ነቲ መንእሰያትካ መሃሮም እምበር ናይ ብሓቂ እየ ዘመስግነካ ሙክታር። ሓንቲ እታ ነጥቢ ከዓ ነይራ፣ ኣገዳሲት ነጥቢ፣ ብኸመይ እያ ክትፍታሕ ሽግር ኣይፈልጥን እምበሪ ደምፃኹማ ነይራ። እሳ ከዓ እንታይ እያ፣ ብዛዕባ እዛ ናይ ኩሉ ከም ፍላጥ ኮይኑ ምቕራብ ትብል ዘረባ ኣነ እውን ዝዓግበላ ነጥቢ እያ። ማለት ከምኡ ኢለ ዋላ እንተዘይገለፅክዋ ብዘይገድስ ግን እቲ ቀንዲ ዘየረዳድእና ዘሎ እዚ ከም ዝኣመሰለ ዓይነት ርድኢት ናይቲ ሕብረተሰብና ዘሎ እዩ። ግን እቲ መበገሲ ናይ ከም ዝኣመሰለ ርድኢት ካበይ እዩ ንዝብል ሕቶ ግን ስጋዕ ሕጂ ክምልሶ ኣይክእልን እየ። ምክንያቱ ኣነ ካብቶም ናይ ስነ ኣእምራዊ ክስታያት መፅናዕቲ ዝወሰዱ ነቲ ኳሊፊኬሽን ዘለኒ ሰብ ኣይኮንኩን። እንታይ ደኣ ካሊእ ክስታይ ካብ ካሊእ ፊልድ እየ ዝመፅእ። ግን ኣገዳሲት እያ ንሳ። እቲ ነገር ካብ ምንታይ እዩ ዝብገስ? ናይ ባህሊ ናይቲ ስርዓት ከይንብሎ ኣይመስለንን። ቅድሚኡ እውን ዝነበረ ክኸውን ይኽእል እዩ። ስቲል ከዓ ሕጂ ይቕፅል ኣሎ። ሕጂ እንድሕር ከምኡ ዓይነት ኣረዳድኣ ኣሎ ኮይኑ ናይቲ ሕብረተሰብ፣ ዋእ፣ እታ ከይንረዳዳእ ተረዳዲእና ኢና ትብል ዘረባ ኣብ ቦታ እያ ክትከውን ማለት እዩ። ስለዚ ሲ እንታይ እዩ መበገሲኣ? ኩላ ከም ካድር ኮይና ክትቀርብ ትደሊ፣ ኩላ ከም ፈላጥ ኮይና ክትቀርብ ትደሊ። ምክንያቱ ኣብዚ ዩቲዩብ፣ ኣብዚ እንታይ እዩ ዝበሃል፣ እቲ ናይ ቻይና ቲክታክ ቶሪ ዝበሃል እንድሕር ርኢናዮ ተዓዚብናዮ ሲ ዳርጋ ኩላስ በቃ እዚ ህዝቢ ስለ ዘይነቕሐ እያ ትብል። ክትዛረብ ከላ እንድሕር ሰሚዕኻያ ግን እቲ ህዝቢ ድዩ ዘይነቕሐ ዋላ እቲ ንቕሓት ንሳቶም እውን ባዕሎም ጌና ኣይበፅሕዎን እዮም። መዐቀኒ ናይ ንቕሓት ከ እንታይ እዩ? እዚ ዓይነት ዝብል ሕቶታት እዩ ዝመፀካ። ስለዚ ብጣዕሚ ሽግር ኣለና። እዚ ሽግር ብኸመይ ይፍታሕ? መቸም ንስኻትኩም ባዕልኩም ኣለኹም ምንቅስቃስ፣ ንሕና ከዓ ተስፋ ንገብር ኣብኡታት ብዙሕ ክንሰርሓሉ። Thank you, thank you. Thank you. ግን ፅብቕቲ ዘረባ እያ፣ ብጣዕሚ ፅብቕቲ ሓሳብ እያ፣ ንሳታ ሓሳብ እያ። Thank you. Thank you. እሞ የቐንየልና፣ ደሓን ኣምስዩ፣ ከምኡ እውን ደሓን ውዓሉ ኣብ ኣሜሪካ ዘለኹም። ዶክተር ብርሃነ መዕፀዊ ከይገብረልና ኣጋጣሚ ኮይኑ የለን። ሓደ መንእሰይ ከዓ ኣለና ኣብዚ ኣማን ሱሌማን፣ ከምኡውን ጀማል ዝበሃሉ ኣለዉ፣ ኣይረኣኹሞን እምበር ንሳቶም እውን ኣለዉ፣ መንእሰያት እዮም ምሳና። ስለዚ ንሕና ኢና ቁሩብ ሓደ ከምቶም ህዝቢ ክበሃል ከሎ ህዝቢ ሰራሒ ዘለና ንሕና ጥራይ ኢና። እሞ ዝያዳ ዝያዳ እምበር ዓድሙልና ከምኡ ደኣ መንእሰያት። እወ። ኣለውና፣ መንእሰያት ኣለውና ምሳና። ስለዚ እቲ ብዛዕባ ህዝቢ ክዘረብ ከሎ ሲ እዛ ናትና ቁሩብ ንእሽተይ ስእሊ ኣቕሪብና ኣለና ክብል ደፍር። ኦኬ፣ እሞ የቐንየልና ክብረታ ሓፍቲ ኤልሳ፣ ከምኡውን የማነ፣ ከምኡውን ኪዳነ፣ ጸጋይ እኳ ከይዱ እዩ። ናይ ብሓቂ ምስጋናና መጨረሻ የብሉን፣ ገደብ የብሉን። ዕድመና ኣብዚ ኣኽቢርኩም ኣብዚ ምሳይኩም። ብጣዕሚ መሃርን ጠቓምን እዩ ነይሩ። ከየመስገንኩኹም ክሓልፍ ኣይደሊን። ሰዓት ኣበይ ደቂስካ ጸኒሕካ? ስለዚ ኣለና ምሳኹም ክብለኩም ይደሊ። ሰዓት እየ።